سلام ማህበር ድንግል ባርች ጸሎተ እግዝእትነ ማርያም ድንግል ወላዲተ አምላክ ታቢየ ነፍሴ ለእግዚአብሔር ወታሰይ መንፈሴ በአምላክ ወዳኒስ ማርያም አማላመቱ አሚዜሳ ሰወጽን ኩሉ ትውልድ እስመ ገብረዲታ ላብያት ቅዱስ መሳኑት ትውልድ ለለ ይፈርህዎ ገብረ ዓለም ዝራይት ወዘሮም ለህኑ ስተም ለሃይማኖተም አብያም ለቱታን ዋዝ ቀንበር ከለርዋን ፈንም ራቆም ለቦላን ወተወከለ ዝራቅ ለሁ ወተዘከረ ሳሂሎ ዘይበለሙ ለአቦይን ለአብርሃም ወለዘሩ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም በዕለተ ሰኒ ዝንበብ ናይ አዴና ቅድስት ድንግል ማርያም ወላዲተ አምላክ ታልካ እንዲያቆነ بدر هيكون تليفونكم تكمل من فيزيكم تا كمبيوتريات كمبيوتر ده انت موبايلكم ما بيلبن بس موبايل نتقصله تودس يمرم نولد نتجي انت قمرلم انت ጎይታ نتحزنن ጎይን ልብን ዝኾነ አዳም ናጻ ኸውጾን ናብቲ ናይ ቀደም ቦታኡ ክመልሶን ፈተወ ቅድስት ድንግል ለምንልና ቅድስት ድንግል ለምንልና ጎይታ በስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ አድሓነና ንሄዋን ነታ ተመን ዘስሓታ እግዚአብሔር ንሕማምክን ጻዕርኽን ኣዝየ ካብ ዝሕየ ብምባል ኣብ ልዕሊኣ ዝፈረዶ ልቡ ፍቅሪ ሰብ ስለ ዝሰሓቦ ናጻውፅኦ ቅድስት ድንግል ለምንልና ቅድስት ድንግል ለምንልና ኢየሱስ ክርስቶስ ነቲ ሰብ ዝኾነ ቃል አባና ሓደረ ንሕናውን ከምቲ እቲ ሰብ ዝኾነ ቃል አባና ሓደረ ንሕናውን ከምቲ ነብኡ ሓደ ዝኾነ ወዱ ዝረኸቦ ክብሩ ረአና ይቕረ ክብለልና ፈተወ ቅድስት ድንግል ለምንልና ቅድስት ድንግል ለምንልና ነቢ ኢሳያስ መንፈስ ቅዱስ ናይ አማኑኤል ምስጢር ረአየ ነዚ ምስ ረአየ ድማ ሕፃን ተወሊዱልና ወዲ ተዋሂቡና እናበል ዓዊሉ ጨርሐ ቅድስት ድንግል ለምንልና ኦ ወዲ ሰብ ኩልኻ ተሓጐስ ደስ እውን ይበልካ እግዚአብሔር ንዓለም ኣፍቂርዎ እዩ እሞ ብኡ ተኣምን ኩሉ ምእንቲ ክድሕነት ሓደ ወዱ በጃ ሃበ እውል ቅልጽም ውን ለኣኸልና ቅድስት ድንግል ለምንልና ቅድስት ድንግል ለምንልና ቅድመ ዓለም ዝነበረን ዓለም ሓሊፉ ዝነብርን ነድሕነት ዓለም ዝመፀን ዓለም ክሕልፍ ዝመፅእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልዋጥ ስጋ ለበሰ ፍጹም ሰብ ኮነ ብኩሉ ግብሩ ኸማና ኣይረሓቐን ኣይተፈልየን ሓደ ወልድ እዩ ንሱ ሓደ ረአይ ሓደ ህላዌ ሓደ መለኮት ቃል እግዚአብሔር እዩ ቅድስት ድንግል ለምንልና ቅድስት ድንግል ለምንልና ኦነ ነቢያት ሃገሮም ዝኾንኪ ونبيات هاجرهم زخون كي بيتلهم تحقوسي دس يبلكي مخنياتو تقدم أدم زخون خريستوس أباخي سلز تولد مولادو أنا تقدم أيس سب أدم كم مدري نبجنت مرسو نيكونني فرديك سعر إيو وأدم مريت يخمونا مريت كأخذ من لسي خازو ولو إيو بزحي حاتيات أبزل لوش أجا أجابير يبزحي وقدس دنقل لمنلنا قدس دنقل لمنلنا صدق سب كلهم يتحققوا دس يولهم نقص كرسوس كا ملاك تقينهم عويلهم يمسكنون እግዚአብሔር ኣብ ሰማያት ምስጋና ይሁን ድነቅ ሰብካ አምድር ሰላም ይሁንና በሉ ተናይ ቀደም መርገም ምኽር ጸላእ ዲያብሎስን አፍሪሱ ናይ አዳምን ሔዋንን ዕዳ ቀዲዱ ናይ ናጻ ገርዎም እዩ ንስኻ እቲ በሃገር ዳዊት ተወልደልና መድኃኒና ኢየሱስ ክርስቶስ እዩ
ቅድስት ድንግል ለምንልና ቅድስት ድንግል ለምንልና ኦ ጎይታ ኣብ ዓለም ንዝነብሩ ኩሎም ደቂ ሰብ እተብርህ ናይ ሓቂ ብርሃን ምእንቲ ፍቕሪ ደቂ ሰብ ናብ ዓለም መጽእኻ ኩሉ ፍጥረት ከዓ ብምምጽእኻ ተሓጐሰ ነድና ኣዳም ካብ ስሕተት ኣድሒንካዮ ኢኻ ንሄዋን ካብ ጻዕሪ ሞት ናጻ ጌርካያ ኢኻ ንኹልና እውን መንፈስ ውልድነት ሂብካና ኢኻ ስለዚ ምስ መላእኽቲ ኮይንና ነመስግነካ ኣሎና ቅድስት ድንግል ለምንልና ቅድስት ድንግል ለምንልና ብዕለት ሰሉስ ዝተነዲና ቅድስት ድንግል ኣምላኽ ምስጋና ኣኽሊል ትምክሕትና ጀማሪ ድሕነትና መሰረት ንጽህናና ብድንግል ማርያም ኮነ ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደክልና ብርግጽ ሰብ ኮይኑ እንተተወልደውን ፍጹም ኣምላኽ እዩ ንሳ ብድንግል ንኣኸላ ወሊዳቱ እያ እሞ ናይ ምላድ ሓይሊ ክንገር ዘይከኣል ኣደናቕ እዩ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ኦ ጎይታ ብፍቓዱን ትምረት ኣቦኡን መንፈስ ቅዱስ መጺኡ ድሓነና ኦ ፍጽምቲ ድንግል ማርያም ናይ ድንግልናኺ ክብሪ ዓብዪ እዩ እግዚኣብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ እኺ እታ ያዕቆብ ካብ ምድሪ ክሳብ ሰማይ ትበጽሕ መላእኽቲ እግዚኣብሔር ከዓ በኣ ክድይቡን ክወርዱን ዝረኣያ መሳልል ኢኺ ቅድስት ድንግል ለምንልና ቅድስት ድንግል ለምንልና ሙሴ ብሃልሃል ተሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ስኺ ኢኺ ንሱ ከዓ ወዲ እግዚኣብሔር መጺኡ ኣብ ከርሲኺ ዝሓደረ ናይ መለኮት እሳት ድማ ኣየቃጸለክን ቅድስት ድንግል ለምንልና ቅድስት ድንግል ለምንልና ዘርኢ ከይተዘርአ ፍረ ህይወት ዘፍረኺ ግራት መስተ ኢኺ ካብኡ እውን እታ ዮሴፍ ዝተሻየጣ ካብኣ ከዓ ክቡር ዑንቂ ዝረኸበላ መዝገብ ንስኺ ኢኺ ንሱ ድማ መድሓኒና ኢየሱስ ክርስቶስ እዩ ኣብ ከርስኺ ጾርክዮ ኣብዚ ዓለም እውን ወለድክዮ ቅድስት ድንግል ለምንልና ቅድስት ድንግል ለምንልና ንመላእኽቲ ደስተኦም ዝኾነ ጎይታ ዝወለድኪ ድንግል ተሓጐሲ ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ እግዚኣብሔር ምሳኺ ስለ ዝኾነ ሕጐት ጸጋ ረኺብኪ ኽሞ ደስ ይበልኪ ተሓጐሲ ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኽሞ ደስ ይበልኪ ተሓጐሲ ንኹሉ ዓለም ዝፈጠረ ጎይታ ወለድኪ ኣደ ደስ ይበልኪ ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ ኦኒ ሄዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ ነቲ ንኹሉ ፍጥረት ዝምግብ ጎይታ ጸባእ ዘጥበኽዮ ኣደ ኢኽሞ ደስ ይበልኪ ኦ ቅድስቲ ናይ ኩሎም ህያዋን ኣደ ኢኽሞ ተሓጐሲ ደስ ይበልኪ ክትልምንልና ናባኺ ነንቃዕሩር ኣለና እሞ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ንምውላድ ሽዱሽተ ሸውዓተ ኦ ድንግል ኦ ቅድስቲ ኦ ወላዲተ ጎይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድ ክልና ኢኺ እቲ ገባሪ ሰናያት ብዛዕባ ዕቤቱ ብጥንቃቐ ኽነዘንቱ ጀሚርና ክንፍጽም ኣይንኽእልን ኢና እሞ ስቕ ንበል ቤቱ ኣዝዩ ብዙሕ ኣደናቒ ትርኢት እዩ ቅድስት ድንግል ለምንልና ቅድስት ድንግል ለምንልና ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸልማትን ብንፋስን ርእስቲ ደብሪ ዝሸፈነ ከምኡውን ብድምፂ መለኸት ነቶም ብፍርሓት ብጥርጥር ዝቆሙ ዝገንሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ ኦ ብትሕትና እትዛረብ ደብሪ መፍቀሪ ሰብ ዝኾነ ጎይታ ብዘይምልዋጥ ካባኺ ሰብ ኮነ ከማና ዘዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊያ ሓደረ ፍጹም ሰብ ኮነ ንኣዳም ከድሕኖን ሓጢኣቱ ክሓድገሉ ብብዝሒ ይቕሬትኡን ምሕረቱን
ናብ ናይ ቀደም ቦትኡ ዝመልሶን እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ንድንግል ዕቤታ ክንገር ዘይከኣል እዩ። ምክንያቱ ጎይታ ሕሪዋስ መጺኡ ኣብኣ ሓዲሩ እዩ። ምንም ክቐርቦ ዘይክእል እቲ ኣብ ብርሃናት ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምንልና። ቅድስት ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብኣ ዝወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስት ድንግል ለምንልና። ቅድስቲ ድንግል ለምንልና። እስኺ ንጽህቲ ጨንፈር ናይ እምነት መቐመጢ ኮንኪ። ኦ ንጽህቲ ወላዲተ ኣምላኽ ቅዱሳን ኣቦታትና ቅንዕቲ ሃይማኖቶም ኢኺ ብድንግልና ስጋን ነብስን ሕትምቲ ኢኺ ንቓል ኣብ ኢየሱስ ክርስቶስ ወለድክልና ንሱ ንመጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ እቲ ዘይረአ ቃል ዝጾርክዮ ንዕኡ ምስ ወድኺ ድማ ብድንግልና ዝነበርኪ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባረኾትን የኽብሩኺ እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ። ኦ ንጽሕቲ ድንግል ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኮንኪ። ኦ ብርኽቲ ብጽእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ ደስ ይበልኪ። ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ኪሩቤልን ብትርሃት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ኃጢአት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓረ ኣምላኽ መሓረና። ይቕረ በሃላ ኣምላኽ ቅረበለልና። በረኸት ኣዴና ቅድስቲ ድንግል ማርያም ክፈለና። ስግዳና፣ ጾምና፣ ጸሎትና ኩሉ ድማ ተቐበለልና። ከምቲ እግሪ ሃዋርያት ዳሓጸብካ ህይወት ኩልና ልቢ ኩልና ሓጺብካ ድማ ናትካ ግበረና። ውድ ዓመትና ባርኸልና ቀድሰልና። ብሰማያት ትነብር ኣቦና ስምካ ይቅደስ፣ መንግሥትኻ ትምጻእ፣ ፍቓድካ እምታ ኣብ ሰማይ ከምኡ ድማ ይኹን። ንዕለት እንጀራና ሎም ሃበና ንሕና ንበደልና በደሎም ከም ዝሓደግናሎም በደልና ንእሳና ደገልና ክፋድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ዘለኣለም ናትካ ኣሜን። በዝቲ ማርያም ብናይ ቅዱስ ገብርኤል መልኣክ ሰላምታ ብሕልና ከድንግል ኢኺ ስጋኹን ድንግል ኢኻ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ። ንስኺ ከዓ ንስ ብርኽቲ ኢኺ ረከርስኹም ብርኾም ተጸጋ እግዚኣብሔር ምሳኺ የውፍስቲ ደስ በልኪ። ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ እንታና ምሕረት ለምንልና ኣሜን። ኣሲሉ ሃሌሉያ ሃሌሉያ። ስብሐት ለአብ ስብሐት ለአብ ሃሌሉያ ሃሌሉያ። ይብየ እግዚእነ እግዚእነ ይብየ እግዚእነ ኢየሱስ ክርስቶስ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ እንዘ ይሜህረነ በወንጌለ ሉቃስ ወባህቱ ይቀልል ወባህቱ ይቀልል ሰማይ ወምድር ሰማይ ወምድር ይህልፍ ይህልፍ እምትደቅቅ
አሐቲ ቃል አሐቲ ቃል እሙሪት ወእምነቢያት ሃሌሉያ ይቤ እግዚእነ ኢየሱስ ክርስቶስ እንዘ ይሜረነ ወንጌለ ሉቃስ ወባሕቱ ይቀልል ሰማይ ወምድር እምትደቅ አሐቲ ቃል ኦሪት ወነቢያት ኃይል ክብር ወስብሐት ወዘዝ እስከ ለዓለም ከኃይል ክብር ወስብሐት አማኑኤል አምላኬ ከኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኬ ከኃይል ክብር ወስብሐት ኢየሱስ ከኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ለዘአበሰለነ ታብአነ እግዚኦ ውስተ መንሱት ታብአነ እግዚኦ ውስተ መንሱት አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ መዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል
አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ለዓለም ኃይልየ ወፀወንየ ውእቱ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ
ሲሳየነ ዘለለ ዕለትነ ሀበነ ዮም ዕለትነ ሀበነ እድግ ለነ አበሳነ ወጌጋየነ የመንህነኒ ለዛበሰለነ ኢታብአነ እግዚኦ ውስተ አላድህነነ ወባልሃነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመንህነኒ ለዘአበሰለነ አላድህነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ከኃይል ክብር ወስብሐት
ክብር ወስብሐት ወዘዝ እስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ ወፀወንየ ውእቱ ኮንከኒ ረዳእየ እስመ ኮንከኒ ረዳእየ ባኮቴየ አቡነ ዘበሰማያት ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ መንህነኒ ንህድግ መንህነኒ ንህድግ ለዘአበስ ይታብአነ ይታብአነ እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ ኩሉ እኩይ እምኩሉ እኩይ መዚአከ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለከ ኃይል ክብር ወስብሐት እስከ ለዓለም ከኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይልየ ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ህድግ ለነ አበሳነ
وجيغاينا አበሳነ ወጌጋየነ ተመንህነኒን ይህድግ ተመንህነኒን ይህድግ ለዘአበስን ለዘአበሰለን ዛብአነ እግዚኦ ዛብአነ እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ አምላክ ይደሉ ክብር ወዘት እስከ ለዓለም ለአምላክ ይደሉ ክብር ለስሉስ ይደሉ ክብር ወስብሐት ወዘት ለዓለም ለስሉስ ይደሉ ክብር ለማህየዊ ይደሉ ክብር ወዘት እስከ ለዓለም ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወዘት እስከ ለዓለም ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘት እስከ ለዓለም ለስልጣኑ ይደሉ ክብር ወስብሐት ለምስጋናኑ ይደሉ ክብር ወስብሐት ወዘት እስከ ለዓለም ለምስጋናኑ ይደሉ ክብር ወስብሐት ወዘት ለኢየሱስ ይደሉ ክብር ወስብሐት እስከ ለዓለም ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘት እስከ ለዓለም ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘት እስከ ለዓለም ለሕማሙ ይደሉ ክብር ወስብሐት እስከ ለዓለም ለአምላክ ይደሉ ክብር ወስብሐት እስከ ለዓለም ለአምላክ ይደሉ ክብር ወስብሐት ወዘት እስከ ለዓለም ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘት እስከ ለዓለም ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘት እስከ ለዓለም ለመንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘት እስከ ለዓለም ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት እስከ ለዓለም ለምስጋናኑ ይደሉ ክብር ወስብሐት ለምስጋናኑ ይደሉ ክብር ወስብሐት እስከ ለዓለም ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት እስከ ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት እስከ ለዓለም ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት
يدلو كبر وسبعات ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት መንግስቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ከይደሉ ولك يدلعك وجهك العالم نبات ساعات 10 شو شو منطقة 17 ليتكم البنا 10 شو عتها شو منطقة 17 شديش شو منطقة 17 شديش في السامية مالتي وريزة ساعات زلواوية معراف 10 شوعته كفقدي شمانته حساب 10 شدشته شعو أماليك مسيو مس إسرائيل أبرف ديم تواقعه كدمان إياسو سبات حريل نامو وطي خامس أماليك تواقع أنا صباح بتر أملاخ أب إيدي حجة أب رئيس تخربا دوك بالإيه بدو إياسو خاقمت مسيز بدو كبره أماليك كاتواقعه مسيان أرونن هورن دمان أب رئيستي خربا ديبو ونخا مسيا إيدو مزال الإسرائيلي سعر نبره إيدو مزور الدما أماليك سعر نبره أداو مسيا خا ربربا من وسيدهم أبتحتي أنبرو نسوين قبل عليو تقمته أرون نهرن كا حدبزي حدبتي كوينم أداو يدقفو نبرو أداو خاص حيك ساعة عرب صنعة إياسو دما نعماليك إن هزبون يسحل سيفيك قردهم يا بيهر دما نمسيه زخر أماليك كابت حتى سماي فتسمو خدم سسو أيامو إذن مذكرتا أم مصحف صحفو نإياسون أب إذنو أسمع يبولو مسيخا مسوء سرحي ثم دما اجزيابيهر صندق علامة إيو إلو تصوعو إيد نابزفان اجزيابيهر تلع إلى اللامو وق اجزيابيهر مس أمالي كاب نولدو إيو دما بلا كبر هواريات مراف حادي كاب قصري 15 كساب 10 فتن معلتاتيين 220 زاخلو سبب ابو تاكيبهم كلو بطرس اما اخل توم احوات تنسيبله اتم احواتي زعباتنتهم لإيسوس تحزوا مرح مقد زخونم يهودا منفس قدوس بأف داويت قدم زبلا صحفتي كتفصم صحفت كتفصم يقبأيو مشانا تقوصيرو نبرمو نزا أقلقلت زخاء تعديلو نبره زي بتعس بعمصو قرات اطريه بأف رحمو تدفيخا أبكلت تجد بزلو أمعتو دما وصمو كزاو يعنو أبو زنبركا أي الرخب ثمتون كالي وسدا زبل أم مصحف مزمور صحف إيمو زي إتاقرات إتيا بزرباهم أكل مدى مالت قرات دم تعت بهال أب يروساليم نزنبرو كلاتهم تفلت
ሃይማኖት አበው ሚትን ዕስራን ብፁዕ አቦ ናይ አንጾኪያ ሚትን ክልተን ብፁዕ አቦ ናይ አንጾኪያ ሊቀ ጳጳሳት አባ ዮሐንስ ናይ እስክንድርያ ሊቀ ጳጳሳት አቦና አባ ሚናስ ኣብ ዝለኣኾ መልእኽቲ ንጉስ ሮማ ልኢኹን ናይ አንጾኪያ ሊቀ ጳጳሳት አቦና ዮሐንስ ኣብ ዝኣሰረሉ ግዜ ናብ ቁስጥንጥንያ ወሰዶ። ናይ ቁስጥንጥንያ ሊቀ ጳጳሳትን ካህናትን ናይቲ ንጉስ ሽማምንትን ከለዉ ናብኡ ምስ ኣቕረቦ እቲ ናይ ቁስጥንጥንያ ሊቀ ጳጳሳት ተኸራኸሮ። ነቲ ዝበልክዎ ናይዚ ናይ ተዋህዶ ምስክር ካብቲ ቅዱስ ጨርሎስ ዝበሎ ኣምፂኹም ተረድኡኒ ዲኹም በለ። እወ ነዚ ኸነ ምፂና በልናዮ፣ ንሱ ግና ከነረድእ ዘይንኽእል ዘይተማሃርና መሲልዎ ነበረ። ነዚ ኣብ መወዳእታ ናይዚ መፅሓፍ እዚ ንዝገለጽናዮ ንዝተዛረብናዮ መሰኻክር ብቋንቋ ጽርእ ጽሒፍና ኣምፂና ሃብናዮ። ቅዱስ ጨርሎስ ዝመሃሮ ትምህርቲ እናረዳእና ብቋንቋ ጽርእ ዝፀሓፍናሎም ናይ መሰኻክር ሓቅነት ከምዚ እዩ። ኣቐዲምና ዝፀሓፍናዮ እውን ነቲ ቅዱስ ጨርሎስ እግዚኣብሔር ቃል ብዛዕባ ሰብ ምዃኑ ካብቲ ኣትናቴዎስ ዝተዛረቦ ድርሳኑ ኣምፂኡ ብዛዕባ ዲያድርስን ሳምሳጢ ጳውሎስን ኣብ ዝፀሓፎ ድርሳኑ ተዛረቦ ብመለኮቱ ካብ እግዚኣብሔር ተወልደ ንሱ ኩሉ ግዜ ንሱ እዩ። ስጋውን ካብ ሰብ ተወልደ ንሱ እዩ። ቀዳምን ሰዓብን ዘይብሉ ነዚ ወልዲ ነቲ ሓደ ዝስገደሉ ነቲ ሓደ ከዓ ዘይስገደሉ ክልተ ባህርያት ከም ዘለዎ ኣይንዛረብን። እቲ ሰብ ዝኾነ እግዚኣብሔር ቃል ሓደ ባህሪ እዩ እምበር ስጋኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ ይብል። ካብዚ ስዒቡ ዘሎ ድማ እቲ ፈላጥ ሰብነትኩም ዝፈልጦ እዩ። ንሕና ክንዛረቦ ኣይንደልን። ደጊሙ ድማ ኣብቲ ናብ ንጉስ ኣናስዮስ ዝፀሓፎ መልእኽቱ ንኣናስ ምእንታና ነፍስን ስጋን ወሲዱ ሰብ ዝኾነ ቃል ሓደ ባህሪ ሓደ ገጽ ሓደ ኣካል ከም ዝኾነ ደቂ ሓጢኣት ኩሉ ስራሕ ሰብነት ከም ዝሰርሐ ንኣምን ክንብል ይግባአና በለ። ከምዚ ሓደ ባህሪ ሓደ ኣካል ኢሉ ዘይኣምን ግና ንእግዚኣብሔር ዝኸሓደ እዩ። ከምኡ ናይቶም ነቲ ሃዋርያት ዝኣከብዋ ቅዱስ ቤተ ክርስቲያን ዝመሃሩ ቅዱሳን ኣበው ተቃዋሚ እዩ በለ። ካብቲ ገባርየ ተኣምራት ቅዱስ ጎርጎርዮስ ዝበሎ ንሱ ብዛዕባ ሃይማኖት ክዛረብ ከሎ ንሱ ስጋ ዘይነበሮ ናይ ባህሪ ኣምላኽ እዩ፣ ብድሕሪ ሰብ ኮነ ፍጹም ኣምላኽ ፍጹም ሰብ ኮይኑ ተገልጸ ይብል። ብዛዕባ እቲ ቀዳምን ሰዓብን ዘይብሉ ወልዲ ክንዛረብ ከለና ክልተ ባህርያት ክልተ ገጻት ክልተ ኣካላት ኣለዎ ኣይበልናን። ኣርባዕተ ጌርና ንእግዚኣብሔር ንወልደ እግዚኣብሔር ንወዲ ሰብ ንመንፈስ ቅዱስ ኢልና ኣይንሰግድን። እምነት ምእንትዚ ድማ ከምዚ ኣርባዕተ ገይሮም ንዝኣምኑን ንዕሩቕ ብእሲ ካልኣይ ኣምላኽ ዝገብርዎን ኩሎም መናፍቃን ነውግዞም ይብል። ካብቲ ናይ ሮማ ኤጲስቆጶስ ቅዱስ ዮልዮስ ንመናፍቃን ነቒፉ ብዛዕባ እግዚኣብሔር ቃል ስጋ ምዋሃዱን ስጋ ምስ መለኮት ሓደ ምዃኑን ኣብ ተዛረበሉ ድርሳኑ ዝበሎ ቃል ድማ ድንጌል ንስጋ ኣብ ዝወለደትሉ ግዜ ንቃል እውን ወለደቶ። ስለዚ ከዓ ወላዲት እግዚኣብሔር ቃል ተባህለት። ኣይሁድ ንስጋ ኣብ ዝሰቐሉሉ ግዜ ንእግዚኣብሔር ቃል እውን ሰቐልዎ። ኣብ መንጎ ቃልን ስጋን ፈፂሙ ፍልልይ የልቦን። ነቶም ኣምላኽ ዝፀሓፎም መፅሓፍቲ ብትግሃት ዘንብብ ሰብ ነፍስን ስጋን ወሲዱ ሰብ ዝኾነ ቃል ሓደ ባህሪ ሓደ ገጽ ሓደ ኣካል ከም ዝኾነ ይፈልጥ እዩ። ፍጹም ሰብ ከም ዝኾነ ከምኡ ድማ ፍጹም ኣምላኽ እዩ። ደጊሙ ብዛዕባቲ እናኣምኖ ውህደት ናይ ክርስቶስ ስጋኡን መለኮቱን ኣብ ተዛረበሉ ድርሳኑ ከም ዝበለ እዚ ፍጡር ስጋ ምስ ዘይተፈጥረ መለኮት ተዋሃደ። ፈጣሪ እውን ምስ ፍጡር ስጋ ሓደ ባህሪ ሓደ ገጽ ሓደ ኣካል ብምዃን ተዋሃደ። ክልቲኦም ሓደ ኮኑ እምበር ክልተ ባህሪ ኣይኮኑን። ከምኡውን ናብ ናይ ቆጵሮስ ኤጲስቆጶስ ዲዮናስዮስ ኣብ ዝለኣኾ መልእኽቱ ከም ዝበለ እምበኣር እቶም ብክልተ ኣካል ክልተ ባህሪ ዝኣምኑ እቲ ሓደ ከም ዝሰግዱ ነቲ ሓደ ግና ከም ዘይሰግዱ በቲ ኣምላኻዊ ባህሪ ከም ዝኸብሩ በቲ ሰብኣዊ ባህሪ ግና ንኸየኽብሩ ግዲ ይኾኖም። ብሞት ክርስቶስ ንኸብር እንተደኣ ኮይንና ሓደ ባህሪ ኢልና ኢና ንኣምን። ንእግዚኣብሔር ቃል ናብ ክልተ ወገን ኮነ ናብ ክልተ ባህርያት ኣይንኸፍሎን ኢና። ንሕናስ እቲ ነፍስን ስጋን ወሲዱ ሰብ ዝኾነ ቃል ሓደ ባህሪ ሓደ ገጽ ሓደ ኣካል ከም ዝኾነ ንኣምንን ንተኣማመንን ኢና። ስጋኡ ፍሉይ እዩ ከይበልና ንዕኡ ሓንቲ ስግደት ንሰግድ። መለኮሲ ዘይሓምም እዩ፣ ስጋ ጥራይ ሓመመ። እዚ ከዓ እቲ ምኽባርና ብእግዚኣብሔር
እትናይ ክብርና ፍጻሜ ድማ ብሞት እግዚአብሔር ንኽትከውን እዩ ናይዞም መምህራን አቦታትና በረኸቶም ምስኩላትና ይኹን አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምነ ጉርክሙ ያዌው ቆሮም ቤተ ክርስቲያን እግዚአብሔር ባርኩም ወያርባይንታ ባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያዊ ወረም ምድር ወይም ፈጽመው ውዳሴያ ጸሎታ በረከታ ምሕረተ ፍቅር ወልዳ ያህል ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። እምቅድመ ተአምሪት ነበው ወይስመ ዝመ ዘልቦና ስሙ አይዘንኩም አንቦ ልብልብኩም እባብ ኮራ ውዳሴያ ለእግዝእትነ ማርያም ዘወራጅት ማርያም ማርያም ቤል መድረ መንግሥተ ሰማያት እግዝእትነ ማርያም ለወርና ለመላ አምላክ ወንድግደ ማርያም ተከብረ ኩሉ ዓለም ወንድግደ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስታ አምረክ መጥወጽ እግዝእተ ማብከ ወም ከርሰብ ኢሲቱ ሚከርታት ዘይጸውረ ለእግዝእትነ ማርያም ሰበተት በኩሉ አይ ዘይሰሚያቶ አይ ዘግራም ብለቶ አይ ልናዝረክላለቶ ዋጽሆቶ ባይቱን ስተነገሩ ቁመተነ ተክለነ እግዝእትነ ማርያም ተነገረት ማዳም ከአብ አብርሃም ወአብርሃም እስከ ሙሴ ወሙሴ ከረሱ ወልደ ሴ በብዛም ታላ ሰራሱ ወሰለታ ለእግዝእትነ ማርያም ቤተ ዳዊት ንጉሥካ ቤተ ዳዊት ንጉሥ መንገለ አብሃ ወእምቤተ አሮን ካን መንገለ እስማ መንገለ እማ ስማ አብሃ እያጨሙ ስመ ላዲታና ለምንቶ ቦቶ ደንግለለም ሙሉደ ሰብ ለመላእክት ተክኖ እንጋሊልና ስማ አበሶ ወቶ ወረድ ምድር ባዘ ቀዳም መኑ ከመግተ ማርያም ዘቆነ ምዕራፍ አብ ወመኑ ከመግተ ማርያም ዘቆነ ቤተ ለመንፈስ ቅዱስ ይትካለ ነብለ ሰድ በላጢያት አልበዘ ጾረሳት አልበዘ ይገብር ኃጢአት ዘን በለእግዝእትነ ማርያም ባዲታ እግዝእትነ ማርያም ትነጽም መላክ እግዝእትነ ማርያም ተአብም ኩለን አንስ ኢለና ሀለክት ማርያም ለአምላክ ወኩል መልክ ሀለክት ማርያም ከለ መልክ አምላክ እግዝእትነ ማርያም ቀዘበተ ለአምላክ ወንጽና እግዝእትነ ማርያም ቆሎተ ለአምላክ ወንጽና እግዝእትነ ማርያም ወለደተ ለአምላክ ወድንግልና እግዝእትነ ማርያም ንግርቷ ነቢያት እግዝእትነ ማርያም ስብክቷ ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩሩዋ ወልደ ቤተ ክርስቲያን ስመይት ቤዳኩም ለኃጥአነ ወይተ ጸጋይት ለዘይት ላካት ሰናይ መልእክተ ተአመንዋ በኩል ብኩም ዘይተናፍቁ ስመይት ብናይትኩም ቅድመ ሥላሴ ሰገዱ ወይበሉ ኩሉ መላእክተ ሰማይ ሰግድለች ወወድሳቸው እግዝእትየ ማርያም በከመ ወደሰች ዮሐንስ አፈወርቅ በደሳንተ ፈሲክ ማርያም ቅድስት ንግሥተ ተሰጎምነች እግዚአብሔር ቃል ወጻምነች ተፈሲኦ እግዝእትየ ማርያም ዘወጻምነች ነላብ ይሄር ዘማአማን ዘሐሰሰለ በግብሮ ሰረኩ በጸረዲ በመትከፍቱ ተፈሲኦ እግዝእትየ ማርያም ድግን ተፈሲቼ ተበት ከማእሰረ ሔዋን ማመም ተገደፋ እግዚአብሔር ሰደኝ ተፈሲኦ እግዝእትየ ድንግል ማርያም ምድር ቅድስት ተፈጻች እግዚአብሔርን ዘይጽያ ደመና ብሮ ወባውሸትች ተፈሲኦ እግዝእትየ ማርያም ዘሰራም ነች እግዚአብሔር ቃል ዘርበ ቅዱሳን ይሁ ተፈሲኦ እግዝእትየ ማርያም ንግል ዘሰምረ ብቻ እግዚአብሔር ተወለድ ነች ቃል ዘንሰግሉት ምስላው መንፈስ ቅዱስ ተፈሲኦ እግዝእትየ ማርያም እሞ አንተ ለዛዋሪ አነ ተፈሲኦ እግዝእትየ ማርያም ዘወለች ለአማኑኤል ዘአቀበማይ ተክምላች እንበለም ስናም ድረልዶቱ ሰላም ለች እግዝእትየ ማርያም ተወለች አምላከ እንዘ እየተነሰት መጥረ ሰማይ ጸንጭ ሰላም ለች እግዝእትየ ማርያም ተወለች ንጉሠ እንዘ እየትራወ እንዘ እየተወለጠ አንቀጠማይ ተክምላቸው ሰመች ማመተ በለተ መናይነ ቅዱስ ሰላም ለች እግዝእትየ ማርያም ስመረከብች መጎሰ እግዚአብሔር ምስለች ጸልይ ወሳለነ ምሕረት አቅሮ ልጅ ኢየሱስ ክርስቶስ ከመይስራ ይለና ታወይነ አምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ ምሕረት ፍቅር ወልዳ ያህል ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ዘከመ አሰራ ያተሙ ለአርድእተ አባ በርሰማ በአምሳለ ርግብ ጻዕዳ ወኮነ ሰብአ አልጸቀ ጊዜ ጽባህ ቆመ ቅዱስ ማሪ በርሳማ ወጸለ ጸሎቶ በከ ወአንበበ እምነ መዝሙር ዘልማድ ወስሩ ከመ ይጸልይ ቻሆን ጸሎተ ነግ ወሰብአ አርመሙ ነፍሳት አርመመ ማእበለ ባሕር ወኮኑ ርእሰ መርኖ ወነትያት ወጉባኤ ብዙሕ ዘሃለው ውስቴታ ይመስሎሙ ከመዘ ኢይርእዩ እቶሙ የብሰ ወኢይበጽሑ ሀቤሁ ለዓለም በእንተ ዘቀብጹ አይ ወሰብ ፈጸመ ጸሎቶ ቅዱስ ርእዩ አርድእት በአምሳለ ርግብ ጻዕዳ እንዘ ትሰርር እስከ በጽሐት ሀቤሆሙ ወዖደት አውደ ሐመር ሰለስተ ጊዜ ወሰረረት ሀበ መካን እንተ መጻት እምኔሁ ወረሰየት ሐመረ ቱር ድሪሃ ይእቱ ኦፍ ከመ ዘእስርት በቱ ወይበሉ መንፈቆሙ ለአርድእት ምንት ኑዝንቱ ኦፍ ትእምርት ሰናይ ዘፈነወ እግዚአብሔር ሀቤነ ዘያበስረነ ለወፂእ እምዝንቱ ታመር በዳይ ርእይቸ ኦ ህዝበ ክርስቲያን ውሉዳ ለማርያም ዘስይም ውስተ አፍክሙ ዝክረ ስማ ዘከመ አድኃነቶሙ ለአርድእተ አባ በርሰማ ወአሰራዮቶሙ
በአምሳለ ርግብ ጻዳ ረድኤታ ለእግዝእትነ ማርያም ይትረከብ በኩሉ ገጸ መካን ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ሃሌሉያ በብዛሕይወትኪ አድኅነነ በታምርኪ አዛዚትነ እምኀዘን ወኃይለ ውርደትነ እምርሳን በመዋዕለ ተስፋሁ ለቅቡጣን በጊዜየ ጸሎት ወዕጣን ወበጊዜየ ንጹሕ ቁርባን ለናዝዞት ውስተ መካን ወላዲተ አምላክ ማርያም በለሰብሳብ ወሩካቤ በነዛግረው ኩለጅንሲ ተካለ ይካቤ በረከት አቦች ማዞ ከርቤ ለነዳይ ብእሲ ወለዘረከቦ ምንዳቤ ብስተ ከፈት ኢሳያስ ብየ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ለዝናም ስብሐት ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም በመላ ምድር በረከት ረድኤት ክፈላን በል አቡነ ረቡና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ምድር ይኩን ንዕለት እንጀራና ለማህበልና ሐናን ዝበደልና በደሎም ከም ዝሕድግናሎም በደልና በሳና ሕደጋ አኩፋ ድህነና እምበራ ፈተና ይተወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። እዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለሁ ብስጋሁ ድንግል አደግ ዘህት ሰላም ለካሎ ስፈካን ስብርክቲ ከፍረከር ስኹም ብርኹም ተጸጋ እግዚአብሔር ምሳኺ ኦፍስ ትደስ በልኪ ኃጢአትና ሰሬልና ነፍትወድ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኢየሱስ ክርስቶስ ጾመስም ለዘይጸውዖ ኢየሱስ ክርስቶስ ብስተ ሕይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለጸባይነ ይጽብዖ ወልታሁነ ሲኦ ኢየሱስ ዳጽልልቲሁ ምስሌሁ አዘቅተ ወይነ ገበሁ ቁርባነ አምልኮ ሥጋሁ ያባነ ቤተ ምርአሁ ውስተ ደብተራሁ ወይጋቦ ለምሳ ስርባናሁ ለጥብአ ሥጋ ከንስ ወለነቃ ደም ከንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመ ንራእየ ውስተ ስያስ ሱራፊ ለስእለተ ነደዮ ወመትከ አምላካዊ ለቁስልና ጥዮ ለጥብሐ ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ ካዲ አሚነ ሥላሴ ዛሎ ይተወልደ ማርያም ዘይቤለከ አይጉራታ ዓለም ለይሁድ ከመ ከልብ ርሂብኦ ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር በእንተ ፍስሕ ዘህሉ ወምህረቱ ይሃሉ ዓለም ወጸቢሖ ዕለተ ፍስሕ ወውእቱ ዕለተ ሐሙስ ዘኮነ በውእቱ መዋዕል ሆረ እግዚእ ኢየሱስ ምስለ አሰርቱ ወክልኤቱ አርዳኢሁ ቢታንያ ወበአ ቤተ አልዓዛር ዘአንስኦ ወሙስተ መቃብር እምድኅረ ረቡዕ መዋዕል ወነበረ ህየ አሜሃ ቀርበ በዓለ ናኢት ዘይብልዎ ፋሲካ ወይቤሎም እግዚእ ኢየሱስ ለአርዳኢሁ እስመ ቀርበ ፋሲካ ወተውፈተውኩ እግበር ምስሌክሙ ፋሲካ እምቅድሜየ ወእምዝ ጸውዖሙ ለጴጥሮስ ወለዮሐንስ ፍቁሩ ወይቤሎሙ ሁሩ ሀገረ ዘቅድሜክሙ ወትረክቡ ውስቴቱ ብእሴ ዘይጸውር ጻሕበ ማይ ወበልዎ ለበዓለ ውእቱ ቤት እስመ መድህን ይፈቅድ ይግበር ፋሲካ ምስለ አርዳኢሁ ወውእቱ ያርኤክሙ ጽርሐ አብየ ወንጹሐ ወሰናየ ወንጹፈ ወአስተዳሉ በህየ ኩሎ ዘይትፈቀድ ሳሂሉ ወምህረቱ ይሃሉ ምስሌነ ለዓለመ ዓለም
አመት መጽእ ለኮንኖም ስለ ደንጎ ማኅፀንኩ ነፍሴ ውስተ ክቡር ኢየሱስ ክርስቶስ ዘሰማያት ወምድር በእንቲአየ ተኰረትከ በክረት ወተሰይጠትከ ከመ ገዳት ብርኡ ሃሌሉያ በሳይለ ምሕረትከ ኢየሱስ አድኅነነ እምተሃጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩፋን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይልሳር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ካናን አምላክናን ኢኻብ መንጽሐና ከም ተዕረቅካዮም ተዕረቕና ከም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ኣብ ሰማያት ትነብር ኣቦና እንካይ ቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንዝበደሉና በደሎም ከም በደልናን ኣበሳናን ሕደገልና ካብ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላም ለክሎ ህሊና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣብ ንስ ብረኽቲ ኢኺ ፍረ ከርስኺ ብሩኽ እዩ ወልተጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓደገልና ናፍቁር ለኺ ኢየሱስ ክርስቶስ ምእንታና ምሕረት ድኅረ ወንጌል በጸሎተ ሐሙስ ጽብሃ እምግብረ ሕማማት ቅድስት ዕለተ ፋሲካ ናሁ ቀርበ እግዚእነ ኢየሱስ ንግረነ መካነ ዘናስተዳልዎ ለከ ይቤሉ አርድእት ፋሲካ እውር ኢየሱስ ክርስቶስ ፈነወ ክልኤተ ማርዳኢሁ ኬፋሃ ወዮሐንስሃ ወይቤሎሙ ተንስኡ ወሁሩ ሀበ ሃገር ወትረክቡ ብእስየ ዘይጸውር ጻሂበ ማይ ወሰበ ሆረ ትልውዎ ወአንቱምኒ ሀበቦአ ወበልዎ ለእግዚአ ውእቱ ቤት ይቤለከ ሊቅ አይቲአ መካን ዘእፍየጽም ውስቴቱ ፋሲካ ወውእቱ ያርኤክሙ ጽርሐ ልዕልተ ወስርጉተ ወንጽፍተ ወአስተዳልዉ ፍስሐ ወውእቱ መካን ከመዝ ገብሩ በከመ ቃለ እግዚአብሔር ንዑ አሕዛብ ተፈስሑ ወተሐሰዩ እስመ ቃለ እግዚአብሔር ኮነ ለክሙ ፋሲካ ፍስሕ ቀዳሚ ከመ በግዕ አድኃነ ህዝቦ እምቅንየ ወፍስሐሰ ሐዲስ ውእቱ ወልደ እግዚአብሔር ዘአድኃነ ዓለመ እምሃጉል በምግባራት ብዙሃት ወአምሳላት ብዙሃት አስተዳለወ ባልሆተ ወመድኃኒተ ዘለዓለም ወዝንቱ መድኃኒት ለኩሉ ዓለም ውእቱ ምስራቅ እስከ ምዕራብ ሰሃበ ኩሎ ሀበ ልዕልና በብዝሃ ምህረቱ ወጸጋሁ እንተሶጣ ውስተ ኩሎን መካናት ዘለዓለም ነስአ ዘለነ ወረስዮ ዘምስሌሁ ወወሰከነ ሂርቶ ጸሎት ሐሙስ ነግህ ዘይትነበብ ተግሳጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም ዛቲ እቲ ዕለት እንተንቀርብ ሀበ ዝንቱ ማዕድ መፍርህ ንቅረብቼ ኩልነ በንቅሃትነ ወናስተዳሉ ወኢይኩን አሐዱ እምኔነ ከመ ይሁዳ ወኢ እኩየ ዘቦቱ ጽልሁት ወኢይበል በልሳኑ እኩየ ነገረ ወኢምንተኒ ወበልቡ ካልአ እስመ ነዋ ክርስቶስ ህየሃሎ ዘሜጦ ለውእቱ ማዕድ ወበውእቱ ጊዜ ነዋ ውእቱ በአይኑ ይንጽር ነዋ ዝየ እስመ ውእቱ ይትበልዕ ዘይውየልጦ ለቁርባን ንቡር ወይሬስዮ ስጋሁ ወደሞ ለክርስቶስ አኮ ከመ ውእቱ እጓለ እመሕያው በግእዛን ዳይሙ ውእቱ ክርስቶስ ዘተሰቅለ ዲበ ዕፀ መስቀል በእንቲአነ ወካህን ይፌጽም በአምሳሊሁ ወንሕነኒ ንብል በከመ ይቤ ውእቱ ጸጋሰ ወክሂል ለእግዚአብሔር ውእቱ
يبيا زوئتو سقاي ذاتي قال تويلت قربان زنبور ببكما إيتي قال زيبيا بوستا أريد بزهو وتبازه وملؤوا لمدري بيا مئرة وقنا يقبر وستا فترتنا تزمداتا وتولداتا كما هي زنتو قال زيبيا مئرة وأتي قال يشسن كله مسوعيت الزنبور وستا كله بيت كريستيان زو كلا مدر وإي مفتوى يقرب هبها زبطو قيم وستلبو وصلهت وستهلينه وإي زوست نفسه قهلت امز كما ينسى لنفسه كنانية اسم بوؤت جزية مدهر نسأ يهودا قربانا بوء سيطان بوء لأليه سيطان أكو انكس سهود ولفتها أبهر زينا دائمو حسار ليهودا بأنت قهلتو لا أتأيقو لنا اسم الله يتميت أو قربانا انزا إيدا اللوام ويسارر لأليهم سيطان ويبو ويهدر وستيتم بكما قنو ليهودا بوؤت جزية اسم سقا بكما تبقو لألا إيدا اللوام وزس زئبل زنت أكو كما إكلائكم امتمت ومستيرون زه دائمو تتعقبوا وتقبوا زنت وإن يكن منه منكم كما يهدى وإن يمسى زي بطو قيم مستلبو وإي همز وإي قهلوت اسم سيساي منفساوي وإتو قربان وبكما سيساي سقاوي لأما بالأوة انزهالو دوية أكوي واستكرسي يسك هماما ديبا دوي أكو امقئزا سيساي الله همام زهلو بكما زي وإتو مستير منفساويت لأما بقت واستنبس بئسي ويئتي ملئت كي كما سنا وتهقلا أكو امقئزا مستيرات الله دائمو همام نفس انت تمتوت ناطركي نفساتنا وننصه البابين سبب أن لتمتوا مع الدهوات ولا إما كنا زنت ميتو إما عد صري ونصه ولا إما تبيه أفوا نصري وننصه أنا أرأيك لإما هلو واستلبك كيم دي وأهوك هدك لما أت وقدفة لسأل اسم أنت تقربها بمسفعيت مفرهت أكبر إنك وفرها اسم كريستوس مايكل دويك تتأبها وإذا تتأبها كما يقبر سلامة مايكل سماياويان ومدراويان اسمه وإت ولت نفسه هي أنت إلا تلوو سب وأنت ذات تسأل بيسأك زوري بالجبرنا وإتو إذا كلا أموت بانتئاك وأنت السائها دق مع أتى زمائك شيك ومعك الفك وبأي جبر تهورها أنتها بزنت مستير وبأي هورية تستري ولا أما تبيه اسم أنا سوق يزيا وبس هذا تكازية تبيه واستكني زنتو ألم واستفقروا وبهتو يسقلوك بكما سقلوا أيهود اجزئهم وأنت السائد إتتيوه لسألائك وإتتهكز لنا لنفسك اسم إجزائه يسأل من تاني كما نفسك أنا وما استبقل وأتأيك قالوا ويبيا سبتها قرب قربانك قدم مسوى وتذكرك هي كما وهوك زي هايسك هدك هي قربانك هور وتعارك مثل وهوك ويجاني أنا ريس يوم لو بزهان ويتمتعوا سقاه لإجزئنا يس كريستوس أفو إنك تبو الهوير زي تلو بزنتو لماز زعلبو هج زي قبرو كمز سببسها صوم وفاسكا وإي مفتو ينصرو قام وإي بآلات دائمو أنصه نفس وسقا وأمدهر زنتو يتمتعو مستقاتك قدسات اسما يكون ركوسا وإي دهناسا إي ببعال وإي بصهم ويكون دلوات ويتمتعو مسقا مفره لبو انكا افو كانوا واستطرات كلي سبوهورو وستا مسوا كانوا يتري نفسهم تنكوكا رياتا ويستناسه نفس وسقا وكل مقبارم وأنت ستقربها بمسوا زملائكت ويدنقصوا ويرئدوا منه وتقرب بأداو ركسات
ورسهات بسقا قمون وتدفر هذا زنتو معد وتتهبل ومما يسمع يكونون زيبل قدسات لقدسان وزوكنا واستسقطها نسيان ولا أما يبا أمزان وفقد آنه نجر بأنت زنتو وبهتو كالأن هزن لبي بأنتياكم لبو أنك وأنسو لباكم وسقاكم كما تتمتعوا بدلوت مستيرات أجزئنا ومدهننا يسوع كريستوس زلوتو كبر وسبحات يزيني وزلفني ولا أعلم أعلم أمين. وسيد امكب نجرو منتو سمع بالي ستأمم بس عيس عالم تعكسكو وسبهي سلعي أبي عفو لألي انتهى وسيدا امكنك من تسمع بالي يا ستمو بس صلاي صالنم تعكسك وسبهي صلاي أبي عفو صحابك وسيدم አገስኩ ወሰበይ ጸላይ አበያፍሁ ላልየ እምታባይክ ወስጅደ እምቅነገሮ እምንቶ ሰማይ በል ያሰጠ
ሶበሰ ጸላይ ጻለኒ እንታ ከስክዎ ወሶበሂ ጸላይ አበያሁ ላዕልየ እንታ ሶበሰ ጸላይ ጻለኒ እንተ አገሥጽኩ ወሶበሂ ጸላይ አበያሁ ላዕልየ እንተ ቁሙ ድልዋነ ለሰሚዐ ወንጌል ቅዱስ እግዚእነ ወአምላክ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ሰማያት ነብር አቦና ይትቀደስ መንግሥትከ ፈቃድከ በሰማይ ከመ በምድር ይኩን ንዕለት እንጀራና በደሉና በደለውን ከምዝሓደግናሎም በደልና አበሳና ሕድገልና ኩሉ ሰነይለቱን ሓድን ክብር ዓለምና ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላም ህሊናኺ ካሁን አደ እግዚአብሔር ቤተ ሰራዊት ሰላም ለካ አበንስ ቆምልተ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ወንጌለ መንግሥት ተወፅልኮ መንግሥተ ሰማያት ቀሪባላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብሮ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ፍቕዲ 1 ክሳብ 14 ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሆም
እምበር ከመይ ገሮም ከም ዘጥፍእዎ ይደልዩ ነበሩ ሰይጣን ገና ናብቲ አስቆሮታዊ ዝበሃል ይሁዳ አተወ ንሱ ካብ ቁጥርቶም 12 ሓደ እዩ ከይዱ ከዓ ናብቶም ሊቃውንቲ ካህናትን ሓለውቲ መቅደስን ከመይ ገሩ ከም ዘትሕዞ ተዛረበ ሓጒሶም ከዓ ኣቅራሽ ክህብዎ ኣወዓዓሉ እሱ ድማ ተሳምዖም ኣኼባ ህዝቢ ብዘይብላ ግዜ ከትሕዘውን ምችእቲ ግዜ ይደሊ ነበረ እታ ገንሸል ፋሲጋ ክሓርዱላ ዝግባእ መዓልቲ በዓል ቅጫ ከኣመፀት ኢየሱስ ድማ ንጴጥሮስን ዮሃንስን ኪዱ ክንበልዕሲ ገንሸል ፋሲጋ ኣዳልውልና ኢሉ ለኣኾም ንሳቶም ከዓ ኣበይ ከነዳሉ ንፈቱ በልዎ ንሱ ድማ በሎም እንሆ ኣብ ከተማ ምስኣተኹም ዕትሮ ማይ ዝፀረ ሰብኣይ ክኮነፈኩም እዩ እሞ ናብታ ዝኣትዋ ቤት ሰዓብዎ ነቲ በዓል ቤት ከዓ እታ ምስ ደቀ መዛሙርተይ ገንሸል ፋሲጋ ዘብዕለላ ማሕደር ኣጋይሽቲ ኣበይ እያ ይብለካ ኣሎ መምህር በልዎ ንሱ ከዓ ተነፅፈ ኣዳራሽ ኣብ ደርቢ ኸሪአኩም እዩ ኣብኡ እውን ኣዳልዉ ከይዶም ከምታ ዝበሎም ረኸቡ ገንሸል ፋሲጋ እውን ኣዳለዉ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል ምእንትዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ተሰመይ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ኣና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ ምእንትቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ምእንትቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓናን ንዓታቶምን ሰናይ ነገር ክገብረልናን ህይወትን ብጥዕናን ክሕልወናን ሓጢኣትና ክሓድገልና እንጸልዩ እግዚኦ ተሳሃለ ምእንትቶም ብምድረ በዳን ብባህርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ብቁን መገዲ ክመርሖምን ብሓጎስን ፍስሓን ናብ ዓዶም ከእትዎምን ኣና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ ፍራግሩን ፍራዋምን ወይንታትን ምእንትቶም ኣብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾን ከብዝሖን ዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ ክርስቶስ ኣምላኽና ምሕረትን ፍቕርን ክህበናን ልቢ ገዛእትን ደያኑን ኩሉ ሰዓብ ብሰናይ ነገር ክሓይራሕራሓልናን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ መፍቀሪ እግዚኣብሔር መራሒ ሃገርን መሳፍንቱን መኳንንቱን ሰራዊቱን እግዚአብሔር በሰላም ሓልዩ ሰናይ ነገር ክሕስቦምን ኣና እውን ሓጢኣትና ክሓድገልና ተሳሃለ ሃይማኖት ዝዓረፉ ቦታትና ከም ቀዳሞት ኣቦታትና ሊቃውንትን ኣሕዋውያን ኣብ ማሕበር ክርስቲያን ዓረፉ ኣብሔር ተሳሃለ እግዚኦ ተሳሃለ እግዚኦ ተሳሃለ እዛ ማሕበር እግዚአብሔር ተሳሃለ ካብ ሰብን ዘቕርቡ እግዚኦ ተሳሃለ ኩሉ ቦታ ሃይማኖት ዘሎ ኣብኣቶም እናጸልዩ ተሳሃለ እቶም ቁርባንን ዕጣንን ዘይዝንበቡ
እግዚአብሔር ኣብ ዝሓሸ ከም ዓበይቲ ካተን ወከበብ እግዚአብሔር ክባርኮምን ኮመናን አረሰት ካሰባት አናውን ሐጢያ ከልና ጸልይ ቤት ማእሰር ሰኸይ ምርኮ ዘሎም ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉ ከድሕና ምን ክምሕሮምን አናውን ሐጢያትና ክሓድገልና ጸልዩ ኩሎም ነፍሶም ምሕረት ምን ትረኽቡ ኣብዛ ቅዱስ ቤተ ክርስቲያን እዚኣ ተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን አናውን ሐጢያትና ክሓድገልና ኩሎም ዘኩርና ዝበሉ ሐጢያትና ዛሶም እዚኣ እግዚአብሔር ነጸላቅ काम का बस यार मैं तो रहा हालना के महाराज काम का बस यार मैं तो रहा हालना Agosem
Yalaison tuzbutanai Yalaison Yalaison tuzbutanai Yalaison Yalaison ibnodinai Yalaison and Modena Yalaison taosnai Yalaison Yalaison masiasnai Yalaison masiasna Yalaison Yalaison Yesus nai Yalaison Yesus nai Yalaison Christos nai Yalaison Christos nai Yalaison Amaniel nai Yalaison Amaniel nai Yalaison tsutanai Yalaison tuzbutanai Yalaison Modena Yalaison taosnai Yalaison masiasna Yalaison Yesus nai Yalaison Christos nai Yalaison Amaniel nai Yalaison tuzbutasna Yalaison
Krialaison, Laison, Krialaison, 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 Krialaison. ማርያም ድንግል ማዛብቺኮ ዘትጸንዊ በገዳ ወሐቅለ ወልተረድኤት በውስተ ቀትር ሰላም ለኪ ተሰባይ ዳልብየ ዘንበልየ ተኢመንኖ በልኒ ገብርየ ገብርየ ዘረአየ አስረነሰ ሰሎሞን አንቲ ለሃንሃ ባርያ ነገሥታት ስሳ ወቆ ሰማንያ ወደሳችን ዘይገንያ ሰላም ለኪ አመይከውን ድኅረ ዕለተ በቀል ወፍዳ ወአመይታድኅን እም ዘወለደት ወልዳ ባልህን ሞተ ዕዳ ስብሃላ በከመ ልማድኪ በሊሃ ወልቺ ካልኦ ሩሩይ ይተበቃሊ ያተፈወኑ ለሱሉሰ አሊ ተነከበተካፍታሃሊ ሰላም ለኪ በከመ ልማድኪ በሊሃ በወልድኪ ካሊ ኦ ርኅሩህ ይተበቃሊ ያጠፍወኑ ለስሉሰ አሊ ችነትከ ዘትካትሃሊ ሰላም በከመ ልማድኪ በሊሃ ወልቺ ካልኦ ይተበቃሊ ያጠፍወኑ ለስሉሰ አሊ ሰላም ለኪ ስብሐት ለመንግር ኩሎ ያለጽዮን ማኅደረ ብዙ ዛንቃህ ከነ ምነንዋም ኢየሱስ ኃይለ ጸጋን ወኃጥኣን ብርሃነ ጸጋሙ ወታሰርቅ ለነ እምነ ምስራቅ ቅዱስ ፀሐየ ጽድቅ ስብሐት ለከ ዘመጠነ ዝገበርከ ላዕሌሆሙ ፍድፍድና ጸጋ ወደይከፎ እችተ ህየንተ ሰናይት ኢየሱስ ንጉሠ ኢየሱስ እሙይ እንቲአነ ኢየሱስ ምቁንታ ቆምከ ውስተ አውደ ቤት ጊዜ ኮነ ጓጽባህ ስብሐት ለከ ከመ በግ የዋህ ወከመ ላይተ መድኃኒት ቤዝዎ ሰብእ ተሃለፍከ አጸደ ግፍ ስብሐት እምልብነ ገዝ እግዚኦ ነገረ ጸላኢ መስል ዛግሃስከለነ ጽልመተ ሌሊት ቅዱስ ብርሃነ ሕይወት ስብሐት ለከ ስብሐት ወትረ ለመንግሥትከ
يزيمن وامن هننك أكير لك فقالك له ونفيا سفات الزنك سفات አኮቴተ ስብሐት ወትረ ለመንግሥትከ ስቡ ጊዜ ንዋምነንነቅ ናቅርብ ለከ በቃለከ ወንፌኑ ስብሐተ ዘነግህ ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡ يزيمن وامن هنناكه أكير لك فقالك له ونفيا سبعة الزنك ስብሐት ለከ ወስሉስ ቅዱስ መዋዕይነከ አይምሮ ለብርሃን መነግህ ዘፈጠሮ كم بتناقروا سبحانك من برهان برهان متناهت قلبكم سماي لا وره ولا سهاي سبحان سعادة ليلة سلاسة دوسنكم بقو وذاكركم بتلال بروه هاي من وره سبحات لكم عبر راهكم وبزها وهبال وتستمعوا فسم بسيت سلاسي دوامات مهر لي سقاي عم بهدياتك حزن بي عطانا سلاسي يوم وزامها بتبعها ونفسها سبحات لكم كما هبر لي سقاي عم بهاتيا أزن بي أمطان بتاسي زيوم وزامها بتبعها ونفسها مهر لي سقاي عم بهدياتك حزن بي عمطانا سلاسل يوم وزامها بتبعها ونفسها سبحات لكم سبحات لك يا نزل فمن أملك سبحات مريم إما أملك فتنة ومدعينا سبحات مسقل كريستوس اسم مدعانيت هايلنا ኣብ ደሙ ዝቀደሳ ቦታ ምእካብኩም ናይ ኣይሁድ መዓልቲ ፋሲክኦም ብቕንዓቶም ንሓጢኣት ሓሊፎም ዝሃብዎ ጎይታና ተቐበለ መከራ ማእመን ስቕለቱን ሞቱን ተወገጎንን ዝፈሰሰ ደሙን ዘኪርኩም ኢኹም ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛመርኩምን ይቀበለልኩም ካብ ሕልና ስጋ ተላዕለ ብሕልና መንፈስ ትምነይዎ ኩሉ ብፍቓዱ ይፈጽመልኩም ናይ ሓጎስ ቃል የስምዕኹም ተስፋ ስንሳኤው ይሃብኩም ብፍቕሩን ብምሕረቱን ካብ መከራ ይሰውርኩም ኣብ ሓጢኣት ከይትወድቁ ይደግፍኩም ካብ ኩሉ ሓዘንኩም ይናዝዝኩም ኣብ ድኻምኩም የበርትዕኹም ምሳይ ድማ ንኣገልግሎትኩም ፍይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጎይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕፀኑን ኣብ የማኑ የቁምኩም ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማይ የእትኩም ዘለዓለም ዓለም ኣሜን 12 ኣምኑ ዘበሰማያትን 41 ችርያ ላይሶን ነብፅሕ
السلام عليكم. يا جماعة لا يفرهو قبر هذا مزرعة وزروم لا أبيه لنا أبي أملة تانواز كم بركلا نمرق وتوفى الإسراء كله وتذكر سهيله زي بلوم لعبنا إبراهيم ولا زرو سبحات لعب ولون نذكر العالم ولا عالم عالم ولا ترى بعزن بابز صلنا أدينا قدس رنجل مريم ولا يتعمل مسجانا نعيش ما سراويت كلهم نسخي بصيت إخي بلو قبل علي مدري زلا كلايت سماي مبراقاويت أفدقة دنجل مريم إيا كلي مرعوي زلوا نصهتي بيت كبكاب إخي زي أبيهر أب سماي كوينو أما تمو كما خذولا أي رخبا سلازي نحاد ودو لأخمو كباخي سبكونا قدس رنجل لمنلنا قدس رنجل لمنلنا أوجزتنا مريم ولايت أملاك كلهم ولدون عخي نبين خي مسجون خي وهاجر أجزي أبهر نبياس عبيين زدن نقنت البيت تنبي لكي نسخينتهم عقوسات ساعد كان محدريت بنكي يوم يخي كلهم نقصات مدرخة ببرهانكي ملالسو هزاون ببرهانكي خدو ومريم كل تولد يمسكنو خي نتخابا خز تولد ما يسجدلون يخبرون يوم قدس دنجل لمنلنا قدس دنجل لمنلنا تنام زلو وما يحسكي ترى أخي بحق دمنا نسف እግዚአብሔር አብ አብናይ ሓደ ወዱ ምልክት ናይ ሓደ ወዱ ምልክት ገበረኪ መንፈስ ቅዱስ አባኻ ሓደረ ሃይሊ ልዑልካ ኣጽለለኪ ኦ ማርያም ንዘለዓለም ነባሪ ዝኾነ ቃል ወልዳ ኣብ ሓቂ ወለድኪ ንሱ ኸኣ መጺኡ ካብ ሓጢኣት ዘድሓነና እዩ ኦ ገብርኤል መልኣኽ ኣብ ሳረ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብዪ እዩ ናባና ዝመጸ ልደት ጐይታና ነገርካና ንቅድስቲ ድንግል ማርያም ድማ ኦ ምልዕተ ጸጋ እግዚአብሔር ምሳኺ እሞ ደስ ይበልኪ እናበልካ ብንጽህና ከም ትጠንስ ኣብሰርካያ ቅድስቲ ድንግል ለምንልና ቅድስቲ ድንግል ለምንልና ረኺብኪ መንፈስ ቅዱስ ኣባኺ ሓደረ ሓይሊ ልዑል ከዓ ጽለለኪ ኦ ማርያም ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና መጺኻ ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና አፍና ንናዴና ቅድስት ድንግል ማርያም ክብሪ የመስግን ሎሚን ማርያም ወላዲት አምላክ ንወድሳ ምክንያቱ ኣብ ከተማ ዳዊት ጎይታናን መድሓናን ኢየሱስ ክርስቶስ ካብኣ ስለተወልደ ኣቱም ኣሕዛብ ንማርያም ከነመስግና ንዑ ንሳ ምስ ድንግልናኣ ኣደ ኮይና እያ ኦ ንጽሕቲ ድንግል ርክሰት ዘይብልኪ ቃል ኣብ መጺኡ ካባኺ ሰብ ዝኾነ تفسحي داسي بلكي ورس حز زي بلكي صريتي نوري زي بلكي فصمتي موداي تحقوسي داسي بلكي مئنتي اتقداماي سب آدم قالاي آدم زخونة كريستوس محضري زخونكي نبابيت جنة تحقوسي داسي بلكي اتخاب حقف أبوء زي تفليه ولد وحيد أواريتو زخونكي تحقوسي دسي بلكي أب كلو ناي مسقانا سلمات تتشلمت نصيت بيت مرعا تحقوسي دسي بلكي أو إسات ملكو زيك أسألا إتسابقاتوس تحقوسي دسي بلكي أو أدن قردن دنجل أبلعلي كروبيال زنبر سماوي بسقا زتصوركي سماي زصوركي سماي تحقوسي دسي بلكي سلازي بحنتي بدستان مسقدسان ملائكتي نتحقوسن نزمرن نأجزي أبيهر أب سمايات مسقانا يخون أم مدرخاء سلام يخون نبال كبرن مسقانان نابزخون ناتو زخونه أملاخ نعاخي حاريو إيو قدس دنجل لمنلنا قدس دنجل لمنلنا كابناي كلهم قدسان كبرناي قدس دنجل مريم كبري عبي نسا
ንናይ ኣብ ቃል ንምቕባል በቂዓ ተረኺባ እያ ነቲ መላእኽቲ ዝፈርህዎ ትጉሃት ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸረቶም ስለዚ ካብ ኪሩቤል ንሳ ተዓቢ ካብ ሰራፊኤል እውን ትበልጽ ንሳ ካብ ቅድስቲ ሥላሴ ንሓደ ኣካል ምሕደሪት ኮይና እያ ነቢያት ሃገሮም ኢየሩሳሌም ንሳ እያ ንኹሎም ቅዱሳን ደስ ኢልዎም ዝነብሩላ ምሕደሪቶም እያ ኣብ ጸልማትን ድነሞትን ዝነብር ህዝቢ ዓብዪ ብርሃን በረቐሎም ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ ስለዚ መንክር ዝኾነ ነገር ክትርእዩ ንዑ ምእንትቲ ዘገለጸልና ምስጢር ከዓ መዝሙር ዘምሩ ቅድሚ ሎሚ ሰብ ዘይኮነ ስለ ዝኾነ ቃል እግዚኣብሔር ምስጋና ተዋሃሂዱ እዩ መጀመርትኡ ዘይፍለጥ ቀዳማይ ንሱ እዩ ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቆጽረሉ ዘይፍለጥ ዝነበረ ተገልጸ ዘይርአ ዝነበረ ተረእየ ወዲ እግዚኣብሔር ህያው ብርዱእ ነገር ሰብ ኮነ ኢየሱስ ክርስቶስ ትማልን ሎምን ንዘለኣለም እውን ንሱ እዩ ምስ ኣብን መንፈስ ቅዱስን ሓደ ህላዊ እዩ ስለዚ ንዑ ንስገደሉን ነመስግኖን ቅድስቲ ድንግል ለምንልና ብዛዕባ ኣመስከረ ብዘይካ እቲ ናይ ሓያላን ጎይታ ናብኣ ዝኣተወ ናብኣ ኣትውን ዝወፅየልቦን ዝበለክ ንስኺ ኢኺ ቅድስቲ ድንግል ለምንልና ቅድስቲ ድንግል ለምንልና ደገ ዝተባህለት ከዓ መድሓኒና ዝወለደት ድንግል እያ ንዑ ድሕሪ ምውላዳ እውን ከም ቀደማ ብድንግልና ነበረት ብረኸርስኺ ኢየሱስ ክርስቶስ ብሩኽ እዩ ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለደ ኣደን ጥምቲ ብርኽቲ ኢኺ በቲ ጎይታ ኽብሪ ናይ ብሓቂ ኣምላኽ መጎስ ረኺብቲ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትን ክብርን ይግባእ ኣልኣብ ኢየሱስ ክርስቶስ መጺኡ ኻባኺ ሰብ ኮነ ምስ ሰባት ከዓ ነበረ ንሱ መሓርን መፍቀሪ ሰብን እዩ ብፍሉይ ኣማጣጽኡ ከዓ ነብሳትና ኣድሓነ ቅድስቲ ድንግል ለምንልና ቅድስቲ ድንግል ለምንልና ብዕለት ሐሙስ ዝንበብ ዝጽለና ያዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና እታ ሙሴ ብሃልሃል ተሓዊ ተኸቢባ ኸላ ከናፍራ ከዓ ዘይትቃጸል ኣብ በረኻ ዝረኣያ ኦም ንድንግል ማርያም ትመስል ካብኣ ብዘይርኽሰት ቃል ኣብ ሰብ ኮነ ናይ መለኮቱ ሃልሃልታ ድማ ንድንግል ኣየቃጸላን ምስ ወለደቶ ብድንግልናኣ ተረኽበት ብመለኮቱ ምስኡ ከሎ ከዓ ፍጹም ሰብ ኮነ ንሱ እቲ ሓቀኛ ኣምላኽ መጺኡ ኣድሓነና ቅድስቲ ድንግል ለምንልና ቅድስቲ ድንግል ለምንልና ወግዝእትነ ማርያም ኣደ ኣምላኽ ንዕብየክን ነኽብረክን ኣሎና እሞ በረኸትኪ ኣብ ልዕልየን ኩልና ይኹን ድንግል ማርያም ወላዲተ ኣምላኽ ናይ ኩልና መመክሒት እያ እቲ ቀደም ኣብ ባህሪና ተፈሪዱ ዝነበረ መርገም ብኣኣ ተሳዒሩ እዩ እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍርኦም በልዐት በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ ብድንግል ማርያም ግና ከም ብሓድሽ ተኸብተልና ካብ ዕፀ ህይወት ከዓ ክንበልዕ ዓደለና ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስጉኡን ክቡር ደሙን እዩ ምንቲ ፍቕርና ከዓ መጺኡ ኣድሓነና ነዚ ዝነገረና ዘደንቕ ምስጢር ፈልጥ ዝኽእል ኣእምሮ ኣየና እዩ ኣየናይ ልቢ ኣየናይ ልሳን ኣየናይ እዝንኸ እዩ እግዚኣብሔር መፍቀር ሰብ እዩ ንሱ ሓደ በይኑ ናይ ኣብ ቃል መለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ ንሱ ነቲ ነብኡ ሓደ ወዲ ዝኾነ ካብ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ ምስ ወለደቶ ድማ ማሕተም ድንግልና ኣይተለወጠን ስለዚ ንሳ ወላዲት ኣምላኽ ከም ዝኾነ ተረጋገጸ ናይ እግዚኣብሔር ሃብቲ ጥበብስ ክንደይ ይረቅቕን ክንደይ የደንቕን እዩ እታ ብጻዕርን ሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጪ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖ ንሱ ሕያዋይን ምድሓን ነብሳትናን እዩ
مدحاني نفساتنا ني قدس دنقل لمنلنا كلم تيزر تاخذ ولدت دنقل حيلي كرسا دنقن اسونيو نيوس يفتقل تلم الأخ كم زنا بلا مسكرة تتغاب أزولد قال እግዚአብሔር بقبر منفس قدسيو بزي ملوات كاسب كونه الرب حقوس نزخونه قويتا دنقل مريم ولدتو ودخت والدي أخي سموها أمانيل كبهالي ترجمو እግዚአብሔር مساناي بلا مليسون حزبو كاب حاتياتهم كدحنا ميمو إيسوس كبهالي بلا وحيلو كدحننا حاتياتنا كحد قلنا ينسو اتساب زخونه برقز أملاح كم زخونون دليدنا إنامو نزل ألم مسقانا نعيهن أبيت إزخاب قدس دنقل مريم ناي أملاح لدت كما يزبل أدنا غيو نتقال كتصوروخ ألت نلدت وزار مخنيات أيكونون بملادو خاما حتم دنقلنا أي تلوتن كاب أب بزي بدخام قال وصه كاب دنقل كاب زي حمام تولده نعو سبع سقل سقدلو أملاح سلازخنا عطانا مسؤولو نقص سلازخنا خاء ورق مسؤولو نعلات ماتو زوهابون كربا مسؤولو محوي زخنا قويتا من تانا زخلو تقبلا نسحاد بينو حياواي مفكر سبيو قدس دنقل لمن لنا قدس دنقل لمنلنا እግዚአብሔር ካብና አዱ ዘድ ወሰዱ አጽምን አልአብ ጎይታ እውን ኣብ ቅድስ ድንግል ስጋ ለበሰ ሰብ ኮነ አማኑኤል ካተባ እንትዚ ኣብ ፍቁር ወዳ ከተማልደልና ኩሉ ግዜ ናብኣ ንለምን ንሳ ብኩሎም ቅዱሳን ሊቃነ ጳጳሳት ሕያወይቲ እያ ነቲ ክጽበይዎ ጸንሑ ጎይታ ኣምጽኣትሎም ነቶም ምእንትኡ ዝተነበዩ ነቢያት እውን ኣምጽኣትሎም ነቶም ኣብ ኩሉ ዓለም ብስሙ ዝሰበኹ ሃዋርያት እውን ወሊዳትሎም እያ ምእንትኡ ዝተጋደሉ ሰማዕታትን ምእመናንን እውን ካብኣ ተረኺቡሎም እዩ ንኢየሱስ ክርስቶስ ሃብቲ ጸጋ ጥበቡ ኣይፍለጥን ኣይምርመርን እሞ ካብ ህያውነቱ ይቕረታ ንድለ ንለምን መጺኡ ኸዓ ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና እግዚአብሔር ዳዊት ካብ ፍረኸርስኻ ኣብ ዝፋንካ ከቐምጠልካ እየ ኢሉ ብሓቂ መሓለሉ ኣይጠዓስን ከዓ እዩ ዳዊት እቲ ጻድቕ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቃል እግዚአብሔር መሕደሪ መመስገኒ ዝኸውን ቦታ ክደሊ ጀመረ ነዚ ከዓ ብዓብዪ ትግሃት ፈጸሞ ድሕሪ እዚ ብመንፈስ ተገሊጹሉ እንሆ ኣብ ኤፍራታ ኣብ ማሕደር ኣምላኺ ያዕቆብ ሰማዕናዮ ኢሉ ጨርሐ ንሳ ከዓ ኣማኒኤል ንድሕነትና ብስጋ ኣብኣ ክውለድ ዝመረጾ ቦታ ቤተልሔም እያ ካልእ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድሪ ኤፍራታ ካብ ነገሥታት ይሁዳ ኣይትንእስን ኢኺ ንህዝበይ እስራኤል ዝጓስዮም ንጉስ ካባኺ ክወፅእ እዩ በላ እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቂ ነገር እዩ ንዕኡ ብሲሓዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ ቅድስት ድንግል ለምንልና ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ ካብቶም ሰራዊቱ ኣሕልቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ ንሱ እቲ ጻድቕ ዳዊት ነቶም ሰራዊቱ ምእንትኡ ክብሉ እኪኖም ነብሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ከዓወ ካብኡ እውን ኣይሰተየን እዚ ከዓ ንዘለኣለም ጽድቂ ኮይኑ ተቖጽረሉ ሰማዕታት እውን ናይዚ ዓለም ጣዕሚ ብሓቂ ንዓቕዎ ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ መንግስተ ሰማያት ክረኽቡ ኢሎም ድማ ጎይታ ከም ሕረትካ ይቕረበለልና እናበሉ መሪር ሞት ተዓገሱ ቅድስት ድንግል ለምንልና ኣብ ሰማያ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ሓጢኣት ንበይና ከዓ ኸማና ፍጹም ሰብ ኮነ ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ ተወሊዱ ድማ ዳሕነና ተበጀወና ህዝቡ ድማ ገበረና ቅድስት ድንግል ለምንልና
أرى أملاك محرنا ربها الأملاك ربللنا صلتنا لمنانا تقبللنا أبدينا قدس رنجل مريم بركات رديت كفلنا ثم همامات وسلامة فتسين كابرهانة تنسى أخدمة بدحنا سلامة بصحنا أب سمايات تنبر ربنا سمك يقدس من قصات فقد كام تاب سمايكم دمام دريكم هلا تنجرانا لما هبنا نحن نزودلنا بدلكم زحرقنا لهم بدلنا نبسنا دقنا أقفادنا نمبر فتنا يتتونا من قصنا حايلين كبرن نزل عالمنا كائما أمين وزيت يا مريم بنا قدس جبريل منا سلام لك الله لنا غدن قلي خيب سقاهون دنقلي دي جابير سواءت قويتا سراوي السلام لك الله شيخان سبرختي خيف ركرسكم برخي ومن اللي تسقى جابير مساقي يوفس تدس ولك أتياتنا خسري لنا نفت ودغ يسكر اسم انتعنا محرات لمن لنا أمين كلكم عذيات كلكم أبيات كريستيانات تماز أكبر مولو لنا أكبر مولو وانجيل منقس وانجيل منقس زايب لكريستوس يبل كريستوس والد داويد آمين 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 أما يهلف أما يهلف سماي ومدر سماي ومدر يوتا انت أهتي هرمتا انت أهتي هرمتا وأهتي كرتها أهتي كرتها يتهلف مقيت ومن يتهلف مقيت ومن كصوب كله كصوب كله يتجبر ويكون جبر ويكون يبيا اكزي سبب رايستي لسان وانجيل ما كوس برهان زم برهان وانجيل ما كوس برهان زم برهان
ወስእ ወዘዳዊት አሜን አሜን እብለክሙ እስካመ ያሃልቅ ሰማይ ወምድር የውጣ ከኃጢአት ወኃጢአት ይታልፍ ኦሪት ወነቢያት እስከ ሶበኩሉ ይትገበር ወይከውን ይቤ ዘበዕብራይስጥ ልሳነ ወንጌለ ማቴዎስ ብርሃነ ዘእምብርሃን ከኃይል ክብር ወስብሐት ከኃይል ክብር ወስብሐት ወዘእስከ ለዓለመ ዓለም አማኑኤል አምላኬነ ከኃይል ክብር ወስብሐት አማኑኤል አምላኬነ ከኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዮም ህድግ ለነ በበሳነ ወጌጋየነ ከመ ንሕነኒ ንህድግ ለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት አማኑኤል አምላኬነ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእ እስመ ኮንከኒ ረዳእየ
ኮንከኒ ረዳእየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ ወጌጋየነ አበሳነ ወጌጋየነ መንህነንህድግ ለዛበሰለነ ያብአነ እግዚኦ ውስተ መንሱ ይታብአነ እግዚኦ ውስተ መንሱ አላ ድህነነ ወባልሃነ ኩሉ እኩይ ኩሉ እኩይ ነዚአከ እምዚአከ መንግሥት ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ወፀወንየ ውእቱክየ እስመ ኮንከኒ ረዳእየ እስመ ኮንከኒ ረዳእየ ልባኮትየ አቡነ ዘበሰማያት ይትቀደስ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ደግለነ አበሳነ ወጌጋየነ ከመ ንሕነኒ ዘዛብሰለነ ኢታብአነ እግዚኦ ውስተ መንሱ አላ ድህነነ ወባልሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር
ክብር ወስብሐት ወዘእስከ የለአምላክ የለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ወዘእስከ ለዓለም ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ እብልባቆትየ እብልባቆትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ አመንህነኒ ለዛብስ ለነ ባነ እግዚኦ ውስተ መንሱር ይታብአነ እግዚኦ ውስተ መንሱር አላ አድኅነነ ወባልሐነ ኩሉ እኩይ እምኩሉ እኩይ ነዚያከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም የለአምላክ የለከ ኃይል ክብር ወስብሐት ወዘእስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ወፀወንየ ውእቱ እግዚእ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እልባቆትየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለዕለትነ ሀበነ ዮም ደግለነ አበሳነ ወጌጋየነ ወጌጋየነ ለመንህነኒ ለዛብስ ለነ ኢታብአነ እግዚኦ ውስተ መንሱር አድኅነነ ወባልሐነ እምኩሉ
ኮይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእስከ ለዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ምንንህድግ ተመንህንንድግ በዛበሰለነ በዛበሰለነ እግዚኦ ሰመንቱ ይታበአነ እግዚኦ ውስተ አላድነነ አላድነነ ወባልሐነ ኩሎ እምኩሉ እኩይ እስመ ዚአከ መንግሥት ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእስከ ለዓለም ለስሉስ ይደሉ ክብር ወስብሐት ወእስከ ለዓለም ማህየዊ ይደሉ ክብር ወስብሐት ወእስከ ለዓለም እዘዙ ይደሉ ክብር ወስብሐት ወእስከ ለዓለም ለመንግሥቱ ይደሉ ክብር ወስብሐት ወእስከ ለዓለም ስልጣኑ ይደሉ ክብር ወስብሐት ወእስከ ለዓለም ወናኑ ይደሉ ክብር ወስብሐት ወእስከ ለዓለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት
አምላክ ይደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ማህያዊ ይደሉ ክብር ወስብሐት ወዘእስከ ለዓለም ማህያዊ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ለዓለም እዘዙ ይደሉ ክብር ወስብሐት ወዘእስከ መንግስቱ ይደሉ ክብር ወስብሐት ወዘእስከ ለዓለም መንግስቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ስልጣኑ ይደሉ ክብር ወስብሐት ወዘእስከ ምክናኑ ይደሉ ክብር ወስብሐት ወዘእስከ ለዓለም ወናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ወዘእስከ ለስሉስ ይደሉ ክብር ወስብሐት ወዘእስከ ለዓለም ለማህያዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘእስከ ለዓለም መንግስቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ለምኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ለዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኦሪት ዘጸአት ካፍ 32 ካብ ፍቅዲ 30 ክሳብ 35 ኮነ ድማ ንጽብሒቱ ሙሴ ነቶም ህዝቢ ንስኻትኩም ዓብዪ ሓጢኣት ገበርኩም ሕጂ ከዓ ምናልባሽ ሓጢኣትኩም እንተ ኣተዓረቕኩም ናብ እግዚኣብሔር ክድይብ እየ በሎም። ሙሴ ድማ ናብ እግዚኣብሔር ተመሊሱ ኣየ እዚ ህዝቢ እዚ ዓብዪ ሓጢኣት ገበረ፣ ንኣታቶም ከዓ ኣማልኽቲ ወርቂ ገበሩ፣ ሕጂ ድማ ሓጢኣቶም ይቕረበለሎም እንተዘይኮነስ ካብቲ ዝፀሓፍካዮ መፅሓፍካ ሓኸኸኒ በለ። እግዚኣብሔር ድማ ንሙሴ ነቲ ዝበደለኒ ካብ መፅሓፈይ እሓኮ፣ ሕጂ ከዓ ኺድ እሞ ነዚ ህዝቢ እዚ ናብቲ ዝበልኩኻ መርሓዮ፣ እንሆ መልኣኸይ ከቅድሜኻ ክኸይድ እዩ፣
أنا جنا بتان أتاتهم زبز حلا معلتي حاتياتهم يغطعي بلو أريد تطاعت معرف 33 كفقد حدا كساب 3 እግዚአብሔር ድማ ንሙሴ ንስኻ ንዝኻብ ምድሪ ግብፂ ዘደየብካዮ ህዝብን ካብዚ ኺዱ እሞ ናብታ ንዘርእኻ ክህቦ እየ ኢለ ንኣብርሃምን ይስሐቅን ያዕቆብን ዝመሓልኩሎም ምድሪ ደይብ ቅድሜኻ ድማ መልኣኽ ክሰድድ እየ እሞ ንከነዓናውያንን ንኣሞራውያንን ንሄታውያንን ንፈሬዛውያንን ንሃዋውያንን ንየቡሳውያንን ክሰጎም እየ ንሱ ናብታ ጠባን መዓርን እተውሕዝ ምድሪ ከእትወካ እዩ ንስኻ ተሪር ክሳድ ህዝቢ ኢኻ እሞ ኣብ መንገዲ ምእንቲ ከየጥፍኣካስ ኣብ ማእኸልካ ኣይድይብን እየ በሎ ትንቢት ሚክያስ ምዕራፍ 2 ከፍቅሪ 3 ክሳብ 13 እንሆ ንዘርእኹም ክገንሖ እየ ኣብ ገጽኩም ዒባ ነቲ ዒባ በላዓትኩም ባዕልኻትኩም ነቲ ዒባ ባዕላትኩም ክብቱነ እየ ምስኡ እውን ከውፅኡኹም እዮም ቃል ኪዳነይ ስለዚ እግዚአብሔር ከምዚ ይብል ኣሎ ክፉእ ዘመን እዩ እሞ እንሆ ክሳድኩም ዘይተልዕልሉ ተዓቢኹም ከዓ ዘይትኸድሉ ሕሱም ሕሰም ነዝወለዶ እዚ ከምዝህሉ ክምህዘሉ እየ እታ መዓልቲ እቲኣ ብዛዕባኻትኩም ከምዚ ኢሎም ክምለሱን ቅዙማ ክቕዝሙን እዮም ብጥራስ ተበዝበዝና ነቲ ግደ ህዝበይ ለውጦ ከመይ ኢሉኸ ሓደገኒ ነቲ ግርህንኡስ ንዓለወኛታት ዓደሎ ስለዚ ኣብ ማሕደር እግዚአብሔር ነቲ ገመድ መለክዒ ብዕጭ ዘውድቕ የብልካን ነቶም ዝነበዩ ኣይትነበዩ ይብልዎም ነዚኣቶም እንተዘይተነብዮም እንኳ ነውሪ ኣይክርሕቕን እዩ ኣታ ቤት ያዕቆብ እትበሃል መንፈስ እግዚአብሔር ዓፂር እዩ ግብርኻ እዚ ድዩ ነቲ ብቕንዕና ዝኸይድሲ ቃላተይ ሰናይ ኣይኮነን ህዝበይ ግና ካብ ቁሩብ ግዜ ጀሚሩ ከም ጸላኢ ተላዕለ ነቶም ጸረ ውግእ ዝኾኑ ሃዲኦም ዝሓልፉስ ባርነሶም ካብ ልዕሊ ቀሚሶም ትገፉ ነገስ ነንስቲ ህዝበይ ካብ ኣባይቲ ደስተአን እንትሰግወን ካብ ደቀን ክብረተይ ንሓዋሩ ትወስዱ ብሰሪ እቲ ሕሱም ጥፍኣት ዘጥፍእ ርክሰት እዚ ስፍራ ዕረፍትኩም ኣይኮነን እሞ ተንስኡ ኺዱ ኣነ ብዛዕባ ወይንን ብርቱዕ መስተን ክንበልካ ኢሉ ዶ ድሕሪ ነፋስ ዝስዕብን ሓሶት ዝዛረብን እንተሎ ንሱ እዚ ህዝቢ እዚ
እዚዩ ይኸውን ወያዕቆብ ኣነ ክእክበካ ኩለንተናኻ ክእክብ ነቲ ተረፍ እስራኤል ብርግጽ ክእክቦ እየ እሞተን ኣባጊዕ ቦጥራ ካብ መጓሲኣ ከም ዘላም መጓሰ ብሓባር ከምጾ እየ ካብ ብዝሒ ሰብ እተላዕለ ብርቱዕ ወኻዕታ ክኸውን እዩ እቲ ቀልሲ ኣብ ቅድሚኦም ይድይብ ንሳቶም ይጥሕሉ ናብታ ደገ ከዓ ይሓልፉ ብኣውን ይወፁ ንጉሶም ቅድሚኦም ይሓልፍ እግዚአብሔር ከዓ ኣብ ርእሶም ይኸውን ጥበብ መጽሓፈ ሲራክ 14 ከፍቅድ 1 ክሳብ 11 ጥበብ ናይ ገዛእ ርእሳ ውዳሴ ክትነግር ኣብ ማእኸል ህዝባ ድማ ክብራ ክትርኢ እያ هو ኣብ ቅድሚኣ ኣዝዩ ልዑል ዝኾነ ኣምላኽ ኣብ ጉባኤ ክትዛረብ ኣብ ቅድሚ ኣምላኽ መላእኽቱ ከዓ ክብራ ክትገልጽ እያ እሞ እንሆ ጽኒ ኢልኩም ስምዑ ካብ ኣፋፍቲ ኣዝዩ ልዑል ዝኾነ ኣምላኽ ዝወጻእኹ ቃል እየ ንምድሪ ድማ ገምግመ ኮይነ ከደንክዎ ቤተይ ኣብ ልዑል ሰማይ ዝፋነይ ድማ ኣብ ልዕሊ ዓምዲ ደመና ገበርኩ በይነይ ንሰማይ ዘርክዎ ብመዓሙቕ ውቅያኖሳት ድማ ሓለፍኩ ባሕሪ ምስ ማዕበላቱ ምድሪ ብምልእታ ህዝቢ ብምልኡ ከምኡውን መንግስታት ኩሉ ናተ እዩ ዝዕርፈሉ ቦታ ንምርካብ ኣብ ኩሉ ቦታ እዚ ደሊኹ ኣበየናይ ክፍለ ዓለም ቤተይ ክገብር ከም ዘለኒ ሃሰስ በልኩም ብድሕሪ እቲ ንኩሉ ዝፈጠረ ትእዛዝ ሃበኒ እወ እቲ ዝወለደኒ ገዛይ ዝሰርሕ ኩሉ ቦታ ወሰነይ ገዛይ ዝሰርሓሉ ቦታ ወሰነለይ ምቕማጥኪ ምስ ደቂ ያዕቆብ ይኹን ርስትኺ ድማ ምስ ደቂ እስራኤል ይኹን በለኒ ቅድሚ ምጅማር ዘመናት ካብ ዘለዓለም ወለደኒ ሕጂ ከዓ ምንባር ኣይከቋርፅን እየ ንዘለዓለም ክነብር እየ ኣብ ቅዱስ ድንኳኑ ከገልግሎ ነበርኩ ስለዚ እውን ኣብ እምባ ጽዮን እነብር ነበርኩ ንሱ ከዓ ኣብታ ፍቅርቲ ከተማ ቦታ ዓረፍቲ ሃበኒ ኢየሩሳሌም ከዓ ግዝኣተይ ነበረት አረጋዊ ወመንፈሳዊ ድርሳን ዝ34 ወጹም ምስሊሁ ሰበይ ጸውም ወአመይ ይወልጦ ለማይ ወረሰዮ ወይነ ሃሉ ሰቢሃ እንዘት መልኦም ለመሳክብት ማየ ወአመይ ነብር ውስተ አዘቅት ምስለ ሳምራዊት አጽም ትምህርተ ግብረ መንፈሳዊ ወሰጂደ ፍጹመ ዘመንፈስ ዘቺያዊ ይሃስስ አብ ወአመይ ያነስኦም ለሙታን አይምር ከመ ለሊሁ ውጡ ትንሣኤ ሙታን ወሰይባርክ ዲበ ህብስት ጾር አስፈሬዳተ ወመዛርአ ወሃብ ለጉብአን ወአመይ ሃወር ገዳም ሁር ምስሊሆ ዋስተፋንዎ ወአመይ ነውም ዲበ ሃመር
አንቆሆ ለሊከ ወውስተ ጉባኤሁ ሃሉ ምስሌሁ ወውስተ ፍንዋት ሃሉ ምስሌሁ ሀበ ገዳም ሃሉ ምስሌሁ ወውስተ ሐመር ሃሉ ምስሌሁ ሀበ ደብረ ዘይት ሃሉ ምስሌሁ ውስተ ምኩራብ አጽመ ትምህርታቲሁ ሃሉ ውስተ መቃብር ወምስለ አልዓዛር ከመያንስአከ ወትጻእ ምስሌሁ እሙስተ ኃጢአተ ጽልመት ዘእበድ አርህስ እገሪሁ በአናብዕከ በከመ ማርያም ወመዝምዝ በሰርተ ርስትከ በከመ ትስማዕ እምቃሉ ህድገተ ኃጢአትከ ርፍቅ በእንገዳሁ በጊዜ ድራር ወሰበ ይፈተፍት ህብስተ ተመጠው እምኔሁ ወአመ ይህጽብ እገረ አርዳኢሁ ቅረብ ሀበ ምሕጻብ ከመ ይህጽበከ እምኃጣውኢከ መልእክተ ሰላሲት ሀበ አሐዱ እሁዘ ኮነ ያፈቅረው ወእምዝ ገኔ ለሰይጣን ወእምዝ ወአሐዘ ይጽረፍ ለአረጋዊ ለአሊሁ ወይቤ አንሰት ፌሳ ፈድፋደ ሰበት ሃምየኒ ወትጸልአኒ እህልቆ ከአነ ከመ ዘበቁየት አላ አንተሰ ትበለኒ ሶበጼሎ ለምንት ይተገሰኒ ስማ ይእዜ ዘእነግረከ ይቤ እግዚእ ብየ ጥምቀት ዛጠመቅሃለወን ፈጽማ ለዘውቱ አንሰድሉ ለሞት ወጸንህ መቃብረው ባህቱ አኮ መፍቱም ለይሁዳ ፍቅሩ ከመያግቦ ሃይማኖተ አበው ሃይማኖተ አበው ምዕራፍ 103 ካብ ፍቅዲ 10 ክሳብ 14 ኣብ ናይ አንጾኪያ ሊቀ ጳጳስ ንጹሕ አቦ አባ ዮሐንስ ናብቲ ናይ እስክንድርያ ግብፃውን ምዕራብን ሊቀ ጳጳስ ዝኾነ ንጹሕ አቦ አባ ሚናስ ካብ ዝተለኣኸ መልእኽቲ ብባህሪ ሓደ ዝኾነ ሰለስተ አካላት በአብን ወልድን መንፈስ ቅዱስን ንኣምን እዞም ሰለስተ አካላት ብመለኮት ብሓይሊ ብስልጣን ሓደ ክኾኑ ከለዉ ብገጻት ግና ፍሉያት እዮም ብሓቂ ከምኡውን ንሕናስ ብዛዕባት እግዚኣብሔር ቃል ሰብ ምዃኑ ብዘይምልዋጥ ብዘይምንዋፅን ብዘይምፍልላይን ሓደ አካል ሓደ ባህሪ እዩ ብምባል ንኣምን ከመይ ክርስቶስ ንእግዚኣብሔር ኣብ ሓይሉ ብዘሎ ኩሉ መዝገብ ሃይማኖትን ፍልጠትን ኣብኡ ዝርከብ ጥበቡ እዩ ንሱ ነቲ ጉድለትና ክመልእ ካብቲ ወዲቕና ኣብ ጥፍኣት በፂሕና ዝነበርናላ ፍርዲ ንኸድሕነና ንኣና ክመስል ፈተወ እግዚኣብሔር ቃል ሰብ ምዃኑ ብዘይምውልዋልን ብዘይምጥርጣርን ንኣምን እምበር ነቲ ልዕሊ ሰብኣዊ ሓሳብ ዝኾነ ኣይንምርምርን ምእንታና ሰብ ዝኾነ ቃል ሓደ አካል ሓደ ባህሪ ከም ዝኾነ ኣይንኽሓድ ከምኡውን ንዘረባ ናይቲ ስጋ ክርስቶስ ምትሓት እዩ ዝበለ ፈሪሳዊ ዮልያኖስ ኣይንቕበልን ኢና ከመይ ንሱ እዚ ናይ ክርስቶስ ስጋ ፍጡር ኣይኮነን ዘይሓምም እዩ ከምኡውን ነዚ ዘረባ እዚ ናይቲ ክርስቶስ ዘይመውት እዩ በለ እዚ ስጋ ጎይታ ኢየሱስ ክርስቶስ ምትሓት እዩ ዝብል ዘረባ ምትሓት እዩ ዝብል ዘረባ ምስ ዘረባ ናይ መናፍቃን ማኒ ሓደ እዩ ንሱስ ንስጋ ክርስቶስ ከኽብር ክብል ነታ እተድሕን ናይ ክርስቶስ ሕማም ብፍጹም ናብ ምኽሓድ ኣብፅሐ ከምኡውን ስጋ ብስልጣን እግዚኣብሔር ከም ምድሪ ዝፈጠረ እዩ ካብ መሬት ፈጢሩ እውን ነባቢት ለባዊትን ነፍሲ ኣሕደረሉ ንሱ ከዓ ብባህሪኡ ኣይሓምምን ኣይመውትን እዩ በለ ንሕና ግና እግዚኣብሔር ቃል ብስግኡ ይሓምም ብመለከቱ ግና ሕማም ሞት የብሉን ንብል እቲ ሕማም ኮነ ሞት ምንም ዘይቀርቦ ንሱ ብባህርየ መለከቱ ከመይ ኢሉ ክሓምም ክመውት ይኽእል እንተኾነ ግና ኩሎም ሃዋርያት ዓበይቲ ወንጌላውያን መምህራን ምስጢራት ቤተክርስቲያን ቅድስት ቤተክርስቲያን ኩሎም ንሱ ጠመየ ፀምአ ብልቡ ሓዘነ ተከዘ መገዲ ብምኻድ ደኸመ ደቀሰ ብፅፍዒት ምውቃዕን ጥፍጣፍ ርኩሳን ኣይሁድ ምቕባልን ተዓገሰ ብድሕሪ እዚ ምእንታና ኣብ መስቀል ተሰቒሉ ንሞት በፅሐ ጎድኑ ብኹናት ተወግአ ሓጢኣት ኣይገበረን ኣብ ኣፉን ሓሶት ኣይተረኽበን ብምባል ገሊፆም መሃሩ ናይዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን
ኩሉ በርች ሰወሰት ታቀቢ እዚያ ኃጢአት የኩሃ ተሳተ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ ሰላም ለኪ ብሩክ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ታለ አልምሰን አለማለ ፋቲ ለትንዘይ አውድ ካህን ወይ አጥን ቤተ ክርስቲያን በጽሐ በስእለ እግዝእትነ ማርያም ዘምዘፍቅር ወልዳ ወቀጽቦ መላከ እግዚአብሔር ወይ ብሎ እጥን ስእለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወሀባ ሰላም ወኢትገጉ ወገብረ ከማሁ ወገሰሰ አምደ በእዴሁ እንዘ ይእምሃ ለስእለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወአሰረ እዴሁ ለውእቱ ካህን ሃለወት እስከ ዮም ውስተ ውእቱ አምድ ለስእለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወፈጺሞ አባ ብንያሚ ቅዳሴ ቤተ ክርስቲያን ገብረ በዓለ ኤጲፋንያ ወአንቃ ሎሙ እግዚአብሔር ማይ ወሰማይ ወዮርዳኖስ ወተጠምቀ ሊቀ ጳጳሳት ወኩሉ ጉባኤ ወፈጺሞ ኩሎ ስርዓተ ተመይጠሃ በእለ እስክንድርያ ወለአክሃበ ንጉሥ ወዜነዎሙ ኩሎ ዘኮነ ትፈስሖ አብየ ፍስሐ ጉስኒ ወሰብአ መንግሥቱ ወሰምዓት ኢላርያ ወለተ ዘይኑን ንጉሥ ጐየት እምአቡሃ ወበጽሐታ በደብረ አስቄጥስ ወመንኰሰት በህየ ወአዘዘ ንጉሥ መኳንንተ ግብፅ ከመ የሃቡ ግብረ ለገዳመ አስቄጥስ ለመፍቅደ መነኮሳት ወለአብያተ መነኮሳት ወፈጺሞ ዘንተ ተስካረ ሰናይ አይረፈ በሰላም ወበአውሰ መንግሥተ ሰማያት በጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቅሩ ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ሃሌሉያ በብዝኃ ሂሩትኪ ማርያም አድኅነነ በተአምርኪ ናዛዚትነ እምኀዘን መዋዕለ ውርዝትነ እምርሳን በመዋዕልኪ ተጸውረ ቡልየ መዋዕለ ሕፃን ኦ ማርያም ተስፋ ለኩሳን ጊዜ ጸሎት ወጣን ነስቶ ቁርባን ለናዘዞትነኒ ውስተ ዘመካን ወላዲተ አምላክ ማርያም እንበለ ሰብሳብ ወሩካቤ አቅረብኩ ለኪ ቃለ ይባቤ ፈትተሙ በረከታ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ውስተ ከፈትት ኢሳይያስ ስብሐት ለኪ በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ዘናም ስብሐት ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም ይቀደስ ስብሐት ትምጻእ ፈቃድካ በከመ በሰማይ ከመ ድማ ምድሪ ይኹን ንዕለት እንጀራና ለመሃብ ንሕና ዝበደሉና በደሎም ከም ዝሓደግና ሎም በደልና ፈተና ይተትወና መንግስትን ኃይልን ክብርን ንዘለዓለም ናትካ እሞ አሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ አዲ እግዚአብሔር ሰራዊት ሰላም ለኪ ረኸርስሆን ብሩህ ኦም ተጸጋ እግዚአብሔር ኦ ፍስሕ ደስ ይበልካ ኃጢአትና ናሰሬልና ነፍት ወደ ብሩህ ኢየሱስ ኢየሱስ ክርስቶስ ምንተና ምሕረት ለምንልና አሜን። ኢየሱስ ክርስቶስ ጦማስም ለዘይጸውዖ ኢየሱስ ክርስቶስ ውስተ ሕይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኖ አርዳኡ ለጸባይነ ይዝቦ ወልዳውነ ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ ሞቱ ቅድሜሁ ቁርባነ አምልኮ ሥጋሁ አዘግተ ወይነ ጎበሁ ያባነ ቤተ መራሁ
ውስተ ደብተራሁ አበይት ጋቦ ለምሳ ሰርገዋን ሃራው ሶስት ክርስቶስ በገዛ ቀራንዮ ለላይ ከንትመነይ ከመድራዮ ውስተ ሲያሱራዚ ለስለተ ነደዮ በማማመድከ አምላካዊ ለቆስልናትዮ አስጋከን ተገቦ ወነነቃደመከ ነሰርቦ ኢየሱስ በጉርገ ዘገቦ አይሁዳዊ ከሃዲ አሚነ ሥላሴ ዛልቦ ይተወረ ማርያም ዘየለከ ወራታለ ለወር ከመከልሪዮ ዓለም ዓለም አርአየሙ አቡ አነ ለባን ህዝብ አይብቱ አመት መጽእ ለኮንኖ ምስለ ደመ ገቦ አይጋር አማይፀንኩ ነፍሴስ ኢየሱስ ክርስቶስ እግዚአ ሰማያት ወምድር ዋቀሱ በእንቲአየ ተቆረትከ በበት ወተሰጦትከ ከመ ገርበዳ ሃሌሉያ በሳይለ ምህረትከ ኢየሱስ አድኅነነ ተሃጉሎ ሥጋ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ትስዓር ንጉሥ ስብሐት ለከ ኢየሱስ ቃላዊ ቅዱስ ናብያው ግብሪ ዘተንስእ በረህልና ብርሃነ ትንሣኤ ካብ ዳሕነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ኣበሳና ሓደገልና ካብ ክፉ ኣድሕነና እምበር ኣብ ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ይማን ወዜትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰብ ተሕሊናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር እግዚአብሔር ተባህት ጎይታ ሰራዊት ሰላም ለክሎ ሩኺ ኻበንስቲ ብረኽቲ ረኸርስኹም ብሩኽ ኦም ዝተጸጋ እግዚአብሔር ምሳኺ እዩ ወፍስት ደስ ይበልኪ ሓጢአትና ሰሪየልና ክልና ናፍቅር ናፍቅር ወድህ ወድህ ኢየሱስ ኢየሱስ መንታና ክርስቶስ ምሕረት ለምንልና አሜን። ድረ ወንጌል በሰለስቱ ሰዓት ዘሐሙስ ዘይሃበር ምስለ ትንቢት ወሰብ ኮነ ጽባህ ይቤለሙ ሙሴ ለሕዝብ እስመ አንትሙ አበስኩማ አበሳ አብየ ወኢዜኔ አነ አዐርግ ሀበ እግዚአብሔር ለእመ ያስተስር ለኩም ኃጢአተኩም ወገብአ ሙሴ ሀበ እግዚአብሔር ወአስተበቃ ወይዜ ወይቤ እግዚኦ እግዚእየ ናሁ አበሰ ዝንቱ ሕዝብ ኃጢአተ አብየ ወገብሩ ሎሙ አምላክ እምወርቅ ወኢዜኔ እስእለከ ከመ ትስረይ ሎሙ ኃጢአቶሙ ወለእመ ኢትሰርዕ ሎሙ ደምስስ ስሜ እመጽሐፍ ዘጸሐፍከን ወይቤሎ እግዚአብሔር ለሙሴ ቅድሜየ ለቱ እደመስሶ እምነ መጽሐፍየ ወኢዜኒ ተሰወጥ ምስለ ዝንቱ ሕዝብ ሀበ ዘእብለከ ናሁ መልአኬ ይሐውር ቅድሜከ ወበዕለተ ሐውፀቴ እኮነሙ በእንተ ኃጢአቶሙ ወዘበጦሙ እግዚአብሔር ለሕዝብ በእንተ ዘአምለኩ ላህመ ዘገብረ ሎሙ አሮን ወይቤሎ እግዚአብሔር ለሙሴ ሁር እምዜ አንተ ወሕዝብከ ዘአውፃኢኮ እምድረ ግብፅ ሀበ ምድር ዘመሃልኩ ለአብርሃም ወለይስሐቅ ወለያዕቆብ ዘከመ አሃብሃ ለዘርዖም ወናሁ እፌኑ መልአኬ ቅድሜከ ሀበ ምድር እንተ ታውህዝ ሃሊበ ወመዓረ ርእዩ ወአሃው ሀበ ፍቅረ ዝንቱ አብይ ነቢይ ወአስተበቆቱ ሀበ እግዚኡ በእንተ መድኃኒተ ሕዝቡ ወኮነ አምሳለ ዛቴ ክብሪ ዝሃለወት ትኩን እስመ እግዚእነ ኢየሱስ ክርስቶስ በፈቀደ ነጺሐ ሕዝቡ በደም አመ በአፍአ ሀገር
وننصاچ نهنني كايبي هابيهو أفعى أمت ينتصورنا صولته اسمع البنة هاجر زي ذات نبر وبايتون السيفو منجسته تعلو التمسع ولا إلى إديه نايرق مسوايته كل جزء أبا إجزابير انت يتفريا عرفاتنا ذات أكوت لسمو ونسأل له دهنا أباساتنا ودهساتنا كريستوس مدهاننا مسعى وهم وهماماته أدهاننا جمرة وين لنفس صادق ويكين دم نصوها وقنن እግዚአብሔር ጸወን ወነዋ ለነፍሰ ጻድቅ ወይኮንን
ሰሚዐ ወንጌል ቅዱስ ማረነ ወተሳሃለ ሰሚዐ ቃለ ወልደ እግዚአብሔር ስብሐት ለከ ክርስቶስ አምላኬ ኩሎ ጊዜ تنسى فقد كنت قلنا بسنا قلنا بعدنا سلالمنا وجزي مريم بناي قدوس جبريل ملاك سلامتا سلام لك بحلنا خير دنقل خير سقاه ونقل عدك سلام سخيخا بنشت بلوختي رغرسهم بروخي ومن تزقى زابهير مسخي وفي السيد ديسل عدياتنا وصريلنا نفكر ودخي يسكس انتنا حرد لمن النامين ወንጌል መንግሥተ ሰማያት ነግቢታናን መድኃኒና ኢየሱስ ክርስቶስ ሐዋርያን አገልጋልን ከምኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 26 ከፍቕዲ 17 ክሳብ 19 እታ ቀዳመይቲ መዓልቲ በዓል ቅጫ እቶም ደቀ መዛሙርቱ ናብ ኢየሱስ መፂኦም ገንሸል ፋሲጋ ክትበልዕስ ኣበይ ከነዳልወልካ ትደሊ በልዎ። ንሱ ድማ በለ ናብ ከተማ ናብ እከለ ኺዱ እሞ ግዜይ ቀረበት ምስ ደቀ መዛሙርተይ ከዓ ፋሲጋ ኣባኻ ተፋስግ ይብል ኣሎ መምህር በልዎ። ከም ደቀ መዛሙርቱ ድማ ኢየሱስ ከም ዝኣዘዞም ገበሩ። ገንሸል ፋሲጋ እውን ኣዳለውሉ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። ምንቲ ጽንዓት እዛ ቤተ ክርስቲያን እዚኣን ምንቲ ኩለን ብስም ቅዱሳን ኣቦታትና ዝተሰሚያ ኣብያተ ክርስቲያናትን ምንቲ ገዳማትን ኣብ ውሽጠን ዝነብሩ ኣረገውትን ምንቲ ሓለዋ ሙሉእ ዓለምን እግዚአብሔር ካብ ኩሉ ክፉእ ክሕልወናን ንኣና እውን ሓጢኣትናን ክሓድገልና ጸልዩ። እግዚኦ ተሳሃለ ምንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነብስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንኣና እናታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። ምንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መንገዱን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን
እግዚአብሔር ብቁልዕ መገዲ ክመርሖምን ብሓጎስን ፍስሓን ናብ ዓዶም ከእትዎምን ንዓና እውን ሓጢኣትና ሓድገልና ጸልዩ ምንቲ ፍረ ግርሁን ፍረ ኣይዋምን ወይንታትን ምንትታ ኣብ ኩሉ ዓለም ዘለዎም ፍረ ዝፈሪ እፅዋትን እግዚአብሔር ክባርኾን ከብዝሖን ብዘይገለ ጥፍኣት ከፍርዮን ንዓና እውን ሓጢኣትና ሓድገልና ጸልዩ ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራህርሃልና ንዓና እውን ሓጢኣትና ሓድገልና ጸልዩ ምንቲ መራሕቲ ሃገርን መማሓደርትን እግዚአብሔር መካንንትን ሰራዊቱን እግዚአብሔር ረሃቱን ጥበቡን ምስተውዓሉን ክቦም ንዓና እውን ሓጢኣትና ሓድገልና ጸልዩ ምንቲ ብቕንዕቲ ሃይማኖት ዝዓረፉ ኣቦታትና ነዲታትናን ኣሕዋትናን ኣሓትናን ካባታቶም ካብቶም ቀዳሞት ኣቦታትና ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝኾኑ ዝዓረፉ ኩላቶም እግዚአብሔር ነብሶም ከዕርፍን ክምሕሮምን ንዓና እውን ሓጢኣትና ሓድገልና ጸልዩ ምንቲ ሓደስቲ ኣመንቲ ክርስትና ህዝብና እግዚአብሔር ክባርኾምን ክሳዕ መወዳእታ ስንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ሓድገልና ጸልዩ ምንቲ ሰላም ሓንቲ ቅድስቲ ጉባኤ ብሃዋርያት ዝቆመት ቤተ ክርስቲያን ምንቲ ምድሓን ህዝብን ምንቲ ሓለዋ ኩሉ ቦታን ንዓና እውን ሓጢኣትና ሓድገልና ንጸልዩ ምንቲ ህይወትን ንብረትን ንቅዱስ ኣቦና ርእሰ ሊቃነ ጳጳሳት ኣባ አንጦንዮስ ጳጳስና በመቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ሓድገልና ጸልዩ ምንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያን እግዚአብሔር ክሕልዎምን ብሰላም ክፈጽሞምን ንዓና እውን ሓጢኣትና ሓድገልና ንጸልዩ ምንቲ እቶም ካብ ሰብን እንስሳን ናብ ቅድስቲ ቤተ ክርስቲያን መባእ ዘቕርቡ እግዚአብሔር ክባርኾምን ከጽንዖምን ከረድኦምን ንዓና እውን ሓጢኣትና ሓድገልና ንጸልዩ ምንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምንቲ እቶም ኣብ ኩሉ ቦታ ንቕኑዕ ነገር ዝቆሙን ቅኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክቦምን ምሕረቱ ናባቶም ክገብርን ንዓና እውን ሓጢኣትና ሓድገልና ንጸልዩ ምንቲ እቶም ቁርባን ዕጣን ዘይትን ዝንበቡ መጻሕፍትን ኣቑሑ ቤተ ክርስቲያን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ሓድገልና ንጸልዩ ምንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያን ንዘክሩና ንዝበሉና ክንዝክሮምን ዝኣዘዙና ነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንዓና እውን ሓጢኣትና ሓድገልና ንጸልዩ ምንቲ ድኻታትን መሳኪንን መበለታትን ዘኽታማትን ዝተጨነቑን ስኡናትን ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቕረ ክብለሎም ንዓና እውን ሓጢኣትና ሓድገልና ንጸልዩ ምንቲ እቶም ኣብ ቤት ማእሰርቲ ዝሳቀዩን ዝጭነቑን ዓዶም ሓዲጎም ዝተሰዱ ናብ ምርኮ ዘለዉ ማእሰር ሰይጣን ዝኣስሩን እግዚአብሔር ካብ ኩሉ ክፉእ ከድሕኖምን ምሕሮምን ንዓና እውን ሓጢኣትና ሓድገልና ንጸልዩ ምንቲ ኩሎም እቶም ንነብሶም ምሕረት ምንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢኣትና ሓድገልና ንጸልዩ ምንቲ ኩሎም ዘኩሩና ንዝበሉና ኣብ ጸሎትና ክንዝከሮም ዝኣዘዙና ንእግዚአብሔር ብሰናይ ነገር ክዝከሮምን ክምሕሮምን ሓጢኣትና ይቕረ ክብለልና ንጸልዩ ምንቲ እዛ ሰሙን እግዚአብሔር ከፈጽማ ፈተና ጸላኢ ካርሐቐልናን ነብሳትና ከድሕንን ምሕረት ክህበናን ሓጢኣትና ክሰርየልና ንጸልዩ እግዚአብሔር ምንቲ ክርህርሃልናን ክምሕረናን ጸሎትናን ልማናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሣኤ ኸርየና ንዓና እውን ሓጢኣትና ሓድገልና ንጸልዩ እግዚአብሔር ምንቲ ክርህርሃልናን ክምሕረናን ጸሎትናን ልማናናን ክቕበል ነዛ ፋሲካ እዚኣ ብሰላምን ከፈጽመናን ብፍጹም ሓጎስን ፍስሓን
ብርሃን ትንሣኤ ኸሪአና ንሕና እውን ሓጢኣትና ሓድገልና ንጸልዩ እግዚአብሔር ምንቲ ክረራሃልናን ክምሕረናን ጸሎትናን ልማናናን ክቕበልና እዛ ፋሲካ እዚኣ ብሰላም ክፈጽመና ብፍጹም ሓጎስን ፍስሓን ብርሃን ትንሣኤ ኸሪአና ንሕና እውን ሓጢኣትና ሓድገልና ንጸልዩ አምላክነ ተመጻዋሃነ በእንቲአነ በሕማማቲሁ ይእዜወነ ንሰብሖ ወናልዕልዎ ንቡረ እስመ ውእቱ ገብረ መድኃኒተ በብዛት ኃይሉ ክርያላይሶን እብነ ዲናይ ክርያላይሶን እብነ ዲናይ ክርያላይሶን እብነ ዲናይ ክርያላይሶን ታኦስናይ ክርያላይሶን ታኦስናይ ክርያላይሶን ማስያስናይ ክርያላይሶን ማስያስናይ ክርያላይሶን ኢየሱስናይ ክርያላይሶን ኢየሱስናይ ክርያላይሶን ክርስቶስናይ ክርያላይሶን ክርስቶስናይ ክርያላይሶን አማኑኤልናይ ክርያላይሶን አማኑኤልናይ ክርያላይሶን ተስቦታናይ ክርያላይሶን ተስቦታናይ ክርያላይሶን መዲናይ ክርያላይሶን ታኦስናይ ክርያላይሶን ታኦስናይ ክርያላይሶን ታኦስናይ ክርያላይሶን ማስያስናይ ክርያላይሶን ማስያስናይ ክርያላይሶን ኢየሱስናይ ክርያላይሶን ኢየሱስናይ ክርያላይሶን ክርስቶስናይ ክርያላይሶን ክርስቶስናይ ክርያላይሶን አማኑኤልናይ ክርያላይሶን አማኑኤልናይ ክርያላይሶን ክርስቶስናይ ክርያላይሶን ተስቦታናይ ክርያላይሶን ክርያላይሶን እብነ ዲናይ
ላይሶን ሞዲና ክርያ ላይሶን ላይሶን ማስያስ ናይ ላይሶን ክርያ ላይሶን ኢየሱስ ናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ላይሶን ተስቦታ ናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ማርያም ርግብ ሰላማዊ ወንስር መንፈሳዊት ሰላም ለኪ ህብረታ ወወልድ ወመንፈስ ቅዱስ ሰላም ለኪ እምትከዛረች ሰላም ለኪ የጸልዮት ችበታ ከመይሙት ገብርች እድሜሁ ሰግድ ዋስተብርች ዘታዘክርዩ ጣማ ንግደትች ርግቤረ ዋህወልች ሰላም እግዚኦ ጸልዮትች በጽሐ ከመ ኢይሙት ገብርች እድሜሁ ስግድ ዋስተ ዘታዘክርዮ ጻማ ንግደትች የዋሂት ለየዋህ ወልድ
የጸልዮትች በታ ከመየምሆት ገብርች ቅድሜሁ ስግድ ዋስተህብረች ዘታዘክር ሕይወት አማንግደተኝ እግቤ የዋሂት ለዋህ ወልድች ሰላም ለች ስብሐት ለከ የም አይጋሪከ በጊዜ ሰለስቱ ሰዓት ቅድመ ጲላጦስ ዘቆመ ኢየሱስ ጠቢብ ወንጉሰ ፍየማን አድከም ተይሰልቡ ለብስከ ወከዳነከ ጻዳ እንተ አልበሱከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ ተፈጸመ ብከ እግዚኦ ቃለ ዳዊት ንጉሥ ሰበተካፈሉ በዕፃወ ፋስ ልብሰከ ልብሰ ሞገስ ስብሐት ማኅበራነ አይሁድ አሚሃ ጽምትከ ህለቁ ወዲበ ገጽከ መላከ ወረቆ ላዕሌከ ዘይሳለቁ ስብሐት ለከ እፎ ሞጦከ ዘባነከ ለጥብጣብየ መቅሰፍት መጽእ ገጽከኒ ተወግፈ ኀፍረተ ምራቅ ዛዕሩግ ወዘደግስ አረግለነ እግዚኦ በጊዜ ሰለስቱ ሰዓት ዘናጨርብ ለከ መስዋዕተ ስብሐተ ከመሰሩ ሐዋርያት ስብሐት ለከ አበ ሐዋርያት ሀብሩ በጽርሐ ጽዮን ዘፈኖ ከሎሙ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ሐዋርያት ሀብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ስብሐት ለከ አበ ሐዋርያት ሀብሩ በጽርሐ ጽዮን ዘፈኖ ከሎሙ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ሰዓት አዳምሃ በሳልስተ ሰዓት ዘፈጠርክሙ እንበለ ሞት ስብሐት ለክሙ ድኅረ ተፈጥረቱ ለሰብእ በህልቆ ዕለታት አርብዓ ለታብዕሉ ወታነድዩ ሰብአ መጽሐፍ ከመ አይድአ ስብሐት ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳን ሰብአ ወክልኤቱ ሥላሴክሙ ዘትከስቱ ስብሐት ለክሙ ዘጸላኤ ብርሃን ሰብእ ከመ ዘእኩይ ምግባሩ ዘትርእዩ ተአምር ሥላሴ ዘትምስሉ ስብሐት ረዝብ ኮላይ መቀመ ደብረ ኮሪሄ መካን ካህን አሮን ወሚመን ዘመሃርክምዎ ለአሮን ካህን መሃሮን ሥላሴ ራን ስብሐት ለክሙ ድኅረ ስብኮ ላይ ማዕቀመ በደብረ ኮርየብ መካን ካህን አሮን ወምር ዘመሃርክምዎ ለአሮን ካህን ረዝብኮ ላይ ማቀመ በደብረ ኮሪሄ መካን ካህን አሮን ወሚመን ዘመሃርክምዎ ለአሮን ካህን መሃሮን ሥላሴ ሄራን ስብሐት ስብሐት ለእግዚአብሔር ያነ ዘፈጠረ ከመ ናምልኮ ስብሐት ማርያም እመ አምላክ ዝክነ ወመድኃኒትነ ስብሐት
ስብሐት ለመስቀለ ክርስቶስ እፀ መድኃኒት ኃይልነ ወጽፈንነ أتمنى كريستوس نحن حدنته محبر زخونكم أحواتي حاتين أبدا بدم مقدس أبوتا مأكابكم نتين أيهود معالتي فاسيكم بغناتهم من حاتيات حليفهم ذهبوا وقويتانا تقبلوا مكرا حمامون سغلوتن موتن زتوقعوا قدنون فسس دمون ذكيركم يخم سلازق زي أبهر دخامكم صلتكم تقدمتكم مزامركم يقبل لكم بحلنا سقازة العلي بحلنا منفس تمنى وخلو فقاد يفطم لكم من حقوس قال يسمعكم تسفات سعيو يهابكم بفقر بمحرتون كم مكرا يسوركم أبحاتيات كي تودكم يدقفكم كاب كل حزنكم يناددكم كاب دخامكم يبرتعكم مسايد ما أقلقلتكم وفيدكم كحاوكم كلهم أب قربان أب الحقن زلو أبدو قويتا أزمتلو معالتي مرعا قبائي أبوتاتكم مسخاتكم حوسوا أب حيل طلتكم زتمحسن أب يمانو يقومكم تي حقوسن دستان زلو بيتنا منكس السمايات يأتكم نزل عالم عالم آمين ارتقبت ابن زم السميات 4 حدا كرا رايشون نبل سلام الآب والولد ومنفس قدوس الفن العالم آمين سبحات وقدوس سلام الآب والولد ومنفس قدوس كل يأذني زلفاني والعالم عالم آمين آمين سبحات وقدوس سلام الآب والولد ومنفس قدوس عالم آمين سبحات وقدوس قدوس سلام الآب والولد يعني العالم عالم آمين سبحات سلام الآب والولد ومنفس قدوس عالم سبحات وكيل سلام الآب والولد ومنفس قدوس عالم عالم آمين وكبر لسلوس قدوس يدلو سلام الآب والولد ومنفس قدوس
ዓለም ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይድ የኒ ወዘልፈን ዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ አብ ወወልድ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ በጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ማኃጢአቴ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ጥሩይ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ኩሎ ጊዜ ይእዜኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ለጊዜ ይእዜኒ ወለዓለመ ዓለም ስብሐት ወክብር መልአክ ወወልድ
Shalom Amin. Shalom والد والمنفس آمين. وكبر لسلوس قدوس يدلو يدلو ملام والد ومنفس قدوس كل جزء يزيني وزلفني والعالم عالم امين. سبحات وكبر لسلوس قدوس يدلو آب والد ومنفس قدوس سلوس كل جزء يزيني وزلفني والعالم عالم امين. سبحات وكبر لسلوس قدوس يدلو يدلو ملام والد آب والد ومنفس قدوس سلوس كل جزء يزيني وزلفني والعالم عالم امين. سبحات وكبر لسلوس قدوس يدلو يدلو ملام والد آب والد ومنفس قدوس سلوس كل جزء يزيني وزلفني والعالم عالم امين. آمين. قدوس قدوس እግዚአብሔር ጸባኦት ፍጹም ሙሉእ ሰማያቶ ምድር እሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ወክብር ለስሉስ ቅዱስ ይደሉ يدلو ملام والد ومنفس ወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለም ዓለም አሜን። آمين. ስብሐት ወክብር ለስሉስ ቅዱስ ይደሉ يدلو ملام والد አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ يدلو ملام والد ومنفس አብ ወወልድ قدوس ወመንፈስ ቅዱስ ርዕይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለም ዓለም አሜን። آمين. ስብሐት ወክብር ለስሉስ ቅዱስ ይደሉ يدلو ملام والد አብ ወወልድ ወመንፈስ ቅዱስ ርዕይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለም ዓለም አሜን። آمين. እግዚአብሔር ጸባኦት ሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلو ملام والد አብ ወወልድ የኒ ወዘልዓለም ዓለም አሜን። آمين. ስብሐት ወክብር ለስሉስ
ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ የዚያኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ጊዜ የዚያኒ ወዘልፈኒ አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወመንፈስ ወወልድ ወመንፈስ ቅዱስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ ቅዱስ እግዚአብሔር ጸባኦት ወምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ የዚያኒ ወዘልፈኒ አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ አሜን። ስብሐት ይደሎ መልአክ ወወልድ ወመንፈስ አብ ቅዱስ ወወልድ ወመንፈስ አሜን። ቅዱስ አሁን
مسقانا وماريام دنقل ولايت أملاغ نسغي كاب أنس برختيخي بركرسهم برخيو مخنياتو بزي قال رخصت صحي صدقي قوي تخبخ تولي دلنا أيو فتعرينا سلزخونا خاب تخم في رديتو أقربنا إيو قدس دنقل لمن لنا قدست دنقل لمن لنا وجدتنا مريم ولايت أملاخ نسخي عد برهان سلزخونكي نعخي نبينخي وداسين بمسقانا نعبيك نخبركنا لنا نسخي كاب سماي التعبي كاب مدرون لحلنا إخي نعخي مساسل بزعبة عبيت كن كبرخن فزنت زخيل كيمانيو وماريام ملاختي يخبر أخي سرافيل كا يودسخي يتعب لعلو سرافيل انشلو بيلن زنبر قويتا مزيو أفكار سخي حدير إيو نسو مفكر سب سلزخونا نابو أغربنا ناتنا موت أب نفسو تعينو ناتو هيوت هاب الناس لزي كبرن مسقانا ناتو يمو قدس دنقل من لنا قدست دنقل من لنا وماريام نسخي برختي أخي تغرسخا برخي ودنقل ولادي أملاخ أبن ممكحيت هيدنا قل تقد معلم زنبر أباخ حدر زمان زي كستر أملاخ كاباخ تولده سقانا توهده قدس منفسخ أهبنا ببزح مهرتخ أمس أمعر قبرنا وماريام نسخي كابتن بزح كبرن سقان زتوهبن بزحات تانستي تبلسي أنت ولادي أملاخ منفساوي تهاجر لعلك زابيه راباخ زحادره أبلعلك ربيلن سرافيلن زغمت ويتا أبحقفه حقفكيو تنخل فترات ببزح محراتو زمقب أملاخ أتبات كحيزو صبات أبوه نسو أملاخنا ناي كل مدحننيو نزل ألمك اللهوينا أي نسو زفترنا كنسقدلون كنا مسقناني مو قدست دنقل لمنلنا قل مريم هيدعم الفاليت ماي هيوتيا على مدحنا أوانا خام مرقم أطفال بمسكالون بقدس تنسعيون أما أخذنا سلام جبرة أدام كم بحدش ناب جنة ملسو دس دنقل من لنا دست دنقل من لنا دنقل مريم نصيتن امنتن ولادي أملاخية لدك سب لمانيت محرت حتياتنا يقرأ قبلنا ناب كرسوس ودخي قدس دنقل لمن لنا دست دنقل من لنا دنقل مريم بيت مقدس كوينا بزيكاتي بخبري أقدس دنقل سلام العاخي يغننا بلز بسرن ملاخ انت زي كونو خلق والحنتي زفلطو كم زي بالليق زي أبيهر يفلت يونا بلد شرحت زي صور صوركي زي وسن كينت ولا حدوكا وسن وزي خل أملاخ بز مخنيات زي أمل تسقى ببزح خبري وداس يخي يبزح نسخي نقال أب محداري خونكي أخي نسخي نمئمنان هزب كريستيان التكبي مقارج جاء أخي نقدس اللوس نسقدت استمهر الله من السخي أخي استمهر الله من السخي أخي يتامس يزر آية عند حوي تتشكم كنسخي أخي يتعند حوي زتبه لدما ودك زي أبهر يس كريستوس مزي أب كرسيق حدا رأيو نفتار سمعات مدرن تابوت كونكي أب كرسخي تشعات ورحي تشكم كيو نسخناتي سمعات مدرن زي خلو ونموسانو من تخنكي كم مدرن أب سماي مدايبو مسال الكونكي ببرهانكي كبرهان صحاي بلس نسخي يتم قدسان سبات وحاقوسن بدستان زرأيو بروح كخب كباخذ وطا مبرق يخي أب هيوان بحمام صعرن كتولد فريدو زنبرة نسخي مريم قنا وملة تسقى تحقوسي زبل قال سمعخي قال الزخاء ناي كل فترة جزائي زخوني نقص ولد كلنا محار المفكر سبن زخوني خا مسيو أدحاننا من تزي كم جبريل الملاك بيننا مريم برختي أخي فلخرستخون برخي والنابلنا نودسكي وملة تسقى زعبير مساخيو تحقوسي دس يبالكي قدس دنقل لمن لنا دست دنقل من لنا لك
ወላዲተ ኣምላኽ ምስጋና ንጽህትን ብርህትን ብኹሉ ቅድስትን ዝኾነት ድንግል ማርያም ጎይታ ኣብ ግናዕ ኣእዳዋ ዝተዘሓቆፈቶ ኩሉ ፍጥረት ከዓ ምስኣ ይሕጐሱ ብዓብዪ ድምፂ ቅድስቲ ድንግል ለምንልና እናበሉ ዝልምኑ ኽኢኽሞ ቅድስቲ ድንግል ለምንልና ቅድስት ድንግል ለምንልና ኦ መልእክተ ጸጋ ተሓጐሲ ካብ እግዚኣብሔር መጎስ ረኺብኪ ሓጐሲ እግዚኣብሔር ምሳኺ ሓጐሲ ኦ ግርምቲ ድንግል ዕቤትኪ ዕጹብ እዩ እናበልና ገብርኤል መልኣኽ ኮይንና ፍስሓ ነቕርበልኪ ምክንያቱ ድሕነት ወገንና ካብ ከርስኺ ብዝተረኽበ ፍረ ኮይኑ እዩ ናብ እግዚኣብሔር ኣቦኡ ኸዓ ኣቕሪቡና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ርክሰት ዘይብሉ ንጹህ ቤት ከብካብ ስለ እትመስሊ መንፈስ ቅዱስ ኣባኺ ሓደረ ሓይሊ ልኡሉን ኣጸለኪ ኦ ማርያም ብሓቂ ንዘለዓለም ዝነብር ቃል ወልዲ ኣብ ወለድክልና ንሱ ድማ መጺኡ ካብ ሓጢኣት ኣድሒንና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ወላዲተ ኣምላኽ ኣብ ልዕሊ ምድሪ ዘላ ካልአይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርክሰት ካብኺ ተወለደልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ከምቲ ትንቢት ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ ብስጋ ከዓ ንመድሓኒና ኢየሱስ ክርስቶስ ወለድክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ እዚ ስለዚ ቅድስቲ ድንግል ለምንልና ቅድስቲ ድንግል ለምንልና ቅድስቲ ቅዱሳን ዝተሰመኺ ማሕደርነት ኣብ ውሽጣ ኩለንተንኡ ብወርቂ ዝተለበጠ ታቦት ዘለኪ ከምኡውን ናይ ኪዳን ጽላት ሕቡመና ዝሓዘት መሶብ ወርቂ ዘለኪ ኢኺ ንሱ ከዓ መጺኡ ካብ ድንግል ማርያም ዝሓደረ ወዲ እግዚኣብሔር እዩ ካልኣብ ብዘይ ርክሰት ኣብኣ ሰብ ኮነ እቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ መጺኡ ከዓ ኣድሓነና ኣደ ነባቢ በጊዕ ዝተሰመኺ ማርያም ክትሕጐሲ ንበሪ ዘለዓለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣደ ንጉስ ክርስቶስ ዝተሰመኺ ንዑ ምስ ወለድኪ ከዓ ብድንግልና ነበርኪ ብኽንገር ዘይከኣል ምስጢር ንኣማኒኤል ወለድክዮ ስለዚ እውን ንሱ ብዘይ ጉድለት ሓልይክ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና እግዚኣብሔር ኣብ ልዕሊ ኩሉ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ ብኩሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ፀወርክዮ ኢኺ ስለዚ ምእንቲ ድሕነትና ክብል ካብኣኺ ንዝተወልደ ጎይታና ኢየሱስ ክርስቶስ ማላዲት ኮንክልና ኢኺ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ብርኽቲ ንጽህቲ ኣዳራሽ እንሆ ጎይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኸድሕን ካባኺ ተወልደ ንዑ ድማ ነመስግኖን ንውድሶን ንሱ ሕያዋይን መፍቀር ሰብን እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ምልእቲ ጸጋ ርክሰት ዘይብልኪ ድንግል ተሓጐሲ ደስ ይበልኪ ክብረት ኩሉ ዓለም ዝኾንኪ ጽሪይቲ ብረለ ዘይትጠፍእ ብርሃን ዘይትፈርስ መቕደስ ዘይትቐንን በትሪ ሃይማኖት ምርኩሶም ንቅዱሳን ኢኺ ናብቲ መድሓኒና ዝኾነ ሕያዋይ ወድኺ ለምንልና ምእንቲ ክምሕረና ይቕረ ክብለልና ሓጢኣትና እውን ክሰርየልና ቅድስቲ ድንግል ለምንልና ቅድስቲ ድንግል ለምንልና ሓረ ኣምላኽ መሓረና ይቕረ ባሕሊ ኣምላኽ ረበለልና ጸሎትና ለመናና ተቐበለልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከም ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደልና በደሎም ከም ዝሓደግናሎም በደልና ኣብ ክፉ ኣድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ ናይ ቅዱስ ገብርኤል መልአኽ ሰላምታ ሰላም ለኪ ብህሊናኺ ድንግል ብስጋኹን ድንግል ኢኺ ኣደ እግዚኣብሔር ንስኺ ካብ ኣንስቲ ብርኽቲ ኢኺ ክረኸርስኹም ብርኽኦም ተጸጋ እግዚኣብሔር ብሳኺ ኦ ፍቅር ወድኺ ኢየሱስ ክርስቶስ ምንተና ምሕረት ለምንልና ሃሌሉያ
ለእግዚእነ ወኬለ እግዚእነ ወልክሙ አብያተ ክርስቲያናት ወልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግስት ወንጌለ መንግስት ዘይብል ክርስቶስ ዘይብል ክርስቶስ ወልደ ዳዊት ወልደ ዳዊት ኢይምሰልክሙ ክሙ ዘመጻእኩ እሳሮሙ ዘመጻእኩ እሳሮሙ ለኦሪት ወለነቢያት ኦሪት ወለነቢያት ወኢ ከመ እንስቶሙ ከመ እንስቶሙ አላ ዳይሙ ዘእንበለ ከመ ፈጽሞሙ ዘእንበለ መፈጽሞሙ ይቤ እግዚእ ይቤ እግዚእ በወንጌለ ሰላሙ በወንጌለ ሰላሙ አማኑኤል ስሙ ማርያም እሙ አማኑኤል ስሙ ማርያም እሙ ሃሌሉያ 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 ስምዖከ ለእግዚእነ ወልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌለ መንግስት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እሳሮሙ ለኦሪት ወለነቢያት ከመ እንስቶሙ አላ ዳይሙ ዘእንበለ ከመ ፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ ከኃይል ክብር ወስብሐት ወዘእስከ ከኃይል ክብር ወስብሐት ወዘእስከ ከኃይል ክብር ወስብሐት ወዘእስከ አማኑኤል አምላክየ ከኃይል ክብር ወስብሐት ኢየሱስ ክርስቶስ ለከኃይል ክብር ወስብሐት እግዚእ ኢየሱስ ክርስቶስ ለከኃይል ክብር ወስብሐት ኃይልየ ወፀወንየ ወፀወንየ
ረዳእየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮመ ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ተዛብስ ለነ ተዛብስ ለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እምዚአከ እስመዚአከ የእቲ መንግሥት የእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘልዓለመ አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከለዓለም ለከ ኃይል ክብር ወስብሐት ወዘእስከለዓለም ኃይልየ ሃሌሉያ ወፀወንየ ውእቱ እግዚእየ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮቴየ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር
لك ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ መካንከን ረዳእየ እስመ ኮንከኒ ረዳእየ አቡነ በሰማያት ይትቀደስ ስምከ ዘበሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዕለተነ ሀበነ ዮም ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ አበሳነ ወጌጋየነ እድግ ከመንህነኒ ለዛብስ ለዘአብስ ታባነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላድነነ አላድነነ ወባልሃነ ወባልሃነ ኩሉ እኩይ እምኩሉ እኩይ መዚአከ እስመ ዚአከ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ ልባኮቴ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዕለትነ ሀበነ ዮም እድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ለዘአብሰለነ ኢታብአነ እግዚኦ ውስተ መንሱት አላድነነ ወባልሃነ
ወላሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ ከንረዳህየ እስመ ኮንከኒ ረዳእየ ዘባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሀበነ ዮም ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ህድግ ከመ ንሕነኒ ለዘአብሰለነ እግዚኦ ውስተ መንሱት ኢታብአነ እግዚኦ ውስተ አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እምዝባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ
ግለነ አበሳነ ወጌጋየነ አበሳነ ወጌጋየነ በመንህነኒ ለዘአብስ ኢታብአነ እግዚኦ ውስተ አላድህነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አምላክ ይደሉ ክብር ወስብሐት ወዘእስከ አምላክ ይደሉ ክብር ወስብሐት ስሉስ ይደሉ ክብር ወስብሐት ወዘእስከ ለዓለም ስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ማህየዊ ይደሉ ክብር ወስብሐት ብዙ ይደሉ ክብር ወስብሐት ወዘእስከ ለዓለም ዘዙ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ለዓለም መንግሥቱ ይደሉ ክብር ወስብሐት ወዘእስከ ስልጣኑ ይደሉ ክብር ወስብሐት ወዘእስከ ለዓለም ስልጣኑ ይደሉ ክብር ወስብሐት ወዘእስከ ናኑ ለዓለም ይደሉ ክብር ወስብሐት ወዘእስከ ለዓለም ኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ወዘእስከ ለዓለም ሕማሙ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ስሉስ ይደሉ ክብር ወስብሐት ወዘእስከ ለዓለም ማህየዊ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ለዓለም በእዘዙ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ወዘእስከ ለዓለም ለመንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ለስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ኮናኑ ይደሉ ክብር ወስብሐት ናኑ ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ሕማሙ ለዓለም ይደሉ ክብር ወስብሐት ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ለዓለም እዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ስልጣኑ ይደሉ ክብር ወስብሐት ድንቁናኑ ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለሕማሙ ይደሉ ክብር ወስብሐት ወዘእስከ ለዓለም ይደሉ ኃይል ፈለከ አኮቴነ ኢየሱስ ክርስቶስ ለዓለም
باب نايف ما يسمع እግዚአብሔር ጎይታ ሰራዊት አምላኽ እስራኤል ከምዚ ተገድኹምን ግብርኹምን አጸብቑ ኣነ ኸኣ ኣብዚ ስፍራ እዚ ከንብረኩም እየ መቕደስ እግዚአብሔር መቕደስ እግዚአብሔር መቕደስ እግዚአብሔር እዚ እዩ ኢልኩም ኣብ ቃላት ሓሶት ኣይትወከሉ መንገድኹምን ግብርኹምን ብሓቂ እንተፈረኹም ንጓናን ዘኽታማትን መበለትን እንተዘይጨከንኩም እዚ ስፍራ ኣብዚ ስፍራ ንጹህ ደም እንተዘየፍሰስኩም ካልኦት ኣማልኽቲ ኸኣ ንጉድኣትኩም እንተዘይሰዓብኩም ሽዑ ኣነ ኣብዛ ነቦታትኩም ንዘለኣለም ዝሃብክዋ ምድሪ ኣብዛ ስፍራ እዚኣ ከንብረኩም እየ እንሆ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም ኣየ ንስኻትኩም ተሰርቁ ተቐትሉ ትዝሙ ብሓሶት ትምሕሉ ንበዓል ተዓጥኑ ዘይትፈልጥዎም ካልኦት ኣማልኽቲ እውን ትስዕቡ ናብዚ መጺኹም ከዓ ኣብዛ ብስመይ እተሰምየት ቤት ኣብ ቅድመይ ቆንኩም ኩሉ እዚ ፍንፋን ግብሪ እዚ ምእንቲ ክትገብሩ ድሑናት ኢና ትብሉ ኣለኹም እዛ ብስመይ ዝተሰምየት ቤት ዶ ኣብ ቅድሚ ዓይንኹም ባዓቲ ጓሓላሉ ትኮነት ንሆ ኣነ ባዕለይ ርእዮ እየ ይብል እግዚአብሔር በኣርሲ ናብታ ቅድም ብስመይ ዝሕደር ኩላ ስፍራ ናብ ሲሎ ኪዱ እሞ ብሰሪ እከይ ህዝቢ እስራኤል ከመይ ከም ዝገበርዋ ጠምቱ እግዚአብሔር ከምዚ ይብል ኣሎ ሕጂ ከዓ እዚ ኩሉ ግብርታት እዚ ጌርኩምስ አንጊሄ ተንስኤ ነገርክኹም ተዛረብክኹም ኣይሰማዕኹምን ናጽዋዕኹም ድማ ኣይመለስኩምን ኢኹም እሞ ስለዚ ከዓ እዛ ብስመይ ተሰምየት ንስኻትኩም እውን እትውከልዋ ዘለኹም ቤት ንዓኻትኩምን ነቦታትኩምን ዝሃብክዋ ስፍራ ከምቲ ኣብ ሲሎ ዝገበርክዎ ክገብራ እየ ከምቲ ንኹሎም ኣሕዋትኩም ንኹሎም ዘርኢ ኤፍሬም ዝደርበኽዎም ካብ ቅድመይ ክድርብዮም እየ ይብል እግዚአብሔር ኤል 20:39-44 ቤት እግዚአብሔር እስራኤል እግዚአብሔር አምላኽ ከምዚ ይብል ኣሎ ምስማዕ ካብ ኣቤኹምስ ኪዱ ነፍሲ ወከፍኩም ንጣዖታትኩም ኣምልኹ በዚ ግና ንቅዱስ ስመይ ብመባእኩምን ብጣዖታትኩምን ኣይከተርክስዎን ኢኹም ኣብቲ ቅዱስ ከረነይ ትበረኻ ከረን እስራኤል ቤት እስራኤል ዘበሉ ኩሎም ኣብታ ሃገር ከምልኹኒ እዮም ኣብኡ ሓጒሰ ክቕበሎም እየ ኣብኡ እውን ንመስዋዕትኹምን ነቲ ነገርኩም ክደልዮ እየ ይብል እግዚአብሔር ኣምላኽ ካብ ህዝብታት ምስ ኣውጻኽኹም ኣብቲ ፋሕ ኢልኩሞ ዝነበርኩም ሃገራት ድማ ምስ ኣከብክኹም ከም ምኡዝ ሽታ ብኣኻትኩም ባህ ክብል ኣብ ቅድሚ ዓይኒ እቶም ህዝብታት ከዓ ብኣኻትኩም ክቅደስ እየ ንስኻትኩም እውን ናብ ሃገር እስራኤል ናብቲ ነቦታትኩም ክህቦም እየ ኢለ ኢደይ ዘለዓልኩ ነገር ምስ ኣኻትኩም እግዚአብሔር ምዃነይ ክትፈልጡ ኢኹም ምስ ኣእተኽኹም እግዚአብሔር ምዃነይ ክትፈልጡ ኢኹም ኣብኡ ከዓ ንመንገድታትኩምን ነቲ ዝረኸስኩምሉ ግብርታትኩምን ክትዝክሩ ኢኹም በቲ ዝገበርኩሞ ዘበለ ኩሉ እከይ ድማ ነፍስኹም ካሕክሕዩ ቤት እስራኤል ከምቲ እከይ መንገድኹም ከምቲ ብልሽዊ ግብርኹምን ዘይኮነስ ምእንቲ ስመይ ኢለ ምስ ገበርኩልኩም ሽዑ ኣነ እግዚአብሔር ምዃነይ ትፈልጡ ኢኹም ይብል እግዚአብሔር ኣምላኽ ኢሳይያስ 2:7-3 እታ ቤት ያዕቆብ እትበሃል መንፈስ እግዚአብሔር ዶ ሓፂር እዩ ግብርኻ ኸ እዚ ድዩ ነቲ ብቕንዕና ዝኸይድሲ ቃላትካ ዶ ሰናይ ኣይኮነን ህዝበይ ግና ካብ ቁሩብ ግዜ ጀሚሩ ከም ጸላኢ ተላዕለ ነቶም ጸረ ውግእ ዝኾኑ ሃዲሞም ዝሓልፉስ ባርኖሶም ኣብ ልዕሊ ቀሚሾም ትገፉ ንንስቲ ህዝበይ ካብ ኣበይቲ ደስተአን ትሰጉወን ካብ ደቀን ክብረተይ ንሓዋሩ ትወስዱ
سري التحسم طفأت زطفئ رخصت እዚ ስፍራ ዕረፍትኹም ኣይኮነን እሞ ተንስኡ ኺዱ ኣነ ብዛዕባ ወይንን ብርቱዕ መስተን ክንበየልካ ኢሉ ደድሕሪ ንፋስ ዘስዕብን ሓሶት ዝዛረብን እንተሎ ንሱ ነዚ ህዝቢ እዚ ነቢይ ይኹን። ኦ ያዕቆብ ኣነ እብለካ ክእክበካ ኩለንታኻ ክእክብ ነቲ ተረፍ እስራኤል ብርግጽ ክእክቦ እየ። ከምተን ኣባጊዕ ቦጽራ ኣብ መጓሰኣ ከም ዘላ መጓሰ ብሓባር ከምጽኦ እየ። ካብ ብዝሒ ሰብ እተላዕለ ብርቱዕ ወኻዕኻዕ ክኸውን እዩ። እቲ ሓሲ ኣብ ቅድሚኦም ይድይብ ንሳቶም ይጥሕሲሱ ናብ ደገ ኸዓ ይሓልፍ ብእኡ እውን ይወፁ። ንጉሶም ቀቅድሚኦም ይሓልፍ እግዚአብሔር ከዓ ኣብ ርእሶም ይኸውን። ሚክያስ 3:1-8 ኣነ በልኩ እንቱ ማሕሉቕ ያዕቆብ መሳፍንቲ እስራኤል ስምዑ ኮታ ፍርዲ ምፍላጥ ሰኣባኻትኩም ዶ ኣይኮነን? ሰናይ እትጽልዩ እከይ ከዓ እትፈትዉ ቆርበቶም እትቐልጥዎም ስግኦም ካብ ዓጽምቶም ተዋርዱ ስጋ ህዝበይ ድማ እትበልዑ ቆርበቶም እትቐልጥዎም ዓጽምቶም እትሰብሩ ከምቲ ኣብ ቁራዕ ናብ ድስቲ ዝኣቱ ስጋ ትቆራርጽዎ ኢኹም። ሽዑ ናብ እግዚአብሔር ክእውዩ እዮም ንሱ ግና ኣይክመልሰሎምን። በቲ ግዜ እቲ ከምቲ ዝገበርዎ ክፉእ ግብሮም ገጹ ካብኣቶም ክሓብእ እዩ። እግዚአብሔር ብዛዕባቶም ንህዝበይ ዘስሕቱ በስናኖም ዝነኽሱ ሰላም ዝእውጁ ነቲ ናብ ኣፎም ገለ ዘይህቦም ድማ ውግእ ዘዳልውሉ ነቢያት ከምዚ ይብል ኣሎ። ስለዚ ኣብ ክንዲ ራእይስ ለይቲ ኣብ ክንዲ ጥንቆላ ከዓ ጸልማት ክኾነኩም እየ። ሃይ ኣብ ልዕሊ ነቢያት ዓርብ ሓንቲ ድማ ትጸልምቶም። እቶም ራእይ ዝርእዩ ክንውሩ እቶም ጠንቈልቲ ከዓ ክሓንኩ እዮም። ካብ ኣምላኽ ምላሽ የልቦን እሞ ኩላቶም ሕሞም ከድኑ እዮም። ኣነ ግና ንያዕቆብ በደሉ ንእስራኤል ከዓ ኃጢአቱ ክነግሮስ ብመንፈስ እግዚአብሔር ኃይልን ፍርድን ትብዓትን መልእየ ኣለኹ።
ምንተኑ አስየችስየተ በእንተ ኩሉ ዘገበርችሊተ ማርያም ሰናይ ዘታፈቅር ምህረተ ሶበሰ ትታቀቢ ዘዚአየ ኃጢአተ ሚያ ወሀተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እግዚአብሔር ጸባኦት ሰላም ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ። ተአምር ያህለቅ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ያህል ምስለ ዓለም ዓለም አሜን። በዕለተ ፍልሰታ ለወላዲቱም ዘከመ ተኬነ እግዚእነ በኩሉ ጉባኤ ወእምድኅረ ዝንቱ ነገር ኮነ እግዚእነ ኢየሱስ ክርስቶስ ካህነ ሥጋ ወላዲተ ቅዱስ እስጢፋኖስ ውእቱ ዘያነብብ መጽሐፍ ወቅዱስ ዮሐንስ ውእቱ ዘይቤ ቁሙ በሰናይ ወኩሎም ኦዱ ምስዋዕ ወኮኑ ኩሎም ምስለ እግዚእነ ወመድኃኒነ ከመ ዘአሐዱ እድ በፈትቶ ህብስት ውስተ እደዊሆሙ ለኩሎም አበዊነ ጴጥሮስ የማን ወምደ መድህን ይፈጽም ትሩፋተ ቀኖና ቅዳሴ ቁርባን ወአተቦ እግዚእ ለቁርባን በከመ ይገብሩ ካህናት ወአቅረቦሙ ለአርድእት ወለኩሉ ጉባኤ ወተደመሩ መላእክት ምስለ ሰብ ውስተ ዝኩ መካን ወእግዝእትነ ድንግል ንጽሕት ተቀረበት በእዳወ ወልዳ ፍቁር አምላክ ወእምድኅረ ተቆርበት ወላዲተ አምላክ ድንግል ተናገራ እግዚእ ወመድኅን ላቲ ወይን አዝዛ ከመዝ ወይቤል ወላዲተ ድንግል ዝቁርባን ለዕለተ ተዝካረ ፍልሰትኪ ውስተ ሰማይ ዮም በሊለ ደቂቅኪ ሐዋርያት በከመ ይስብኩ ውስተ ከብካብ ዓለም ከመ ኩሉ ዘይገብር ለእቸ ተዝካር በዓለ ዕርገትኪ በሰማይ ዘውእቱ ሐማስሩ ወሰድሱ ለወርሃ ነሐሴ ወያስተሐምሙ በእንተ ቁርባን በዕለተ ተዝካርኪ ናሁ አናቅርብ ነፍሳቲሆሙ ዘበወፃም ሥጋሆሙ ውስተ ማኅበረ በወክርበ ውስተ መንግሥተ ሰማያት ለኩሉ ዘይጽሕፍ መጽሐፈ ግብርኪ ወተአምረ ቅድስት ወዕርገትኪ አነ ጽሕፎ ስሙ ውስተ መጽሐፈ ሕይወት ወዘኒሐንጽ መርጦ ለስምኪ አነ ጸግቦ ሎቱ ውስተ መንግሥተ ሰማያት እስየቶ ወለኩሉ ዘያለብስ ዑርቀ በእንተ ስምኪ አነ አለብሶ እምአጽ ብርሃናዊ ውስተ ማኅደረ ብርሃን ወለዘያበውእ ቁርባን አውጣን በእንተ ስምኪ አነ ህቦ ጌራተ ገነት ስሙ ወፍቁራኒሃ ለእግዝእትነ ማርያም ዘከመ ተውህበ ለክሙ አስራተ ወኪዳነ ወረድኤት በኃይል ጸሎታ በረከታ ያህል ምስለ ዓለም ዓለም አሜን። ሃሌሉያ በብዝኃ ርትዕኪ ማርያም አድኅነነ በተአምርኪ ናዛዚትነ እምኀዘን በመዋዕልኪ ተጸውረ ቡልየ መዋዕል ሕፃን ኦ ማርያም በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ፈትቶም ወበረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ብስተ ከፈትት ኢሳይያስ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህርቀቱ ረዝናም
ስብሃት ይደሉ ለታምርት ዮም ወበታምርሽ ተፈስሐ ኩሉ ዓለም ምድር ካበድ ተኸትረድ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋት ንሕና እምበርና ፈተነ መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዋዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ኣለኹ ንስኻ በንስቲ ብረኽቲ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኢየሱስ ክርስቶስ ጦማሰም ለዘይጸውዖ ስብሳይ ወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለሰባይነ ይጽብሖ ወልታሁ ነሲኦ ኢየሱስ ክርስቶስ ዘዛት ትሪው መስሌው መስቀለ መፍቀርኔው ቁርባን አምልኮ ሥጋው አዘግተ ወይነ ገበው ያባአነ ቤተ ምራው ተራው አቤት ጋቡ ለምሳ ሰርገዋን አራው ንጸግቡ ለጽባሰሰዮ ወለነቃደምከ ነረውዮ ኢየሱስ ክርስቶስ በግ ዘቀራንዮ ተስያ ሱራፊ ለስለተ ነደዮ በማሞመትከ አምላካዊ ለቁስልናትዮ አይሁዳዊ ካዲ አሚነ ሥላሴ ዛልቦ ይተወልደ ማርያም ዘየለከ እመቦ አይጉራት ዓለም ለይሁድ ከመከልብሪዎ መምህር ዘገብረ ዜና አምላክነ መድኃኒነ ኢየሱስ ክርስቶስ ከመ አንሥአ ሞተ ዘከመ ሰብህዎ እንስሳ ሳህሉ ወምሕረቱ ያህሉ ዘላለም ዓለም አሜን። ወሰብ አርገ እግዚእነ ኢየሱስ ክርስቶስ በበዓለ መጸለእ ነጸረ ብእሴ ዘያስጠቁ ወይ በጀ በእንተሁ ዘሞተ በይት ዕለት ወምስለ ቡካዩ ኮነ ያስተበቁ ሀበ እግዚአብሔር ወይብል ፈኑ ለነ እግዚኦ ዘትፌኑ ሀቤነ በእንተ መድኃኒተ ከመ ኢንሙት በኃጢአት ወለዝንቱ እስራኤላዊ ሁየ ዘሞተ በኃጢአቱ ተሳሃሎ አምላክ እስራኤል ወይቤሎ እግዚእ ኢየሱስ ታመንሁ በዘይመጽእ ወይቤሎ አይሁዳዊ እስመ ዘንሴፎ ምጽአቶ ለመድኃኒነ ውእቱ አምላከ እስራኤል ወመድህኖሙ ለእመ መጽአ መንበቱ ወይቤሎ እግዚእ ኢየሱስ አነ ውእቱ ክርስቶስ ተራቂሁ ለዓለም አነ ውእቱ ወልደ እጓለ እመሕያው ዘርእየኒ ዳንኤል በደመና ሰማይ አነ ውእቱ ወልዱም ለብልየ መዋዕል ዘአግባክዋ ለኢየሩሳሌም ውስተ እዴሁ ለነቡከደነፆር ጸላኢሃ ወእምዝ ይቤሎ እግዚእ ኢየሱስ ለውእቱ ብእሲ እመ አንሳይክዋ አነ ለሆከ ተአመንሁ ከመ አነ ውእቱ ክርስቶስ መድኃኒ ዓለም ወይቤሎ ውእቱ ብእሲ አመንኩ እግዚኦ በከመ ውእቱ ክርስቶስ ፈጣሪሁ ለአዳም ወለዘርኡ ወይቤሎ እግዚእ ኢየሱስ ኦ ብእሲ ናንሁር ቤተከ ወሰብእ ሆሮ በጽሑ ቤቶ ለውእቱ ብእሲ ወጹም ቤቱ ብዙሃነ አባግዕ በከመ ይትረአዩ ወሶበርእይዎ ለእግዚእ እንዘይመጽእ ተናገሩ በልሳነ እጓለ እመሕያው ወይቤሉ ሐዊሳ ለመጽአትከ ወልደ እግዚአብሔር ወልደ ዳዊት በሥጋ ወአድኅ ተቀበሎ ላህም ወይፈ ዘይፈቅድ እግዚኦ ይጥፎ ወአመርእዮ ለእግዚእ ኢየሱስ ክርስቶስ ጸርሃ በውእቱ ውእቱ በቃል አብይ ወይቤ ወልደ ዳዊት ተሳሃለኒ ኦ ዘኢረክቦ ልቦና ወኢበጽሖ ሕሊና ተሳሃለኒ ኦ መድኃን ወአድኅነኒ ወይቤሎ እግዚእ ኢየሱስ ድኃን ወኩን
እንስሳ ዘይጠባህ ለዝልፎ ከመትኩነኒ ሰማይ ላዕለ ዛቴ ትውልድ እጅት ወግዝፍት ወረቦት ላሙ ወሰገዳም ወእምአሚሃ የርእዮ እግዚኦ ወካበይ በሎን እግዚእ ኢየሱስ ክርስቶስ ለልኩ አባገ አንተንሂ አባጋ በእንተ ዘኮንከን ስማ ለስብሐት አጋዝከኩንም ተቀንዮ ወሚዝየሰ እይክ መኑሂቅንየክን እስከ ዳግም ምጽአት አንተን ሰብዛ ወተባዝሃ ወይምላ ገዳመ ዘርእክን ከመትኩና ስም አላ ለዛቴ ትውልድ እቼት ወባግዚ ኢየሱስ ቤቶ ለውእቱ ቤት ዘኮነ ይበጭ በእንተሁ ወስሙ ወግልሱማን ወሰበርዩ እግዚ ኢየሱስ ክርስቶስ ለሁ ዘሞተ ይቤሎ እስራኤል ተንስኦ እሞትከ ወተንሳ ሰቢሃ ፍጥነ በከመ ይነቅህ ብእሴ እምኗሙ ወቀመ በገሪ ወሰገደለቶ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር ቀዳሚ ወውእቱ ተለወ ወይተፈልጠ እምኔሁ ወነጺሮሙ አይሁድ ወሳምራውያን ሀበሉ ሰለስቱ ተአምራት ዘገብሮም እግዚእ ኢየሱስ በይእቲ ጊዜ አብዝሖ አንክሮ ወይቤሎ በይናቲሆም በኑ ዝንቱ ውእቱ ክርስቶስ ወልደ እግዚአብሔር ዘይሴፈው አሕዛብ እስመ ትእዛዙ ለዓለም ይህሉ ወይሰምዑ አሕዛብ በከመ ተነበየ ያዕቆብ አቡነ ወዳንኤል ወኢሳይያስ ነቢይ እንዘ ይብሎ ከመ ለዓለም ይነብር መንግሥቱ ዘአልቦ ማሕለቅት እስመ አልቦቱ ጥንት እምቅድመ አዝማን ህልው ውእቱ ወቦ እምኔሆም ዘይቤ እመሰ ብእሲ መሰሪ ውእቱ ወገብረ ዘንተ ምስራይ ሃለወ ይብል በስራ በከመ በጠሉ በስራዮም ኢያን ቬርየስ ወኢያንየስ ቅድሜሁ ለሙሴ ነቢይ ወይጦን ወቦ እምኔሆም ዘይትካሃዱ በዝንቱ በከመ ወልደ እግዚአብሔር ያውእቱ ዘተነበዩ ነቢያት በእንቲአሁ ወሶበ ይኮነ ዝንቱ ወልደ እግዚአብሔር ኢሚክህለ ያንስ ሙታን ወኢሚታዘዙ ለቃሉ እንስሳ ወኢሚነበቡ በልሳነ እጓለ እመሕያው ወኢሚያውጽኡ ነገሮም አልቦ ዘተሰማም ቅድመ እንስሳ ዘተናገረ በቃለ እጓለ እመሕያው ዘእንበለ እድግቱ ለበለዓም ሰበ ወፃ ይርግሞም ለደቂቀ እስራኤል እስመ እድግቱ ተናገረቶ በዝንቱ ነገር ወዘይመስሎ ወተካሃዱ እሉ ሰብ በእንተ ክርስቶስ ወቦ እምኔሆም ዘዐርገ ኢየሩሳሌም ወነጸሮም ወነገሮም ለጸሐፍት ለካህናት ወለፈሪሳውያን ተአምራቲሁ ለእግዚእ ኢየሱስ ክርስቶስ ዘርኢ ውስተ ቤተ እስራኤል ወአንሶ ሙታን ወእሙንቱሰ አንከሩ ባህቱ ያምኑ ቦቱ ወአዘዝዎሙ ለሕዝብ እንዘ ይብሉም ከመ ርኢክምዎ በኢየሩሳሌም አይዱነ ዜናሁ ወእምዝቦአ እግዚእ ኢየሱስ ኢየሩሳሌም ወሰበሰሙ ካህናት ከመሃሎ እግዚእ ኢየሱስ ምስለ አርዳኢሁ ውስተ ቤተ መቅደስ ተጋቡ ሆበረ ወጽሙረ ወወፁ ሀቢሁ ወይበልዎ ኦ ሊቅነ ኄር መናምን ከመ ኀበ እግዚአብሔር ተፈነከ ወኢይክል መኑሄ ከመ ይግበር ዘንተ ተአምረ ዘአንተ ትገብር መኑ አቡከ ወመኑ ይእትምከ ወማይ ነገድ አንተ እመሰ እምነገደ ትንቢት እንተ ይደልወከ ትግበር ተአምራተ ወይቤሎም እግዚእ ኢየሱስ እስመ መንክራት ትርእዩ እገብር አነ በስልጣነ አብየ ዘበሰማያት ወሰበሰሙ አይሁድ ቃሎ ነሱ አይባን በከመ ይግርዎ ወይቤሎም እግዚእ ኢየሱስ በአይ ግብር ወበአይ መንክርት ትወግሩነ ወእምዝም ይቤሎም ኦ ማህበራ አይሁድ አእምሩ ከመ አነ ውእቱ ተስፋሆሙ ለአሕዛብ ወኢይእዜሰ ፌኑ ሐዋርያቲሃ በአሕዛብ ነጭራን ይጸውዕዎሙ ውስተ ሃይማኖትየ ወእሙንቱ ይትወከፍዎ ለነገርየ ወይሴብሑኒ ምስለ አብየ ወምስለ መንፈስ ቅዱስ ለዓለመ ዓለም ወይከውን ሕዝበ ኢየንቴክሙ ስብሐት ለእግዚአብሔር ሳህሉ ወምሕረቱ ይሃሉ ምስለ ለዓለመ ዓለም አሜን። በሳይለ ምሕረትከ ኢየሱስ አድኅነነ ከሀብሎ ሥጋ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰአል ስብሐት ለከ ኢየሱስ ቅዱስ
كن ألت إنجرانا لما هبنا نحن نزبدلنا بدلهم كم حدقنا لهم بدلنا أبسانا مدقلنا وكفادنا نمبر فتنا يتتونا من قسم حيلن كبرن نزل عالم ناتك إما أمين وزيت يا مريم بناي قدس كبريم من السلام السلام حلنا خير دنقلي سقاه دنقلي غادي جاء تسراوي سلام لك له ريكا وانس برقتي غيب ركر صغم برقم تسقى جابير مساقيو وفسيتي دس والكي حتى ناصر يلنا نفت ودغي يسوس كريستوس من تانا محرت لمن لنا امين دهر وانجيل بسدس ساعات ملأت هاموس امتن بيت سموك على جابير او كله بيت اسرائيل كما زي بيك جابير هيال املاك اسرائيل ارتؤوا في الناويكم واسنيو ويتتوكلوا فنقرها سات كما تاوت እግዚአብሔር يتولد ويمن نو እግዚአብሔር كما تاوت እግዚአብሔር አንተም ولا اما اسمركم بمغباركم وكنت فنتكم سنايت ولا اما فتايكم ما كلبئسي وبيصو قال موتا وما عسب ولا الا يحضروا فلاسيان اما امسكم ومو وايهدكم ومو وايكاوكم دمن صحابه سذاتي هاجر تحضروا سمدر انت وهاب كل عالم لابويكم وكما زنب بقدس اول سمع زنتو تنبيت انزيبل انتم استتابتوا لእግዚአብሔር ያው አንተም በከመ ተብለ አነ አሐድር ሀቢህም ወአንሰስ ማይከለም ወከውነም አምላክም ወይከውነን ሊተዝበ ወበእንተ ዝጻኡ ማይከለም ወተፈለጡ ምንهم ይቤ እግዚአብሔር ወይትክስሱ ርኩሰም አነ እትወከፈክም وأنا أكونكم آبا وأنتم من تكونون هزبي ولد وأوالد بيك جابير نقوسها كله لا نفرها ونكبر تأزازو كما يتوكف به ويسرى لنا آتانا رساس مدانينا مسعو همه ومماته أدهاننا እስመ ሰማይ ድምፀ ብዙኃን ላገቶኒ አውድየ ሶበ ተጋብኡ ህቡረ ወተማከሩ ይምስጥዋ ለነፍስ እስመ ሰማይ ድምፀ ብዙኃን ላገቶኒ ሶበ ተጋብኡ ህቡረ ወተማከሩ ይምስጥዋ
ድምፀ ብዙኃን ላገቶኒ ወበተጋልኡ ህቡረ ላዕሌየ ወተማከሩ ይምስጥዋ ለነፍስ እስመ ሰማይ ቅድስተ ብዙኃን እላገቶኒ ሶበተጋልኡ ህቡረ ወተማከሩ ይምስጥዋ እስመ ሰማይ ቅድስተ ብዙኃን ላገቶኒ አውድየ ሶበተጋልኡ ህቡረ ላዕሌየ ወተማከሩ ይምስጥዋ ወንጌል እግዚእነ ወአምላክ መሐረነ ወተሳሃለነ አነ ለሰሚዐ ወንጌል ቅዱስ አለ ወልደ አብየ ክርስቶስ እግዚእ ኩሎ ጊዜ ወንጌል ካብቁም ሰወትና በለልና ምንፈርሐ መከራ ሰውረና ንበላውነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ አድጋ አምሳብ ሰማይ ከመልማ አነ ዝበድሎ ማርያም
دسبل ناصر ወንጌል መንግስትን ጽድቅን ዘወፈይን ዘውፍየካ መንግሥተ ኣለኹ ሰማያት ቀሪባላ እመኑን ተነስሑን ወለጀ ጭርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 14 ካብ ፍቕዲ 12 ክሳብ 16 በታ ገንሸልፋ ስጋ ዝሕረደላ ቀዳመይቲ መዓልቲ በዓል ቅጫ ደቀ መዛሙርቱ ገንሸልፋ ስጋ ክትበልዕ ናበይ ከድና ከነዳልወልካ ትደሊ በልዎ። ካብቶም ደቀ መዛሙርቲ ክልተ ልኢኹ ድማ ናብ ከተማ ኺዱ ኣብ ዑትረ ማይ ተሰከመ ሰብኣይ ክትረኽቡ ኢኹም ንዑ ሰዓብዎ። ኣብታ ዝኣትዋ ከዓ ነቲ በዓል ቤት ምስ ደቀ መዛሙርተይ ገንሸልፋ ስጋ ዝበልዓላ ቤት ኣጋይሽ ኣበይ እያ ይብለካ ኣሎ መምህር በልዎ። ንሱ ከዓ ኣብ ደርቢ እተነጽፈን እተዳለወን ኣዳራሽ ከርእየኩም እዩ ኣብኡ ኣዳልውልና በሎም። እቶም ደቀ መዛሙርቱ ከዱ ናብታ ከተማ ከዓ መፁ። ከምቲ ዝበሎም ድማ ረኸቡ። ገንሸልፋ ስጋ እውን ኣዳለዉ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ምንቲ ጽንዓት ዛ ቤተ ክርስቲያን እዚኣን ምንቲ ኩለን ብስም ቅዱሳን ኣቦታትና ተሰምያ ኣብያተ ክርስቲያንን ምንቲ ገዳማትን ኣብ ውሽጠን ዝነብሩ ኣረገውትን ምንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎም ንዓና ሓጢኣትና ክሓድገልና ጸልዩ። ምንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ምንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓና ንዓተቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ምንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ታትናን ኣዴታትናን ኣሕዋትናን ሓትናን እግዚኣብሔር ብቑን መገዶም መርሖምን ሓጎስን ፍስሓንን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ምንቲ ፍረ ጉርህን ፍረ ኣዋምን ወይንታትን ምንቲ ካብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾን ከብዝሖም ገለ ጥፍኣት ከፍርዮን ኣና እውን ሓጢኣትና ክሓድገልና። ክርስቶስ ኣምላኽና ምሕረት በናን ሳዕ ብሰናይ ነገር ከረሕረሓልና ንዓና ሓጢኣትና መምበር እግዚኣብሔር መራሒ ሃገርን መሳፍንትን መኳንንትን ሰራዊትን እግዚኣብሔር ብሰላም ሓሊፉ ቤተ ክርስቲያን ሰናይ ነገር ከሕልፎም ንዓና ምንቲ ብቕንዕቲ ሃይማኖት ዝዓረፉ ኣቦታትና ዳሞት ኣቦታትና ሊቃውንትን ዲያቆናትን ኣሕዋትና ህዝባውያንን ካብ ማሕበር ክርስቲያን ዓረፉ ኩሉ እግዚኣብሔር ሃይማኖት ምንቲ ሰላም ሓንቲ ኣና እውን ሓጢኣትና ምንቲ ህይወቱን ንብረት እግዚኦ ተሳሃለ ማሕበርና ኩሉ ኣና እውን ሓጢኣት ካብ ሰብን ካብ እንስሳ እግዚአብሔር ክባርኮመን ኩሎም ንቤተ ክርስቲያን ሰባት ምንቲ ቦታ ንቁኖ ነገር ዝረኽምን ሃይማኖት ባርኮምን ረቱ ኣባቶም ገብ እቶም ቁርባንን ዕጣን ዘይቶም መፅሓፍትን ተመቕደ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበልና ክንዝክሮም ዝኣዘዙና
نفسه كبب سمام قد محيلا كب سمام እግዚአብሔር ክባርኮ መናብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦም ንዓናውን ሓጢኣትና ክሓድገልና ጸልዩ ትድኻታትን መበለታትን ዘኽታማትን ጭኑቓትን ስኡናት ሰባትን ዘሩ ሓረሰትን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቕረኹ እግዚኦ እንተማ ቤት ማእሰር እግዚአብሔር እግዚኦ ሁሉም ተም እግዚአብሔር አምላክና ክሮ እግዚኦ ሁሉም ዘኩር አዝወል አትናቀር ትእዛዞምን እግዚአብሔር أتكبن يا بيار من تغلنا أقسم يا بيار من تغلنا كمهرنا صلاتنا ما نكبر هذه أبسلام كفت كم حقوسم في السام برهان تنسأ كريئنا عناون حتياتنا كحدقلنا صليو يا بيار من تغرر حالنا كم غرنا صلاتنا لما نكبل نزفاتي كازي أبسلام كفتسمنان فتسم حقوسم في السام برهان تنسأ كريئنا عناون حتياتنا كحدقلنا صليو زمت صواهم بنتيان بهماماتي هو بيزو يسبحه ونعن اسمه بوره موت وبمدانيت بمساهلو لايسون المدينة لايسون ابن مدينة لايسون تاوس ناي لايسون تاوس ناي لايسون ماسياس ناي لايسون ماسياس ناي لايسون ኢየሱስ ናይ ላይሶን ኢየሱስ ናይ ላይሶን ክርስቶስ ናይ ላይሶን ክርስቶስ ናይ ላይሶን አማኑኤል ናይ ላይሶን አማኑኤል ናይ ላይሶን ትስብእታት ናይ ላይሶን ትስብእታት ናይ ላይሶን ክርያ ላይሶን እብኑ ላይሶን መዲና ላይሶን
ላይሶን ታውስናይ ላይሶን ላይሶን ማስያ ታውስናይ ላይሶን ማስያስናይ ላይሶን ላይሶን ማስያስናይ ላይሶን ኢየሱስ ናይ ላይሶን ኢየሱስ ላይሶን ክርስቶስ ናይ ላይሶን ክርስቶስ ናይ ላይሶን አማኑኤል ናይ ላይሶን አማኑኤል ናይ ላይሶን ተስቦታ ናይ ላይሶን ግልባታ ናይ ላይሶን ላይሶን መዲናይ ላይሶን ታውስ ናይ ላይሶን ማስያስ ናይ ላይሶን ኢየሱስ ናይ ላይሶን ክርስቶስ ናይ ላይሶን አማኑኤል ናይ ላይሶን ተስቦታ ናይ
ሰላም ለኪ ማርያም ቅድስ አፈ ኩሉ ፍጥረት ዘሙሴ ጽላተ ሰላም ለኪ ገይበብሩር ጽሪት ወምቅዳሃ ንጹሕ ሀሊብ ማርያም መሶብ ዘመናል ውብ እንተ ጾርኪ ሲሳየ ሕዝብ ሰላም ርሲተ ቤቱ ሰናይ ለነብይ ሐጀ ወበረቱ አንቲ ለሰሎሞን ሐጀ ማርያም ማርያም ሰላም ዘመነ ለኪ ሰላም ለኪ አመቅድው በግ ዘሰቀልዎ በግፍ ወደብተራ ስም ዘጳውሎስ ረድ ማርያም ዘመነ ፍቅር ሰላም ኦሪያርየሰ ሰማይ ልብሰች ዋሳእነች ገደም ቆላ ቆይ ዘምድረ ቆላ ማርያም ዘመነ ተድላ ስብሐት ለኪ በመድበለ ማህበር ጽሁቅ ወየድሰች በጻይ ከመትማድኒ ነገራተ ጽድቅ ማርያም ዘመነ እርቅ ስብሐት ደንግሎ ስጋ ወነፍስ ለባህትች ኮነ ወለዚ ወለዚ ጣን ረሳወይ ማስነ ሰላም እሙ በልዮ በእንቲአየ ለፍሬ ከርስኪ እብኖዲ ላልየሁ ምህረት ኢታ ጐንዲ እማሕዘነከ ብእሲአ ባዲ ቤዛ ነፍሱ ነፍስ የእፍዲ ስብሐት እሞ በልዮ በእንቲአየ ለፍሬ ከርስኪ እብኖዲ ላልየሁ ምህረት ኢታ ጐንዲ እማሕዘነከ ብእሲአ ባዲ ነፍሱ ነፍስ የእፍዲ ሰላም እሞ በልዮ በእንቲአየ ለፍሬ ከርስኪ እብኖዲ ላልየሁ ምህረት ኢታ ጐንዲ እማሕዘነከ ብእሲአ ባዲ ቤዛ ነፍሱ ነፍስ የእፍዲ ስብሐት ዘተቀነከ ኢየሱስ ጻድቅ ማእከለ ክልኤፈያ ዘትከውን አንተ ገባሬ ጭት ከመ ትሳር ቀነቶ ሞት ስብሐት ለከ እፎ ሰፋይከ እደዊከ በመልዕልተ ቅዱስ ከጸቀበላ ታሩሁ አምሳላ አንቀጽ እንተሆርከ ብሔረ ግብፅ ስብሐት ፀሐይ ብሩህ አሚሃ ጊዜ ቀትር ጠልመ ወወርህ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ዘአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ስብሐት አዘነ ማርያም እምከ ነጢለከ ለዘተፈቅሮ ሐዋርያ ትቤሎ እምከ ነያ ናዘዝ ብዝሃብካያ ሰላት ለከ ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ፍጥረነ ማትረግዮ ለደቂቀ ዛቲ ዳብሔር በመስቀልከ መግረርየተ እምድድቅ ወምጋነን የቀትረ ሁሉ ዘይመጽእ ግብረ ስብሐት ነወትረ እግዚኦ ለደቂቀ ዛቲ ዳብሔር በመስቀልከ መግረርየ ጸርዕም ድድቅ ወምጋኔነ ቀትር ወእምኩሉ ዘይወፅእ ግብር ስብሐት ስብሐት ለክሙ ስሉስ ቅዱስ ዑርያነ አካል ወገዛ ሠራይክሙ እንበለ ሕፀት ጊዜ ቀትር ታሕተ ዕፅ ስብሐት ለክሙ ለንግሥክሙ ሰገደ አብርሃም በርእሱ ሀበ ገብርክሙ
እንዘ ትገይሱ አጋእዝትየ ዘትስየለሱ ስብሐት ላይለ ማርያም ድንግል ሥላሴ ክሙ ተረክብ ዮርዳኖስ ቅድመ ወታቦር ካለ ወንጌል ከመነበበ ስብሐት ለቤተ ክርስቲያን ሥላሴ አናቅጽሃ አንተሙ ሱራፌልኒ በቅዳሴሆሙ ያእምሩ ገጻውየክሙ ስብሐት ፈጣሪያነ ፀሐይ ወወርኅ አጋዝየ ሥላሴ ዘነጸርክሙ ኤልያስ ወሙሴ በክብሮ ውዳሴ ስብሐት ለክሙ ከፈረ ቤትክም ወማይ ዘህብሩ በረድ እንተነጸርዎ ህርያና አንጋድ በስኢል ወበሰጅድ ስብሐት አብ ወወልድ ወመንፈስ ቅዱስ ለዝክረክሙ ሕይወት ሶበከናፍርየ ከስትስመዚያክሙ በኩሉ ሰዓት ይስማማሁ ወይደንግጥ ሞት ስብሐት ለክሙ አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበከናፍርየ ከስት ስመዚያክሙ በኩሉ ሰዓት ይስማማሁ ወይደንግጥ ሞት ስብሐት አብ ወወልድ ወመንፈስ ቅዱስ ለዝክረክሙ ሕይወት ሶበከናፍርየ ከስትስመዚያክሙ በኩሉ ሰዓት ይስማማሁ ወይደንግጥ ሞት ስብሐት ለክሙ ስብሐት ለእግዚአብሔር ቸያነ ዘፈጠረ ከመ ናፍቆ ስብሐት ለማርያም እመ አምላክ ዝትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ولن حدكم لهم حتياتهم حتى قلمي زي حدكم لهم قلنا حتياتهم حتى قلمني ذلك كام حجونا بزق قدس بيت كريستيانكا كل جزينا كنا سرح نسرون انا قلت خاب زعلم زي حتيات كسرين كل ما اثرت عمت عن كفتهم كاسرون اوغيتان سها سلطان كنت بكعجها حجها مفكر سب كم حرت كان لمن دلنا لنا من زنبارت كسبتنا نسنا بتاتين ديتاتين حاتين حاتين من تايم انت تخم زخون عقل قال خاون اركم مسوي خارس ما نزلوا كل ما امانن ما امتن لمن كالنا مقدم حرت كاسرة قالنا كل مسار حتياتنا ورصلنا أقويتا فلتنا بدفرت كيف لتنا بسحتت بتوم كل كونه بفات لبي بجورهنا بمزراوي كافتت ساعات تمدلناك نايشب دخام تفلتي خام أولوا مكرس أقويتا كل فترتني حتياتنا سرتها بنا بارخنا قدسنا ناس أكبرنا نخل زبخام فتحيم فرها السم كامل عنا قدس صار كم في ساماتنا عنا أولوا أقويتا أملخنا مدحنا يسكر الصوص السقاي خام مسكانا كبرنا أخانا قرب لنا سماهم زخنا رب خام مسخام عرم حوم زخنا منفذ كل سن لو من كل ساعة نزل عالم السر تغلت عامل زب السمات 4 حدا انشر يا لايسون نبصح
ቅድስት ድንግል ለምንልና አዴና ንጽሕት ወላዲተ አምላኽ ምእንተ ዝኹልና ንዕብየኪ ነኽብረክ ኣለና ኩሉ ግዜ ካብ ትፈታዊ ሰብ ወድኸ ምሕረት ምእንቲ ክንረክብ ናባኸ ንልምንን ነንቃዕርን ኣለና ካብ ዘይነቅስ ዕንፀይቲ ዝተሰርሐ ኩለንትኑ ብወርቂ ዝተለበጠ ታቦት ንቃል እግዚኣብሔር ይመስል ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ ብኡ ንጽሕቲ ድንግል ኣብሰራ ቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ መለኮቱ ኣዋሂዱ ብዘይ ርክሰት ካባኺ ሰብ ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና ብትእዛዝ እግዚኣብሔር ዝተሳእሉ ክሩቤል ዝጋርዱኺ መቕደሲኺ ወንጽሕቲ ቃል ካባኺ ብዘይ ምልዋጥ ሰብ ኮነ ኃጢአትና ኮይኑ ቅድስት ድንግል ለምንልና ቅድስት ድንግል ለምንልና ኣብ ውሽጣ ሕቡእ ህብስቲ ዘለዋ ንጽሕቲ መሰብ ወርቂ ንስኺ ኢኺ ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ህብስቲ እዩ ቅድስት ድንግል ለምንልና ቅድስት ድንግል ለምንልና ድሙቕ ብርሃን ዝተሸከምኪ ናይ ወርቂ ቀዋሚ ቀንዲል ንስኺ ኢኺ ንሱ ከዓ ኩሉ ግዜ ንዓለም መብራህቲ እዩ መጀመርያ ዘይብሉ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ብዘይ ምልዋጥ ካባኺ ሰብ ዝኾነ ነዞም ኣብ ጸልማትን ኣብ ድነሞትን ንነብር ምምፁ ኣብርሃልና ኣጋርና ከዓ ናብ መንገዲ ሰላም ናብ ድሕነት ኣቕንዐ ብፍሉይ ምስጢር ጥበቡ ኣድሒንና እዩ ብፍሉይ ምስጢር ጥበቡ ኣድሒንና ቅድስት ድንግል ለምንልና ቅድስት ድንግል ለምንልና ፍሕሚ ሓዊ ዝተሰከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ ኃጢአት ዝሓድግ ጌጋ ዝድምስስ ንሱ ተኻባኺ ሰብ ዝኾነ ቃል እግዚኣብሔር እዩ ነብሱ ነብኡ ስሙር መስዋዕትን ዕጣንን ገይሩ ዘቕርብ ወድኺ እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ ማርያም ቃል እግዚኣብሔር ዝወለድክልና መልክዐኛ ርግቢ ተሓጐሲ ንስኺ እታ ክቡር ሱር እሰይ ዝበቆለት ጥዑም መዓዛ ዘለዋ ዕምባባ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ከይተኸልዋን ማይ ከየስተይዋን ዝለምለመት በትሪ ኣሮን ነበረት ኦ ወላዲት ክርስቶስ ሓቀኛ ኣምላኽና ንስኺ እውን ከማይ ኢኺ ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ኦ ምልእተ ጸጋ ሓለፋ ኩሎም ቅዱሳን ንስኺ ክትልምንልና ይግባአኪ እዩ ምክንያቱ ንስኺ ካብ ሊቀ ጳጳሳት ተዓቢ ካብ ነቢያት እውን ኣጸቢዕኪ ትኸብሪ ኢኺ ካብ ግርማ ሱራፌልን ክሩቤልን ዝበልጽ ተፈታዊ ግርማ ሞገስ እውን ኣሎኪ ንስኺ ናይ ብሓቂ ትምክሕቲ ወገንና ኢኺ ንነብስና እውን ህይወት እትልምኒ ኢኺ ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ብንቕንዕቲ ሃይማኖት ኣብ እምነቱ ኸጽንዓና የቕሬቱን ምሕረቱን ክህበና በብዝሕ ምሕረቱ ኃጢአትና ክሓድገልና ቅድስት ድንግል ለምንልና ቅድስት ድንግል ለምንልና አንቀጸ ብርሃን ቅድስትን ብፅይትን ክንትን ብርኽትን ክብርትን ልዕልትን ኣፍ ደገ ብርሃን ዓርጊ ህይወት ማሕደር መለኮት ቅድስቲ ካብ ቅዱሳን ካብ ኣምላኽ ዝወለድኪ ድንግል ማርያም ኣዴና ኢኺ ትምረት ናይ ኣብ ማሕደሪ ወልዲ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያትን ካህናትን ነገሥታትን ብኣኺ ገሮም መሰሉ ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስተ ቅዱሳን ገበሩ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ወዲ ኣምላኽ ካባኺ ብምላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኾንና ብኣኽን ብስም ወድኽን ቀረባ ኾንና ኢና 10 ቃላት ብኣጻብዕ ዝተጻሕፋ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ ኣብ ብየማኑ ከደነኪ መንፈስ ቅዱስ ኣጽለለኪ ሓይሊ ልዕሉ ናጽናዓኪ ኢየሱስ ከዓ ስጋ ክለበሰ መጽሓፍ ኣፍላግ ማይ ህይወት ኣብ ከርሱ ክውሕዝ እዩ ከም ዝበለ እቲ ዝጸምአ ናባይ ይምጻእ እሞ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ኣቐዲሙ ኣብ ቤውጣ ማለት በጻብዕ እግዚኣብሔር ዝተጻሕፋ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዑ ኣቦኡ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ሃደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማይ ዝወረደ
بزي كابو بينون براكليتوس منفس حقن زي كوينو ممصو زفلت يلون أبكر سخا حدره شعت ورح دماز أركيو بلدت ودخي سمايات تحقوسو مدرخ أدس بلا ملآخ حقوسا بسره ملآخ تسماي دما كمزنا بلو مسغنو نكزابير أب سمايات مسغانا يخون أم مدرخ سلامن سمرتن ندك سبيخون واسوتون أبيت لهم بتزر أيون سمعون أدنقو تبتبب كخبريهم نودخ خسقدو نعاخون كمسغنو قبر حق هجر مزو إدخام مبرق زمرحم كخب كساب بيت لهم أبصحهم أبلعلي نسخي مسودخي زلخي وبوتخ أقومه ثم سبتبب نزريهم كعبي حقوس تحقوسو نابو أتو أبكرميون قومو نامدر ودي قوم دما سقدلو صندوقهم كفتو وركن كربن عتانن قص برخة أقربلو قص برخة أقربنا الكالونا عتان ونقربنا الكالونا كباها إيو نخبر سمكها إيو وأملخنا من تحتيات تزبخا لما نؤمن من مسوأتهم من كتقبل كمون حتياتهم كتحت قلهم زمز آخا إخا بمبال زمس قنوة ودخي محروت خفلنا قدست دنقل لمن لنا قدست دنقل لمن لنا ኣብ ንጽሃን ንጽህቲ ንስኺ ኢኺ ሕሪቲ ድንግል ኣብ ቤተ መቕደስ ተቐመጥኪ ከምቲ ካብ ዘይቁንቁን ዕንፀይቲ እተገብረ ታቦት ብፅሩይ ወርቂ እተለበጠን ተሸለመን ብዙሕ ዝዋግኡ ዘብርህ ቁንቁ ባህሪ ከምኡ ድማ እኺ ኣብ ቤተ መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምፅልኩ ነበሩ ከምዚ ዝመሰለ ናብራ ብመላእኽቲ እናተፀናንዕኺ ብ12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ መግቢ እዩ أبو خداوت مسون قزمر بمنفستن بيد ما كمزنا بلك كان يلكي ولا يسمع رأي إذنخي صين بلي سدرا بيتكن أزماتكن رسعي كما ينقوس ملك أخين تحت الناخن فاتيون السقوي تاخيو نعوه عاس تستقدي إلوكي ودخ محراتو خفلنا قدس رنجل لمن لنا جبريل ملاخ كاب نصحان ملاختي قدلت زي بلو كاب قداموت ملاختي أب كلمة قويتا كله زقوم ومليتا تقا እግዚአብሔር مساخي إمو أنت حقوستي تفسي دس يبالكنا بلي أبسركي نسخي أبانست برختي إخي كابت قويتا كله خا موقوس رخيبكي إخمو إنه كتنسي ودخاقت والدي إخي سمو خا يسوس السمية إخي نسو عبيين ودل علون كسم أيو እግዚአብሔር أملاخ من برابو داويد كبو أيو نبيت يعقوب كان زل عالم كنقسيو نمنقستون مودعتا يبلون منفس قدوس ناباخ خمسيو حيل العلكا خصل لكيو تتخاباخ ذول لدما قدوسيو ودي يتقويتا كلو دما كسمئيو إلو كي إمو تخاباخ ذول لد محرطو خفلنا قدس دنقل لمن لنا قدس دنقل لمن لنا السخي قدس تأدراش زخونكي ناي قدس تقدسان مقدس ناي برهان مقارجا زي منبر مسقانا إخي وقدست مريم بمقدس قدسان نمسلكي كم زيلنا ممثلنا دما سلتي نبا خزمت قدوس منفسن تسللك حيل العلنينا مقارج جابرهان مبالنا دما على أبي يسوع كريستوس أبكر سخل سلز حدرئنا نايل علان قويتا ملاأختن لكان ملاأختن منابرتن سلطاناتن أقاعزتن حيلاتن لكاناتن مقاننتن زمس قنوائي ودخي أم مدري أم بلع مال مسولدكي بزح عين تزلوان كروبيلن دشخن في زلوا مسرافيلو نخبوبخي نايبرهان دمنا خاص للكي لكان ملاأختن سراويت سماين بفرهاتن برعدن أبكرمي خدوبلو أبو خاب خالق مسقانا ودوسخي كروبيلن سرافيلن أبتناي سمايات مسقانا زي كنا نايكد مسقانا زي كنا مسقانا زمس قنوخي اتن كل فترة زمقب قويتهم أب حقفة حقيفو مسرأيو أب أريام دليو أبو خاء مسبون مسب منفس كدسن كم قدوم رخبوه تحتنا قويتهم مسرأيو أعينتهم ناب أريام العلو أخنافهم زرقهم كأن فتاري أما مسقنو قويتا خلو نزخون كأملاح أب سمايات مسقانا نعخيخون النابلو مليسوم نعخن بينخي مسودخي أبعت رخبوهمو أمدر سلام يخون بلو كباخذ وسود سجا خلبس مسرا أيوه تمرتون دك سبيخون نابلو سجدو نبي داوود بمزمور كم زنا بلا تنبه ويتا خلو خب سماي
ካብ ምድሪ ከዓ ረኣየ ንጉስ ጽባቐ ኸመረጸ ናይ ዘለኣለም መዕረፊተይ እዚኣ ሓርያ ከዓ ኣለኹ ስለዚ ኣብኣ ክሓድር የበለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ቅድስትን ብፅትን ክንትን ብርክትን ክብርትን ልዕልትን መሰብ ወርቅን ምስለኪ ኣብ ውሽጣ ካብ ሰማያት ዝወረደ ሕብስቲ ህይወት ዘለኪ ኢኺ ንሱ ንኩሉ ወሃብ ህይወት እዩ ብኡ ንዝኣምን ብእምነት ብቕኑዕ ልብን ካብኡ ንዝበልዕ ምስቶም ብየማን ዝቆሙ ዘቕውም እዩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ብኢድ ጥበበኛ ሰብ ዘይሰርሓ ናይ ወርቂ ተቕዋም ኢኺ ኣብኣ ኣብታ ተቕዋም መብራህቲ ኣየብርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኽበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ደመና ናብ ኩሉ ማእዝናት ዓለም ኣብርሀ ካብ ደቂ ሰብ ጸልማት ኣልሓቐ ብምሕወይ ቃሉ ከዓ ድሓና ኣነ ናይ ዓለም ብብርሃን እመኑ ኣነ ናይ ዓለም ብርሃን እየ ብብርሃን እመኑ ብርሃን ከለኩም ድማ ተመላለሱ ኢሉ እዩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ካብቲ ጎይታ ኩሉ ዝተረኽበ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ብሓቂ ጎይታ ዝተረኽበ ሓቀኛ ጎይታ ተወልደ እምበር ፍጡር ዘይኮነ ህልውንኡ ምስ ኣቦ ማዕረ ዝኾነ ኣብ ሰማይ ዘሎ ኾነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምፅኡ ኣብርሃልና ሓጎስን ፍስሓን ከዓ ነገረና ናብ ኣቦኡ ቕረበና መገዲ ህይወት መራሓና ንዑ ብምእማን ድማ ዘለኣለማዊ ህይወት ሃበና ነቢይ ኢሳይያስ ንትእዛዝ ኢየሱስ ብትንቢቱ ኣደነቐ ትእዛዛትካ ኣብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግለን ጻድቕን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ኸፊቱ ድማ በለ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማትን ኣብ ጽላሎት ሞትን ዝነብሩ ብርሃኑ ኸርእዮም ንእጋርና ከዓ ናብ መገዲ ሰላም ከቕንዕ ተወልደ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ማርያም ምንልና እግዝእትነ ማርያም በቲ ሰማያውን ሊቀ ካህናት በእዳዎም ዝሕዝዎ ማዕጠንተ ወርቂ ንምስለኪ ንሳቶም በቲ ማዕጠንቶም ኣብ ምድሪ ናይ ዘሎ ጸሎት ኩሎም ቅዱሳን ምእመናን ዘዕርጉ እዮም ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ይዕርጉ ሓጢኣት ህዝብኺ ከተስተስሪ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ ንደቂ ሰብ ናብ ህይወት ዘለኣለም ከተሰጋገረ ንምእመናን ህዝብኺ መድሓኒቶም ክትኮኒ ዝግባኣኪ ኢኺ ኦ መድሓኒት ኩሉ ዓለም ቅድስቲ ድንግል ማርያም ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ብርኽቲ ዕንፀይቲ ኢኺ ዕፀ ህይወትን ዕፀ መድሃኒትን ኣብ ክንድታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ ፍረ ከርስኺ ህይወት እዩ እቲ ካብኡ ዝበልዐ ድማ ንዘለኣለም ህይወት ዘለዎ እዩ ካባኺ ዕምባባ ተራእየ ማእዝኡ ከዓ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነበየ መዓዛ ኸርበን ዘባድን ሰሊሆትን ካብ ዝልባስኪ እዩ እናበለ ሰሎሞን ኣቦኹምን ተነበየ ከምዚ ከዓ በለ መዓዛ ፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦይታ ዓውተይ መርዓት ዝተሓፅረት ገነት ዝተኸድነት ዒላ መገድኺ ገመስ ፍረ ኣቕማ ቆቕ ምስ ናርዶስ ምስ መፅሪ ቀፂሞታትን ቀናንሞስን ምስ ኩሉ ዕንፀይቲ ሊባኖስ ከርበን ዓልወን ምስ ኩሉ ዝበለፀ ጨናታት ዛራ ገሊላ ዒላ ማይ ህይወት ካብ ሊባኖስ ዝውሕዝ በለኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ናይ ኣሮን በትሪ ኸልዋን ማይ ከየሰይዋን ኣብ ቤተ መቕደስ ጸዲቓት ተረኽበት እሞ ድውቲ ዝኽዕነት ዋናኣ ንክህነት ከምተመርፀ ዘርኣየት ንስኺ ድማ ከምኣ ኣብ ቤተ መቕደስ ቅድስናን ብንጽህናን ነበርኪ ዓብዪ ፍስሓን ከዓ ካብ ቤተ መቕደስ ወፃእኺ ካባኺ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓናን ኢየሱስ ክርስቶስ ተወልደ ኦ ቅድስቲ ከምቲ
ካብ መልአኽ ዝተረዳእኽዮ ብዘይርካብየ ወዲ ረኸብኪ መንፈስ ቅዱስ ናባኺ ክመጽእ ሓይሊ ልዕሉን ከጽለኪ እዩ በለኪ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ሰቡትን ኣነስተና አገልገልትኺ ብስም ወድኺ ንዝኣመና ናብ ወድኺ ከተማልድና ይግባእኪ ኦ ምልእተ ጸጋ ኦ መሓዛ ፍስሓ ካብ ኪሩቤል ብዙሕ ዘዒንቶም ካብ ሱራፊኤል 6 ዘኽንፎም ኣጸቢቑ ዝዓበየ ግርማ መልክዕ ኣሎኪ ንሳቶም ካብ መለኮት ወድኺ ዝመጽእ እሳት ምንቲ ክድሕኑ ገጾምን እግሮምን ብኣርኣያ ትእምርተ መስቀል ይሽፍኑ ንስኺ ግና ንመለኮት መሕደሪት ኮንኪ እሳተ መለኮት ከዓ ኣይቃጸለክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን ቦታ ሙሴ ብነበልባል ሓዊ ተኸቢባ መቆጽላ ከዓ ዘይተቃጸለ ዝረኣየ ዕፀ ጳጦስ ተመሰልኪ ከምኡ ድማ ጎይታ ሃያላን ኩለንተኑ ፍጹም እሳት ዝኾነ ንዓኺ ኣይቃጸለክን ንስኺ ናይ ብሓቂ ንኹሉ ወገን ክርስቲያን መመክሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኾንና እዚ ከዓ ወዲ ኣምላኽ ካባኺ ብምውላድ እዩ ንነፍሳትና ህይወት እቲ ልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጎይታና መድሓኒናን ኢየሱስ ክርስቶስ ለምንልና ንዕኡን ነብኡን ንመንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና ምሕረቱን ይቕረቱን ህበና ብብዝሒ ምሕረቱ ሓጢኣትና ክሓድገልና ለምንልና ኦ ወላዲት ጎይታ ኩሉ ምስጋና ይኹንኪ ንኣብን ወልድን መንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ንዘለዓለም ዓለም ይኹን ኣሜን ወድኺ ምሕረቱ ክኸፍለና ቅድስት ድንግል ለምንልና ኣሜን አምላክ መሐረና ድልና በሰማይ ስምካይ ቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንበደልና በደሎም ከም ዝሓደግናሎም በደልና ናብሳና እንደገልና ኣብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕሊናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ምልተ ጸጋ እግዚኣብሔር ምሳኺ እዩ ፍስቲ ደስ ይበልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ ይብየ እግዚእነ ይብየ እግዚእነ ኢየሱስ ክርስቶስ ኢየሱስ ክርስቶስ እንዘ ይምህረነ ይምህረነ በወንጌል ሉቃስ ወባህቶ ይቀልል ሰማይ ወምድር ይህልፍ እምትደቅ ሃቲ ቃል ሞሪት ወነቢያት ሃሌሉያ እግዚእነ ኢየሱስ ክርስቶስ እንዘ ይምህረነ በወንጌል ሉቃስ ወባህቶ ይቀልል ሰማይ ወምድር ይህልፍ እምትደቅ ሃቲ ቃል ሞሪት ከኃይል ክብር ወስብሐት
ወዘእስከ ለዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወህንየ ወተግዝየ ወፀወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ
ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከላለም ኃይል ክብር ወስብሐት ወዘእስከላለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከላለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከላለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ለዘአብሰለነ ታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ አድኅነነ አላ አድኅነነ ወባልሐነ እምኩሉ እኩይ እምኩሉ እኩይ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከላለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከላለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከላለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም
ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ይትቀደስ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ለዘአብሰ ለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ
ዘለለ ዕለትነ ሃበነ ዮም ዕለትነ ሃበነ ዮም ህድግ ለነ ደግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ውስተ ምስሕ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ለዓለም ማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም ለእዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘእስከ ለዓለም ለስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘእስከ ለዓለም ለምኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ለማህየዊ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ለዓለም ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም ለመንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘእስከ ለዓለም ለምኩናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘእስከ ለዓለም ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለም ለክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ለዓለም ለእዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ለስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘእስከ ለዓለም ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ወዘእስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም
ኦሪት ዘፍጥረት ምዕራፍ 10 ሕርዚ ነገር እዚ ከዓ ኾነ ኣምላኽ ንኣብርሃም መከሮ በለውን ኣብርሃም ንሱ ከዓ እኔኹ በለ እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኺድ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋእዮ በለ ንጽባሒቱ ድማ ኣብርሃም አንጊሁ ተንስአ ኣድጉ ጽዒኑ ክልተ ግዛኣቱን ወዱ ይስሐቅን ምስኡ ወሰደ ንዝሓርር መስዋእቲ ዝኸውን ዕንጨት እውን ፈለጸ ተንሲኡ ድማ ናብቲ ኣምላኽ ዝነብገሮ ቦታ ኸደ ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ ኣብርሃም ድማ ንጉዛኣቱ ምስ ዝኣድጊ ኣብዚ ጽንሑ ኣነን ዝወድን ከዓ ናብቲ ኼድና ክንሰግድ ኢና ናባኻትኩም ድማ ንምለስ በሎም ኣብርሃም ድማ ነቲ ዝሓርር መስዋእቲ ዝኸውን ዕንፀይቲ ወሲዱ ንወዱ ይስሐቅ ኣሰከሞ ሓውን ካራን ከዓ ብኢዱ ወሰደ ክልቲኦም ድማ ብሓደ ኸዱ ይስሐቅ ነብኡ ኣብርሃም ኣቦየ ኢሉ ተዛረቦ ንሱ ከዓ እነሆ ወደይ በሎ ንሱ ድማ ሓውን ዕንጨትንስ እንሆ እቲ ንዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በሎ ኣብርሃም ከዓ ወደ እዚ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ የሓልዮ እዩ በለ ክልቲኦም ድማ ብሓደ ኸዱ ናብቲ ኣምላኽ ዝነገሮ ቦታ መፁ ኣብርሃም ድማ ኣብኣ መሰውኢ ሰርሐ ዕንጨይቲ ከዓ ጸፍጸፈሉ ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንፀይቲ በጥ ኣበሎ ኣብርሃም ድማ ንወዱ ክሓርድ ኢዱ ዘርጊሑ ካራ ወሰደ መልኣኽ እግዚኣብሔር ከዓ ካብ ሰማይ ጸዊዑ ኣብርሃም ኣብርሃም በሎ ንሱ እውን እኔኹ በለ ንሱ ድማ ነዚ ሓደ ወድኻ እኳ ካብ ዘይከላእካንስ ንእግዚኣብሔር ከም ትፈርህ ሕጂ ፈሊጠ ኣለኹ እሞ ኢድካ ኣብ ዝወዲ ኣይትዘርግሕ ገለ ኣይትግበሮ በለ ኣብርሃም ድማ ዓይኑ ቋሕ ኣበለ እንሆ ከዓ ኣብ ድሕሪኡ ቀርኑ ብሓረግ ዝተታሕዘ ድዑል ረአየ ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ ኣብርሃም ከዓ ስም ታቦታቲኣ እግዚኣብሔር ይርኢ ኢሉ ኣውፅኣላ ንሱ ክታዕ ሎሚ ኣብ ከረን እግዚኣብሔር ይሕለ ዝብል ዘሎ እዩ መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ ብርእሰይ መሓልኩ ይብል እግዚኣብሔር እዚ ነገር እዚ ካብ እትገብር ነቲ ሓደ ወድኻን ካብ ዘይትኸል ኣንስ ስለዚ ኣዝየ ኸኽብረካ እየ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገንገም ባሕሪ ዘሎ ሕፃን ኣዝየ ከብዝሖ እየ ዘርእኻ ድማ ደጌታት ጸላእቱ ክወርስ እዩ ቃለይ ስለ ዝሰማዕኻ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በሎ ኣብርሃም ከዓ ናብ ግዛኣቱ ተመልሰ ተላዒሎም ከዓ ብሓንሳብ ናብ ቢዕር ሻባዕ ከይዱ ኣብርሃም ድማ ኣብ ቢዕር ሻባዕ ተቐመጠ ትንቢት ኢሳያስ ምዕራፍ 61 ካብ 1 ክሳብ 7 ንትሑታት ብስራት ከበስርሲ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣምላኽ ኣብ ልዕለ እዩ ንስቡራት ልቢ ክዝንን ንምሩኻት ሓርነት ንእስራት ከዓ ምፍታሕ ክእውጅ ለኣኸኒ ዓመታት ጸጋ እግዚኣብሔር መዓልቲ ሕና ኣምላኽን ክእውጅ ንኹሎም ሕዙናት ከጸናንዕ ኣእዋም ጽድቂ ንኸብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም ኣብ ክንዲ ሓዘን ከዓ ዘይተሓጐስ ኣብ ክንዲ መንፈስ ጓህን ክዳን ምስጋና ክህቦም ለኣኸኒ ነቲ ናይ ቀደም ዑናታት ክሃንጹ ነቲ ቀደም ዝባደመ ከቑሙ ነተን ካብ ውሉድ ወለዶ ዝዓነዋ ፍሩሳት ከተማታት ክሕድሱ እዮም ጓኖት ደው ኢሎም ንመጓሰታትኩም ክጓስዩ መጻእተኛታት ድማ ሓረስተትኩምን
ናባይቲ ኣታኽልቲ ወይንኹምን ክኾኑ እዮም። ንስኻትኩም ግና ካህናት እግዚኣብሔር ክትስመዩ ኢኹም፣ ሰብ ከዓ ኣገልገልቲ ኣምላኽና ክብልኹም እዩ። ኣብቲ ኣሕዛብ ክትበልዑ ብኽብሮም ድማ ክትከብሩ ኢኹም። ትርጓሜ ትንቢት ኢሳያስ ትርጓሜ ትንቢት ኢሳያስ ነቢይ መንፈስ እግዚአብሔር ላዕሌ እስከ ሀበ ይብል ትፍስሕት ዘለዓለም ይቤ መተርጉም ወቃሉስተ መንፈስ እግዚአብሔር ዘላዕሌ ይተረጎም በእንተ ዝንቱ መንፈስ ቅዱስ እንተ ርእየ ዮሐንስ መጥምቃዊ በሀበ ዮርዳኖስ በጊዜ ጥምቀተ አምላክ ቃል እስመ ይቤ ውእቱ አንሰ ርኢኩ መንፈስ ቅዱስ እንዘ ይወርድ ሰማይ ወነበረ ዲቤሁ ምስለ ቃል ኣብ እንዘ ይሰምዑ ኩሉ ህዝብ እንዘ ሰምዓ ይከውን በእንተ ልደቱ ይቤ በእንተ ዝቀብአኒ ወፈነወኒ ይተረጎም በእንተ ቅብአት ካይ በመንፈስ ቅዱስ ወረደ ላዕለ ማርያም ዋንጽሐ ስጋ ዚአሃ ለተወክፎ አምላክ በከመ ይቤላ ገብርኤል መልአክ መንፈስ ቅዱስ ይመጽእ ላዕሌኪ ወይሃድር ውስተ ከርስኪ ዝውእቱ ያነጽሐኪ ካይቤ ይቤላ እስመ ዘይትወለድ እምኔኪ መንፈስ ቅዱስ ውእቱ ወዛቲ መተርጉምሃ ለቅብአት እስመ መንፈስ ቅዱስ አንጽሐ ስጋሃ ለአዳም እንተኮነት ኃጢአተ ቦአት ላዕሊሃ ሞአታ ወአርኮሰታ እስከ ኮነ ሃደ ኩነተ ባቲ አምላክ ቃል ወህየንተ አሐዱ እቅበት ሆኖ ለመለኮት በስጋ ዘኮነ ሃደ ምስሌሁ በዝንቱ ተቀደሰ ወኮነ ቀዳማየ ለእለ ይትሄደሱ በመንፈስ ይቤ እዘንዎሙ ለነዳያን ፈንወኒ እስመ መተርጉም ውእቱ በእንተ ለምስኪናን እለ ንዱያን እምሃይማኖት አብዕሎም በሃይማኖቱ በቱ ይቤ ወፈውሶሙ ለቁስላነ ልብ ይተረጎም በእንተ ተሃዝበቶሙ በከመ ይከውን ጸጋ ዘእንበለ ደቂቀ እስራኤል ሁሉ እሙንቱ ህዝበ እግዚአብሔር ሁርያን በጸጋ በእንተ ዝውእቱ ውእቱቼ ፈወሰ ስእብተ ወስብርተ አልባቢሆሙ ወሰደደ እምኔሆሙ ህልናሆሙ እቼተ ወአብርሃ አልባቢሆሙ እስከ አይመሩ ከመኩሎ ዘአመነ በክርስቶስ ወገብረ ትእዛዛቲሁ ኮነ ለቱ ፍጽምና እምአይህ ህዝብ ውእቱ በእንተ ውእቱ ይብዬ ወንጌል ቅዱስ ገሊላ ዘአሕዛብ ህዝብ ዘይነብር ውስተ ጽላለ ሞት ወጽላለተ ሞት ርእዩ ብርሃን አብይ ይተረጎም ሰበ አሰርአየ ሎሙ ብርሃን አማናዊ ዝውእቱ ክርስቶስ ሰደደ እምኔሆሙ ጽልመት እበድ ወበርሆ በመንፈስ ቅዱስ ይቤ እስከ እስብክ ግእዛነ ለጽዋን ይተረጎም ለጸወዎም ሰይጣን ወመቅሆሙ ውስተ መንግስተ እስመ ውእቱ ግእዞሙ ባህቲቱ አላ አይረጎሙ ገነተ ይቤ ወይረስዩ እውራን ወይርአዩ እውራን ይተረጎም ዘንተ በእንተ ውእቶሙ አብዳን ወምእመናን እስመ እውራን አልባብ እምንቶ መሃጢዮ ብርሃን ሃይማኖት ወሰበሰ አምነ ርእዩ ጽድቀ ምስለ ጥንቃቄሃ ስውርን ወገሃደ ይቤ ወስምዮ ለአመተ እግዚአብሔር ሆር ይተረጎመ በከመ ብሌት ሀልቀት ወታደሰት አመት ፍጽምት እንተ ይእቲ ሄሬት በሀበ እግዚአብሔር በዕለተ ፍዳ ይተረጎመ ከመ ውእቱ ፈደዮሙ ለመሃይምናን በትሁየንተ ርስቱ ምድር ርስተ ሰማይ ወህየንተ እንስሳ መዋቲ ስጋሁ ወደም ለክርስቶስ ዘኢይመውት ይቤ ዋስተፈስሖሙ ለህልዋን ይተረጎም
بأنت تكوزان لهاب سب مهيمنان بكريستوس إلا تكوزان معلم منتو እጉሳን ላይ ለውቱ እስመ ይትፈስሑ ቶም ምስሌሆሙ መንግሥተ ሰማያት በከመ ይቤለልዩ ለአርዳዩ አንቱ ምሰት ትክዙ ወለዓለም ይትፈስሑ ወባህቱ ሃለወክሙ ትትፌስሑ ወካዕበ መሃይመናን በክርስቶስ አርደይት አመ መጦ ነብሶ ለሞት ለህው ጥቀ ወሰበ ተንሥአ እሙታን ወአስተርአየ ሎሙ ወእለሰ እምኔሆሙ ለሃ ወተፈስሐት አልባቢሆም በእንተ ትንሣኤሁ ብየህየንተ አመድ ረፍተ ትፍስሒ ተረጎም ዝግተ ሜሮነ ቅዱሰ ዘረሰዮ ለጥምቀት ቅድስ እንተ ይእቲ ታነጽሕ ኃጢአት ኩሎ እስመ አልቦ መንሂ ዘኮነ ይነጽሕ በሕገ ኦሪት ዘእንበለ በደምኒ ወሐመድኒ ፈድየነ እግዚእነ ኢየሱስ ክርስቶስ እየንተ ዝንቱ ቅብአ መርየም ቅዱስ ዘውእቱ ቅብአተ ትፍስሕት ይቤ ወልብሰ ክብር ህየንተ መንፈስ ትኩስ ዛትኒ ካይበ ትትሜሰል በሃበ ጥምቀታተ ክርስቶስ ቅዱስ ይቤ ወይሰመዩ ትውልደ ጻድቃን ወተክለ ዘእምኀበ እግዚአብሔር ለስብሐት ይተረጎም ከመ መሃይምናን በክርስቶስ እምኩሉ አሕዛብ ይሰመዩ መሲሐውያን እስመ ተከሎሙ ውስተ ሃይማኖት በጥምቀት ወሰመዮሙ በስሙ ይቤ ወይሃንጹ መዝበረ ለዓለም ይተረጎም አሕዛብ እለ መለኮሙ ሰይጣን በአምልኮ ጣዖት ወረሰዮሙ መዝበረ ክህደት እግዚአብሔር ልዑል ፈጣሪ ወሰብአ አስተርአዮም ጽድቀ በስብሐት ሐዋርያት ተሐደሱ ወተሐንጸት ልቦሙ ታቦተ እግዚአብሔር ይቤ ይብኔ ወነችራን ይከውን ሐረሳውያን ወመስተጋብራነ ምድር ይተረጎም ለአሕዛብ ነውራን እለ አምኑ አልባቢሆም ሰናየ ዘርአ ዝውቱ ትምህርተ ነገረ ሕይወት ይቤ ዋንቱ ምስተ ትሰመዩ ካህናተ እግዚአብሔር ወላእካነ ቤተ እግዚአብሔር ይተረጎም ለሃበ ካህናት እለ ይምህሩ መሪአቶም ወይትገበሩ ምስሊሆም ዘተናገሩም ተገብሮ እስመ ይደልዎም ከመ ይሰመዩ ካህናት ለእግዚአብሔር ወላእካንዩ ከመ ካህናተ ሰማያውያን ይቤ ወየንተ ህስረትክሙ ወልሃክሙ ትነሱ ርስተ ውስተ ምድሮም ይተረጎም በእንተ አሕዛብ ተበአምኑ ነሱ ርስቶሙ ምስለ ኢኮኑ ምእመናን በክርስቶስ እንደ ደቂቀ እስራኤል ወሰድድዎሙ ምድሮሙ ወውእቶሙ ወፁ እምርስተ ምድሮሙ ወእምርስተ መንግሥተ ሰማያት ይቤ ወውስተ ርስቶሙ ትፍስሕት ዘለዓለም ይተረጎም ከመ ለመሃይምናን በክርስቶስ ኢይሃልፍ ርስቶሙ ወመንግሥቶሙ ይቤ ወይከውኑ ኅሩያነ ወፍስሐ በክርስቶስ ዘለቱ ስብሐት ወትረ ዘለዓለመ ዓለም አሜን። መጽሐፈ ኢዮብ ካብ 27 ካብ ፈቅዲ 1 ኢዮብ መሊሱ ብምለም ብምስሉ ከምዚ ኢሉ ተዛረበ ነቲ ንነፍሰይ ዘመረራ ኩሉ ዝኽእል ንመሰለይ እውን ዝድግፈኒ ኣምላኸይ ህያው እዩ እስትንፋሰይ ኣብ ውሽጠይ መንፈስ ኣምላኽ እውን ኣብ ኣፍንጫይ ክሳዕ ዘሎ ከናፍረይ ከቶ ሕሰም ኣይክዛረባን ልሳነይ እውን ሓሶት ኣይከተውስእን እያ ንኣኻትኩም ቁኑዓት ኢኹም ምባለይሲ ካባይ ይርሓቕ ክሳዕ ሞተይ ካብቲ ብዘይ ጉድለት ምዃነይ ኣይግልስን ንጽድቀይ ኣጽኒዐ እሕዞ ከቶ ኣይሰዶን ካብተን መዓልትታተይ ልበይ ስለ ሓንቲ እኳ ኣይነቐፈንን ጠልኣየይ ከም ረሲ ዝቃወመኒ ከም እከይ ይኹን እቲ ረሲ ንነፍሱ ኣምላኽ እንተቆፀራን እንተመጠነላንሲ እንታይ ተስፋ ኣለዎ መከራ እንተ ወረዶስ ኣምላኽ ደኾን ምህልልኡ ይሰምዖ ይኸውን ወይስ ነቲ ኩሉ ዝኽእል ሃረር ይብሎ እዩ ኩሉ ግዜ ናብ ኣምላኽ ይምህለል እዩ ኣነ ብዛዕባ ኢድ ኣምላኽ ክምህረኩም ንሓሳባት እቲ ኩሉ ዝኽእል ክምህረኩም ንሓሳባት እቲ ኩሉ ዝኽእል ኣይክሓብኣልኩምን እየ እንሆ ኩልኩም ባዕልኻትኩም ርኢኹም ስለምንታይ ደኣ ከንቱ ትዛረቡ ኣለኹም ኣምላኽ ነቲ ረሲ ዝህቦ ዕድል ነቲ ጨካን ካብቲ ኩሉ ዝኽእል
ዝቕበሎ ርስቲ እዚ እዩ። ደቁ እንተበዝሑ ኣደዳ ሰይፊ እዮም፣ ውልድ እውን እንጌራ ኣይጸግቡን። እቶም ተረፉ ብሞት ይቕበሩ፣ መበለታት እውን ኣየልቅሳን። ንብሩርስ ከም ሓመድ እንተኣከቦ ንኽዳውንቲ እውን ከም ጭቃ እንተደለቦ ንሱ ይድልብ። ግናኸ እቲ ጻድቕ እዩ ዝኽደኖ፣ ነቲ ብሩር እውን ነቲ ንጹህ ይማቐሎ። ከም ቁንቁኔ ቤቱ ይሰርሕ፣ ከም ተሓላዊ ዝሰርሐ ጎጆ እያ ብሃብታሙ ይድቅስ። ምስሉ ገለ እኳ ኣይማልአን፣ ዓይንቱ ቋሕ የብል እሞ የለን። ፍርሃት ከም ማያት ኮይኑ የርክቦ፣ ህበብላ ብለይቲ ይምንጥሎ። ንፋስ ምብራቕ ኣልዕሊ ወስዶ ካብቲ ቦትኡ ይነቕሎ። ኣምላኽ ብዘይ ምሕረት ይውርውረሉ፣ ካብ ኢዱ ቀልጢፉ ይሃድም ይደሊ። ሰባት ኣእዳዎም የጣቕዕሉ፣ ካብ ቦትኡ እናፋፀዩ የውፅዎ። ኩሉ ተገበር ችሊተ ማርያም ሰናይ ዘታፈቅረ ምህረተ ሶበሰ ትታቀቢ ዘዚአየ ኃጢአተ እሚያ ዮኮ ሀተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናች ወድንግል በስጋች በእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ታምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ያለም ለዓለመ ዓለም ታመን። በከመ አስተርአየቶ ለአባ ሰርባሞን ሰማዕት ኤጲስቆጶስ እንዘሃሎ ንዑሰ ክርስቲያን ወይጠመቅ አዲ መርሃቱ ሀበ ጥምቀተ ክርስትና ወአሚነ ወልዱ ወዝንቱ ቅዱስ ኮነ እምዘመዱ ለእስጢፋኖስ እምነገደ ሌዊ ወእም ኢየሩሳሌም ኮነ ስመ አቡሁ አብርሃም ወልደ ሌዊ ወልደ ዮሴፍ ለስምዖን ውሃ ለእመ እስጢፋኖስ ወበጊዜ ልደቱም ሰመይዎ በስመ አቡሁ ወሰበ ሞተ አቡሁ ፈተወ ከመ ይኩን ክርስቲያናዊ አስተርአዮ መልአከ እግዚአብሔር ወአዘዞ ከመ ይሁር ሀበ ኤጲስቆጶስ አባ ዮሐንስ ወረሃቢሁ ወከሰተ ለቱ ምስጢረ ትስብእቱ ክርስቶስ አምላክ ወይታበለ በከመ ያጥምቆ ጥምቀተ ክርስትና በሀገረ ኢየሩሳሌም በእንተ ፍርሃቶሙ ለአይሁድ አዝማዲሁ ወኮነ ኤጲስቆጶስ ይህሊ ምንተ ይግበር በእንቲአሁ አስተርአየት ለቱ እግዝእትነ ቅድስት ድንግል በክሌ ማርያም ወላዲተ አምላክ ቃል ወአዘዞቶ በከመ ይሁር ሀበ ሀገረ እስክንድርያ ሀበ ሊቀ ጳጳስ አባ ዮናስ ርእዩ ህዝበ ክርስቲያን ምእመናን ዘከመ አስተርአየቶ ለአባ ሰርባሞን እንዘሃሎ ንዑሰ ክርስቲያን ነገረ ሂሩታስ እይትፈጸም በብዝሃ አዝማን ጸሎታ በረከታ ይሃልም ለዓለመ ዓለም አሜን። ሃሌሉያ በበዛ ሂሩትኪ ማርያም አድኅነነ በተአምርኪ ዛዚትነ እምኀዘን ወኃይለ ውርዝትነ ኩልየ መዋዕል ኦ ማርያም ተስፋ ለኩብፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ተናዝዞትነኒ ውስተ ወላዲተ አምላክ ማርያም በለሰብሳ ወሩካቢ በይነዛ አቅረብ ክለች ንሲተ ቃለ ይባቤ ፈትትሞ በረከት ለነዳይ ብሲ ወለዘረከቦ ምንዳቤ ብስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ለዝናም ስብሐት ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም።
ካይ ቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንሰና ሓደገና መንግስትን ኃይልን ክብርን ንዘላለም ነትካይሙ አሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ቤትካ ሰራዊት ሰላም ፍኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦም እንተጸጋ እግዚአብሔር ንሳኺ ኃጢአትና ክሓድገልና ናፈቅር ወድህ ኢየሱስ ክርስቶስ ምእንታና ምህረት ለምነልና ኢየሱስ ክርስቶስ ጦመሰል ለዘይጸውዖ ኢየሱስ ክርስቶስ ምስተ ሕይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኡ ለጸባይነ ይዝቦ ወልታውነ ይስዮ ኢየሱስ ክርስቶስ ዘአጽርቲሁ ምስሊሁ መስቀለ ሞቱ ቅድሚሁ ቁርባና አምልኮ ሥጋው አዘግተ ወይነ ገቦው የባን ቤተ መራው ውስተ ደብተራሁ አበይትባቡ ለምሳ ለጥብሃ ሥጋ ከንስየሰዮ ወለነቃ ደም ከንረውዮ ኢየሱስ ክርስቶስ በጌ ዘቀራንዮ ውስተ ስያህ ሱራፊ ለስእለተ ነደዮ በሕማሞ መትካ አምላካዊ ለቁስለናጥዮ ኢየሱስ ክርስቶስ በግር አይሁዳዊ ከሃዲ አሚነ ሥላሴ ዘአልቦ ይተወልደ ማርያም ዘይቤለከ እሞጎ ኩራት ዓለም ለይሁድ ከመከል ብርሂቦ ታምር ዘገብረት ጌና አምላክና መድኃኒነ ኢየሱስ ክርስቶስ ኃይሉ ምሕረቱ ይሃልም ሲል ለዓለም ዓለም አሜን። ወእምዝ በዝራር ዕለተ ፋሲካ በዋግ ዜና ኢየሱስ ክርስቶስ ምስለ አርዳኢሁ ውስተ እንታክቲ ጽርህ ጽርሃ ኒቆዲሞስ ይእቲ ወተጋብኡ አሰርቶ ክልኤቱ አርዳኢሁ ወነበሩ አውደ ወአቀረቡ ማዕደ ወዲቤሁ ህብስተ ንአይተ ወበግ ቅቡሰ ወአሳ ዘተቀልወ ነበሩ ምስሌሁ ወሰበ ነጸረ ይሁዳ አስቆሮታዊ ዘንተ ገብረ ዘአክበርዎ ለእግዚእነ ውስተ ይእቲ ጽርህ ቀንዓ ላዕሌሁ አብየ ቅንዓተ ወሖረ ፍጥነ ሀበ አይሁድ ወይቤሎሙ ምንተ ትቡኒ ለማ አግባእክዎ ለክሙ ኢየሱስ መስሐቲ ወይቤልዎ ንሁ በከ 30 ብር ወተሰናው ምስለ ውእቱ የሀብዎ ዘንተ ወውእቱ ያገቦ ሎሙ ለእግዚእ ኢየሱስ ክርስቶስ ወሰበ ኮነ ምስየተ ነስአ እግዚእነ ኢየሱስ ክርስቶስ መክፌ ለንጽ ወቀነተ በቶ ሐቂሁ ወደ የማያ ውስተ ንብቴራ ወነበረ ዲበ መንበሩ አሐዘ ይህጽብ እግረ አርዳኢሁ ወይመዘምዝ ወለንጽሐ ዘቀነተ ወበጽሐ በስምዖን ጴጥሮስ ይመጡ ወለቱ እገሪሁ ወይቤሎ ኦ እግዚእየ ይደልዎ ለእግዚእ ይትለአክ ለገብሩ ወአብሳ እግዚእነ ወይቤሎ አማን እብለከ ኦ ስምዖን ለእመ ይሃደከኒ ህጽብ እገሪከ አልብከ ክፍል ምስሌ በመንግሥትየ ወይቤሎ ስምዖን እግዚእ መሰ ኮነ ከመዝ ግብሩ አኮ እግርየ ባህቲቶ ዘተሐጽበኒ አዲ እደውየኒ ወርእስየኒ ወመጥዎ ሎቱ እስከ ሐጸቦሙ ሳይሎ ምሕረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደሞ ገቦ ዋይጋር አማይጾምኩ ነፍስየ ውስተ ደግ ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ትከ በበት ወተሰይጦትከ ከመ ገብሩ ህዳር ሃሌሉያ በሳይለ ምሕረትከ ኢየሱስ አድኅነነ እምታግሎ ሥጋወ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ
ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ካናን አምላክናን ካለና ስግደትና ጾምና ጸሎትና ድማ ተቀበለልና ተቀቢልካ ድማ ገጽካን መርአይ አብየ ማንካ መቀመጥ ግበረልና ብርሃነ ትንሣኤኻ ድማ ብሰላም አብጽሐና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማህበና ኣንዓን ዝበደሉና በደሎም ከም ዝሓደግና ሎም በደልና ንዕሰና ንድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕሊና ከድንግል ኢኺ ስጋኹን ድንግል ኢኻ ለእግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ከርስኹም ብርኽዮም ልተጸጋ እግዚአብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን እግዚአብሔር ይርአየኒ ወአልቦ ዘያሃጣኒ ውስተ ብሔር ስዑር ከየ የሃድረኒ ወሀበ ማየ ዕረፍት ሐጸነኒ እግዚአብሔር ይርአየኒ ወአልቦ ዘያሃጣኒ ውስተ ብሔር ስዑር ያድረኒ ወሀበ ማየ ዕረፍት ሐጸነኒ ወአልቦ ዘያሃጣኒ ውስተ ብሔር ስዑር ከየ የሃድረኒ ወሀበ ማየ ዕረፍት ሐጸነኒ እግዚአብሔር
وهب معي رفد وهب معي رفد حسن واسمعوا كمن كن دلوانا لسميع وانجير قدوس أغزينا وأملاكا مهرنا وتسهلنا لسميع وانجيل قدوس زيانا ولوكاس قال ولد እግዚአብሔር ክርስቶስ زياد ما قرب لنا وانجيل كامرحنا وحيل خا دغفنا ግብርና ሐዲካ ተዓረቀና ከም ምሕረት ከምበር ከምበረልና ይትኺደና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለተ እንጀራና ሎሚ ሃበና ንሕና ዝበደልና በደሎም ዘሓደግናሎ በደልናን ኣበሳናን ሓደገልና ካብቲ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን ወልድትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና አክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነህ ወንጌል መንግሥተ ሰማያት ወጽድቆ ዘአወፈየና አወፈይኩከ ተነስሑን መኑን መንግሥተ ሰማያት ቀሪባ ኣላ ናይ ጎይታና መድሓኛን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግሥቲ ኽብሪ ምስጋና ንግባእ لمن كل ساعة نزل عالم عالم آمين وانجيل لوقاس معرف أسران كلتن كفقد حادث 17 فاسيكا زبهال بعال كجا دما قربة ليقاونت خانات صحافتن توم هزبي دافريهم منبر كما يغيرهم كم زطف ويدلي نبرو سيطان غنا نابتاس قرتاوي زبهال يهودا آتوي نسو كاب قطريتهم 12 ايو كيدو خا نابتهم ሊቃውንቲ ካህናት ሓላቁ ሓለውቲ መቅደስን ከመይ ገይሩ ከም ዘትሕዞ ተዛረበ ተሓጒሶም ከዓ ኣቕራሽ ክህብዎ ኣዋዓልሉ ንሱ ድማ ተሰማምዖም ኣኼባ ህዝቢ ብዘይብላ ግዜ ከትሕዞ እውን ምኽኒት ግዜ ይደሊ ነበረ እታ ገንሸል ፋሲጋ ክሓርዱላ ዝግባእ
معلتي بعال كتشاخا مصت ኢየሱስ ድማ ንጴጥሮስን ዮሐንስን ኪዱ ክንበልዕሲ ገንሸል ፋሲጋ ኣዳልውልና ግዜ ኢሉ ለኣኾም ንሳቶም ከዓ ኣበይ ከነዳሉ ትፈቱ በልዎ ንሱ ድማ በሎም እንሆ ኣብ ከተማ መስኣትኹም ዕትሮ ማይ ዝጦረ ሰብኣይ ክጓነፈኩም እዩ እሞ ናብታ ዝኣትዋ ቤት ተዓብዎ ነቲ በዓል ቤት ከዓ እታ ምስ ደቀ መዛሙርተይ ገንሸል ፋሲጋ ዝበልዓላ ማሕደር ኣጋይሲ ኣበያ ይብለካሎ መምህር በልዎ ንሱ ከዓ እተነጥፈ ኣዳራሽ ኣብ ደርቢ ከርእየኩም እዩ ኣብኡ እውን ኣዳልው ከይዶም ከምታ ዝበሎም ረኸቡ ገንሸል ፋሲጋ እውን ኣዳለውሉ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ጎይታ ነበር من تصنعت ذا بيت كريستيان زيان من تخلن باسم قدسان أبوتاتنا زتسمي أبيات كريستيان من تقدماتنا ويتن زنبرو أرقوتن من تحلوا مولى عالم من اكزابير كاب كل خفوك حلوة من نانا من حتياتنا حد قلنا صليو من تتمام ذا بوتا يازلو خلو حمام بسقام بنفسن زحممو أبوتاتنا ناديتاتنا نحواتنا نحاتنا من تتمام كل لو حماتن እግዚአብሔርና አናና አታቶምን ሰናይ ነገር ክገብረልናን በህይወትን ብጥዕናን ክሕልወናን ኃጢአትና ካድገልናን ጸልዩ እግዚኦ ተሳለ ምንተቶም በምድረ በዳን በባህርን በአየርን በአፍላጋትን በቀላያትን በሁሉ ካለ መንገዱን ዝጓዓዙ አቦታትናን አዲታትናን አሕዋትናን ሓትናን እግዚአብሔር ወንዕ መገድ ክመርሖምን በሐጎስን ፍስሃን ናብ ዓዶም ከእትዎምን نعنا ونحدياتنا خاد قلنا صليو زيو تسهل من تفرق قرهون فرا عوامن وينتاتن من تتاب كل عالم زلو فرا زي زفرز اصواتن እግዚአብሔር ክባርኾን ከብዝሖን زي قلت فات قبرنا انا ونحدياتنا خاد قلنا صليو زيو تسهل بصوص أملاخنا محرة فقرن كبنا نلبي جزاءة ديانون كل ساعة سناي نجر كرهر حالنا أنا ونحدياتنا حرقلنا صليو زيوت أسهال من تمرحت هاجرن من محضرتن مسافنتن مكاننتن سراو إግዚአብሔር بسلام كحاليو كان برو من بيت كريستيان سناي نجر كحسبو من أنا ونحدياتنا حرقلنا صليو زيوت أسهال من تبطعنت هايمانو زعرفوا أبوتاتنا نديتاتنا نحوتنا نحاتنا كابتم قداموت أبوتاتنا لك أنا أباسات إبسكوباسات قساوسن دياقوناتن منوكوساتن حواتنا هزباويان كام محبر كرسوساويان نزعرف كلهم እግዚአብሔር ነፍሶም ከعرفن كمحرومنا أنا من حياتنا خاد قلنا نصليو زيوت أسهال من تحدثت عن كريستنا حزبنا እግዚአብሔር كبارخوم كسع موداتا سنفاس بقنعت هايمانوت كنصنعومن أنا من حياتنا خاد قلنا نصليو زيوت أسهال من سلام حنت قدس بقباء حواريات زقومت بيت كريستيان من مدحانن حزبن من تحلوا كل بوتان أنا من حياتنا خاد قلنا نصليو تسهل من تيوت النبرة القدس أبنا رسلك أنا باسات أبا أنطونيوس وطابسنا بمكارب هيوت حلين نوح زمن أما نبر سبكتهم كتنع منا أنا حياتنا خاد قلنا نصليو تسهل من تزا محبرنا كلهم كنع من الزلوم محبر حزب كريستيان እግዚአብሔር حلو من بسلام كفتم من أنا من حياتنا خاد قلنا صليو تسهل من تتوم كابسبن انسسان ناب قدس بيت كريستيان مبا زقربو እግዚአብሔር كبارخو من كصنعو من كردو من أنا من حياتنا خاد قلنا نصليو تسهل من تقلهم توم بيت كريستيان سناي نجر كحسبو سباتن من تتوم اب كل بوتا نقنع نجر زدخمون قنع هيمانات زلو من እግዚአብሔር كبارخو من عصبهم كبو من محرتو هباتهم قبرنا أنا من حياتنا خاد قلنا صليو تسهل من تتوم قربان عطان زيتن زنببو مصحفتنا أقحو بيت كريستيان زهبو እግዚአብሔር
ኣብዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ንጸልዩ ተሳሃለን ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ንዝበሉና ክንዝከሮምን ዝኣዘዙና ነብሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ንጸልዩ ተሳሃለን ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቃትን ስኡናት ሰባትን ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም የቕረኽብለሎም ንዓና እውን ሓጢኣትና ክሓድገልና ንጸልዩ ተሳሃለን ምእንቲ እቶም ኣብ ቤት ማእሰር ዝሳቀዩን ዝጭነቁን ዓዶም ሓዲጎም ዝተሰዱን ኣብ ምርኮት ዘለውን ብማእሰር ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ንጸልዩ ተሳሃለን ምእንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ንጸልዩ ተሳሃለን ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝከሮም ዝኣዘዙና እግዚኣብሔር ብሰናይ ነገር ክዘከሮምን ክምሕሮምን ሓጢኣትና ይቕረ ክብለልና ንጸልዩ ተሳሃለን ምእንቲ እዛ ሰሙን እዚኣ ንእግዚኣብሔር ከፈጽማ ፈተና ጸላኢ ከርሕቐልና ንነፍሳትና ክሓድገልናን ምሕረት ክህበናን ሓጢኣትና ክሰርየልና ንጸልዩ ተሳሃለን እግዚአብሔር ምእንቲ ክርህራሃልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃነ ትንሣኤ ኸርየናን ንዓና እውን ሓጢኣትና ክሓድገልና ንጸልዩ ተሳሃለን እግዚአብሔር ምእንቲ ክርህራሃልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃነ ትንሣኤ ኸርየናን ንዓና እውን ሓጢኣትና ክሓድገልና ንጸልዩ ተሳሃለን እግዚአብሔር ምእንቲ ክርህራሃልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃነ ትንሣኤ ኸርየናን ንዓና እውን ሓጢኣትና ክሓድገልና ንጸልዩ ተሳሃለን ክርስቶስ አምላክነ ዘመጻዋ መፍትያነ ማማቴው ዘለወነ ይሰብሖ ወናዝሞ ክቡረ እስመ ውእቱ ገብረ መድኃኒተ በቤዛሂሩ ላይሶን ላይሶን እምነዲናይ ላይሶን ታውስናይ ላይሶን ማስያስናይ ላይሶን ኢየሱስ ናይ ላይሶን ኢየሱስ ናይ ላይሶን ክርስቶስ ናይ ላይሶን ክርስቶስ ናይ ላይሶን አማኑኤል ናይ ላይሶን አማኑኤል ናይ
ላይሶን ትዝብጣናይ እንክርያ ላይሶን ክርያ ላይሶን ትዝብጣናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ንዲናይ ክርያ ላይሶን ላይሶን መዲናይ ክርያ ላይሶን ክርያ ላይሶን ታውስናይ ክርያ ላይሶን ላይሶን ታውስናይ ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ላይሶን ማስያስናይ ክርያ ላይሶን ኢየሱስናይ ክርያ ላይሶን ክርስቶስ ናይ ክርያ ላይሶን ክርስቶስ ናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን አማኑኤል ናይ ክርያ ላይሶን ተስቦታይ ክርያ ላይሶን ተዝብጣናይ ክርያ ላይሶን ላይሶን መዲናይ ክርያ ላይሶን ታወስናይ ክርያ ላይሶን ማስያስናይ ክርያ ላይሶን ኢየሱስ ናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን ትዝብጣስ ናይ ክርያ ላይሶን
Rialaisun, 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 Rialaisun. ሰላም ለኪ ማርያም እክል ሰላም ለኪ መጽኒተ ኃይል ሰላም ለኪ ክብራ ብርሃኑ ለገጽ ሰላም ለኪ ወይን ዛንፈራጽ ሰላም ለኪ ዘርገብሩር አራዝ ሰላም ለኪ ረሃብ መቅደስ ትእዛዝ ሰላም ለኪ አሳንች ወርህ ሰላም ለኪ አክሊለች ጓጽ ባህር ሰላም ለኪ መናዘናም ነጽይት ሰላም ለኪ ዘይከውን ለቅድሳት ሰላም ለኪ ወለተ ኢያቄም ወሐና ሰላም ለኪ ስርግብት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ሳልሃንቺዮ ማየ አይህ ሰላም ለኪ ሃይማኖተ አብርሃም አብ ሰላም ለኪ ተኮንቺዮ ከመ ተድባብ ሰላም ለኪ እዛዊተ ኩሉ ዓለም ሰላም ለኪ ስፋኒት ባርያም ሰላም ለኪ አስምኒ ቃለ ፍስሐ ጊዜ በሐዘን አስፎቁ ሳህለች ይፍታህም ምስራቁ እሳተ ሐዘን እስከ ይቆርር መቆም የአምላክ ጽድቁ ሰላም ለች አስምኒ ቃለ ፍስሐ በሐዘን መስኮት ሳህልች ይምጻእ እምቁም ለእሳተ ሐዘን እስከ ይቆርር ሞቁ የአምላክ አስምኒ ቃለ ፍስሐ ጊዜ በሐዘን አስቆቁ ሳህለች ይፍታህ ምስራቁ ለእሳተ ሐዘን እስከ ይቆርር መቆም የአምላክ ጽድቁ ሰላም ለች አምላቼ አምላቼ ነጽረን ወትረ ወይትህድገን ዘልፈ እስመ አንተ ትቤን ዘትከስት አፈ ትፈጽም ሕገተ ጽሕፈ ስብሐት ጊዜ ተወጥ ነፍስከ እስከ ይሰምዓ ኩሎሄ ኦዘትቤ ኤሎሆየ ኤሎሄ ኢየሱስ አምላክ ርኅራኄ ስብሐት ለከ ከመ ታስተየነ ለነ ደመ ጎቦከ ነባብየ ታስተዩከ አሞተ ወከርቤ ጸማይኮ በጊዜ ስብሐት በሰለጠከ መዌተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዞ ገቦ ስብሐት ለከ ስታየ ጾማን ይኩን በዘያርስ ትካዘ ለደም ውስጥ ዘጎቦ ከጊዜ ተረግዘ ህላዌነ የረ ወአቃቢነ ጽኑ እንተ ሰቀሉከ መልዕልተ ምጽዋዕ ኢየሱስ በዚያ ባግዕ ስብሐት ለከ ተወከፍሊተ እግዚኦ ከመ ቁርባን በሱባኤን ዘእከፍል ታቅርብ ኩለከ ህልቆ ኢዮብ ይል ስብሐታተ በዛንሰ እክል ወከፍሊተ እግዚኦ ከመ ቁርባን ጥሉል በበሱባኤን ዘእከፍል ዛቅረብኩ ለከ ህልቆ ኢዮብ ይል
ታተዛንስክል ስብሃት ለከ ወከፍሊተ እግዚኦ ከመ ቁርባን በሱባኤን ዘእከፍል ዛቅረብ ኮለከ ህልቆ ኢዮብ ይል ስብሃታተ በዛንሰ እክል ስብሃት ስብሃት ለክሙ ስሉስ ቅዱስ ነገሰ ሰብአቶ አብያት ለበላይክሙ ውሳጤ ሃይመተ ሀደብስተ ትስሌተ ስብሃት ለክሙ ድህረ በላይክም ወላሂመን በለ ፍቅረ ሰፍስ በሃይልክም አይወላሂመስ ከመ ባሕረ ሰፎ ወከመ እሳት ጽዱል ላርአይክሙ ትስልስተ አካለ ሥላሴ ነገሥተ ኃይል ስብሃት ለክሙ ዘይትቀስፍ ወትረ ወኢትትመዓ እልፈ ተሰብ ይገብር አጣዋ እልፈ በመጽሐፍ ከመ ተጽፈ ስብሃት ድረ ልብናሁ ተወወ ፍቅራት ቤት ለዘወፃርድ እምሃይማኖት ዘመሃርክምዎ በእስራኤለተ ሥላሴ ነገሥት ሰብሃት ለክሙ ድህረ ልቦናሁ ጽየወ ወፍቅራሃቴ ዘወፃርድ ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሃት ድረ ልብናሁ ጽየወ ፍቅራት ቤት ለዘወፃርድ እምሃይማኖት ዘመሃርክምዎ በእስራኤለተ መሃሩን ሥላሴ ነገሥት ስብሃት ለክሙ ስብሃት ለእግዚአብሔር ችያነ ዘፈጠረ ከመ ናምልኮ ስብሃት ለማርያም እመ አምላክ ትእትነ ወመድኃኒትነ ስብሃት ለመስቀለ ክርስቶስ ዕፀ መድኃኒት ኃይልነ
نزهاني بعذاب وأنا تحسبني برد سادو برد صعد تسمعني تفسد وحسيد أسمعني إذا وانا سميع وانجيل فينا مهرنا وتزهلنا ورسينا دل أنا سميع وانجيل قدوس Aduh
ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ አምላክየ ኩሎ ጊዜ ድማ ቀበለልና ወንጌልካ ምርሓና ሕሊኻ ደግፈና ረሃዋርያ ዝሓፀብካ ልቢ ኩልና ሕልና ኩልና ሓፂብካ ድማ ናትካ ግበረና ልብና ፀሪኡ ናባኻ ከምትግበረልና እግዚአብሔር አምላኽና ድሓነ ተንሳኢኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንወደድና ብሎም ዝሓለና ለመለና ንእሰና ደገልና أبوك ألحنا أمبر فتنا يذونا مفتنا ينبرن زلالنا كيما آمين وزيت يا مريم بناي قدس جبريل سقاهن نقل خيات دجال بدا سراي سلام لك لخو أبن السبرو في خيب رسوم بروخي أمرت أقا جارير مساخي وفسيت اسبالكي حدياتنا سريلنا نفور ودخي يسوس كريستوس نتانا محرت لمن لنا هو وانجيل منقصة سمايات منقصة وصدقو زعوفين أوفيكوك منقصة سمايات قريبا لامو منون تنسحون إذا قالنا قويتانا مدحينا يسوس كريستوس يون خبر منقصة خبر مسكانا قبال من كل ساعة نزل عالم عالم آمين وانجيل يوحنس معرف 13 فقد حد خساب 16 يسوس كلمة بعال فاسقة بزعبا علم زين نبابو زخد الله جزيو خمس بصحت فليتو نتم زفكرهم أبزع علم زيا زلوناتو خسع مودعتا أفكرهم كدرور خلوخا ديابلوس نابلبي يهودا أسكرتاوي ودسمون كد حزو قدم حساب آتيو نبري يسوس كا أبو نخلو أب إيدو خمس هابو كاب أملاخ دما كمز مسئ ناب أملاخون كمز غيد فليتو كاب درار سنسيو كداونتو أنبري علبا العلوان تعادك تحار ماي أبقبرا عريقو أقار دك مزامرتو حسبن بتي تعادكو علبا غيرو كدرزن جمره دعو نابسمون بيتروس مثل السخاء بيتاي نسخا دو أقاري كتحسبني إخا بلو يسوس مليسو أنا زقبرو نسخا حجي يتفلطون دحر زقنا كتفلطو إخا بلو بيتروس كا نزل عالم أقاري يتحسبني إخا بلو يسوس كا أنا انت زي حسب قاسم مساي قدية بالكان إلو ملسلو سمون بيتروس دما قويتاي هذا وين رأسين دما مبر أقاري تراي هيكونن بلو يسوس كا تتحاسبه كلن تنو نصوه يمو بجاكا أقارو محساب عيد ليونيو نسخاتكم كا نصحاتكم جناها كلاتكم أيكمكم من بلا نتجد حزو يفلطون برمو سلازيو كلاتكم نصحات أيكمكم من بلا كم زغيرو أقارو مسحاتبهم كداونتو تخدينو كم بحدش تعاتقو إذا زغبر كلكم سيت فلطوا ودلهم بلوم نسخاتكم ممهرن قويتان تبلن لهم أنا خمو يأمو بقبلكم أنا ممهرن قويتان كنسي أقاركم كاب حاطبكوس كم تاني أبخاتكم زقبركو نسخاتكم ون كم ختقبرو مرأيه بكم الله مو كم أقار حدكم كتحاطبو يقبعكم يو باريا خاب قويتو أي بلسن لوخون كابل أخيو أي بلسن يو إلا بحقي بلوكم الله بود زأمن نايزل عالم هو تالاتو
መንፈስ ቅዱስ አማን አብ ቅዱስ በአማን ቅዱስ ስብሖ ለእግዚአብሔር ኩልኩም እስመ ጸንዐት ምሕረቱ ላዕሌነ ውስተ ለእግዚአብሔር ይሄሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ይእዜኒ ወዘልፈኒ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ አሜን። ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ሐዋርያቲሁ ከበበ ግራራይሁ ሀጠበ ኮኖም ወመሃሮሙ ጥበበ ሐዋርያቲሁ ከበበ ግራራይሁ ኮኖም ወመሃሮሙ ጥበበ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ ግራራይሁ ኮኖም ወመሃሮሙ ጥበበ ሐዋርያቲሁ ከበበ ግራራይሁ ኮኖም ወመሃሮሙ ጥበበ ሰብሕዎ ለእግዚአብሔር በክህለቱ ሐዋርያቲሁ ከበበ ግራራይሁ ኮኖም ወመሃሮሙ ጥበበ ሰብሕዎ ለእግዚአብሔር በጽና ኃይሉ ሐዋርያቲሁ ከበበ ግራራይሁ ኮኖም ወመሃሮሙ ጥበበ ሰብሕዎ ለእግዚአብሔር በከመ ብዝሃ እበዩ ሐዋርያቲሁ ከበበ ግራራይሁ ሐጸበ ኮኖም ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በከመ ብዝሃ እበዩ ሐዋርያቲሁ ከበበ ግራራይሁ ሐጸበ ኮኖም ወመሃሮሙ ጥበበ ሰብሕዎ ለእግዚአብሔር በቃለ ቀርን ሐዋርያቲሁ ከበበ
ሰብሕዎ ለእግዚአብሔር በመዝሙር ወበመሰንቆ ሐዋርያትዮ ከበምግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በከበሮ ወበትፍስሕት ሐዋርያትዮ ከበምግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብሕዎ በአውታር ወበእንዚራ ሐዋርያትዮ ከበምግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በጸናጽል ዘሰናይ ቃሉ ሐዋርያትዮ ከበምግረ አርዳኢሁ ወኖሙ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በጸናጽል ወበይባቤ ሐዋርያትዮ ከበምግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ሃሌሉያ ኩሉ ነፍስ ይሴብሖ ለእግዚአብሔር ሐዋርያትዮ ከበምግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ሃሌሉያ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኮ እገሪክሙ አንትሙኒ ከመዝ ግበሩ ሰብሕዎ ለእግዚአብሔር በቅዱሳኑ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ ሰብሕዎ በጽና ኃይሉ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ሰብሕዎ ለእግዚአብሔር ወኪሎቱ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ሰብሕዎ ለእግዚአብሔር በከመ ብዝኃ እበዩ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ሰብሕዎ ለእግዚአብሔር በቃለ ቀርን ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ሰብሕዎ ለእግዚአብሔር በመዝሙር ወበመሰንቆ ሐጸበ እግረ አርዳኢሁ ወይቤሎሙ አነኒ
ሰብህዎ በከበሮ ወበትብስይት ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ሰብህዎ በአውታር ወበእንዚራ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ሰብህዎ በአውታር ወበእንዚራ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ሰብህዎ ለእግዚአብሔር በጸናጽል ዘሰናይ ቃሉ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ሰብህዎ በጸናጽል ወበይባቤ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ለቤትክሙ ኩሉ ነፍስ ይሴብሖ ለእግዚአብሔር ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ግበሩ ለቤትክሙ ሐዋርያቲሁ ከበበ እግራራይሁ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ክብር ተዛቲ ለኩሉ ጻድቃኑ ሐዋርያቲሁ ከበበ እግራራይሁ ወኖሙ አበ ወእመ ወመሃሮሙ ጥበበ ሰብህዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግራራይሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብህዎ ለእግዚአብሔር በጽንዓ ኃይሉ ሐዋርያቲሁ ከበበ እግራራይሁ ወኖሙ አበ ወእመ ወመሃሮሙ ጥበበ
ሰብሕዎ ለእግዚአብሔር በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በከመ ብዝሃ እበዩ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በከበሮ ወበትፍሲት ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በአውታር ወበእንዚራ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በጸናጽል ዘሰናይ ቃሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ኩሉ ነፍሲ ይሴብሖ ለእግዚአብሔር ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በቅዱሳኑ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ በጽንዓ ኃይሉ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በክሂሎቱ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በከመ ብዝሃ እበዩ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በቃለ ቀርን ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ
ሰብህዎ በመዝሙር ወበመሰንቆ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በመዝሙር ወበመሰንቆ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በከበሮ ወበትፍስሕት ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በአውታር ወበእንዚራ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በጸናጽል ዘሰናይ ቃሉ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ በጸናጽል ወበይባብየ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ኩሉ ነፍሲ ሲያቦ ለእግዚአብሔር ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ ለእግዚአብሔር በቅዱሳኑ አነኒሂ ሐጸብኩ ገርክሙ አንትሙኒ ከመ ዝግበሩ ለቢህ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ለቢሩ ለቤትክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግረ አርዳኢሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐዋርያቲሁ ክበበ እግረ አርዳኢሁ ሐጸበ ወኖሙ አበ ወእመ ወመሃሮሙ ጥበበ ሰብህዎ ለእግዚአብሔር በቅዱሳኑ
ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በኪሎቱ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በጽና ኃይሉ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በከመ ብዝሃ እበዩ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሰብሕዎ ለእግዚአብሔር በቃለ ቀርኒ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ ለእግዚአብሔር በመዝሙር ወበመሰንቆ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በመዝሙር ወበመሰንቆ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ ሰብሕዎ በአውታር ወበእንዚራ ሐዋርያቲሁ ከበበ እግራራይሁ አሰበ ሆኖ አበ ወእመ ወመሃሮሙ ጥበበ ሃሌሉያ አሰበ እግራራይሁ ወይቤሎሙ አነኒ አጽብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ አጸበ እግራራይሁ ወይቤሎሙ አነኒ አጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ አጸበ እግራራይሁ ወይቤሎሙ አነኒ አጽብኩ እገሪክሙ አንትሙኒ ከመ ትግበሩ ለቤጽክሙ አጸበ እግራራይሁ ወይቤሎሙ አነኒ አጸብኩ እገሪክሙ አንትሙኒ ከመ ትግበሩ ለቤጽክሙ አጸበ እግራራይሁ ወይቤሎሙ አነኒ አጸብኩ እገሪክሙ አንትሙኒ ከመ ትግበሩ ለቤጽክሙ አጸበ እግራራይሁ ወይቤሎሙ አነኒ አጸብኩ እገሪክሙ አንትሙኒ ከመ ትግበሩ
ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለነ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ ሐጸበ እግራራይሁ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመ ዝግበሩ ለቤትክሙ
آمين. آمين. تمام اليوم جلنا ولنا بركتنا ونستغفر تليفونات حجزوهم እሞ ኣብ ሳይለንት እንተንገብረን ፅቡቅ ክሳብ ቅዳሴ ንውድእ حجزوهم እንዳዘርኩም ሰለሞን يطفاكم ኣብ ሳይለንት ግበርዋ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ
ኣፍ ደጊኣ ክትዓፅወልካ እያ መርዓዊኣ ብዝመፆ ግዜ ዕፅይቲ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ ዝረኣየ መርዓዊ መን ኣሎ ወዲ እግዚኣብሔር ኣብዛ ዓለም ንሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክብር ደሙን ክሳዕ ዘለኣለም ምስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ንኣለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ተፈውስ ንስኻ ኢኻ ብኣፍ ሓደ ወድኻ ወጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክሑ ኢኻ ብርዝኻ ክሑዝያ ንቤተ ክርስቲያነይ ካንፃየ ናይ ሲኦል ኣፍ ደጌታት ኣጋንንት ከጥፍዋን ከናውጥዋን ኣይክእሉን እዮም መፍትሒ መንግስተ ሰማያት ንዓኸ ክበካ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረኸውን ኣብ ምድሪ ፈታሕካዮ ድማ ኣብ ሰማይ ተፈታሕኸውን ይጥበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ኹኑ ሓጥን በደለኛም ዝኾንኩ ብቓል ባሪኾም ፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሓፀኖም ከምኡ ሓጢኣተኛም በደለኛም ዝኾንኩ ብቓል ባሪኾም ትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፅን ኹኑ ሓጥን በደለኛም ዝኾንኩ ብቓል ባሪኾም ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃንካ ናብርሃሎም ወጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ንሰርሖም ንሓስቦም ኩሉ ንዓኻ ተበደልና ከሕደገልና ስርየልና ናሕስየልና ይቅር በለልና እግዚአብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃናን ግበለና ንኹሉ ዝኾን ፍትሓዮም ሓጢኣተኛ ዝኾንኩ ንዓይኒ ኣገልጋሊ ኹም ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይመኑ ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም ጎይታ ነብሶም ምስ ኣብርሃም ይስሐቅን ያዕቆብን አንብርና ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሽኻ ምብሓል ምጓዝና ድሕነና ብሓደቶም ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅባራ ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንድንሓቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓበልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሳዕ ንዘለኣለም ኣለም ኣሜን هيا بزيبلو مردك نمدحنا حديش مقدم مراحقنا ومحرر مفكر سبب مستركب نها نفلت نندريان هزبخا فقعد كان لبم كان قال كغرمي تسرع خلنا مخرج دما مسغني وእግዚአብሔር አምላኽና ለዋህ መፍቀር ሰብ ድማንና ተቀበልና በደራሽ ቅድስና ሃናቱ ጳልዕት ሃይማኖት ኮይና አና አገልግሎት ካዝ ተሰርዐት ምስጢር ቃላት ካkhna ነብብን ወቃዓት ግበረና ግብር ሓጢያትና ርኩስ ሕልናን ካባና ተርሕቅ ብርሃን ጎይትነት ካብርሃልና እሳታውያን ቀርቡ ዘይኽእሉ ዝባል ኣሕዋብቲ መንፈስ ቅዱስ ሓድረልና ከመይ እኩ ሕልና ዘነድልን ዘጥፍንስ እዩ ንዒንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃረና ልብስና ፈውሲ ሕማምና ናይ ፍልጠትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢርካ ብቕዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ
መስዋዕቲ ብዘይነብሩን ርስሓትን ምእንቲ ከነቕርበልካ ኩሉ እኩይ ኢልና ኻባና ርሕቕ ብዝሕ ሳልኻ ንምሕረትካ ነዚ ልዕሊ ኩሉ ምስጋና ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም እተን ነፍስን ስጋን እትወግፍ ትወታርሕቐልና ንዓኻ ምስ ለዋህ ሰማያዊ ኣቦኻ ምስ መሕዊ መንፈስ ቅዱስ ምስጋናን ዕብየትን ክብርን ንዕርገልካ ኣለና ንዘለዓለም ዓለም ኣሜን። ወልዑል እግዚኣብሔር ኣምላኽና ንምድሓና ነዚ ዓብዪ ምስጢር ሲ ዝምሃርከና ንሕና ትሑታት ዋረትካ ኣብ ዝቕዱስ መሰዊኢኻ ገልገልቲ ክንከውን ዘይወሓት ክነስና ዝፀዋዕና ንስኻ ኢኻ መምህርና ነዚ ኣገልግሎት እዝን ስርዓት ቅዳሴና ፍርዲ ከየውድቐና ዓብዪ ጎይትነትካ ነቕርበልካ ምባእ ምስጋናን ውዳሴን ዕብየትን ተድላን ዘለዋ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ጸጋእ ትልኽ እግዚኣብሔር ነብሶ ብኩሉ ነትገብር ጎይታ ኣመሃና ኣብ ቅድሚኻ ቅብልቲ ክንብን ግበረልና ወጎይታናን ኣምላኽና ንልምነካ ንማልደካን ኣለና ህዝብኻ ብምኽንያት ሓጢኣቶም ብፍላይ ድማ ብዓይቢ ሓጢ ባሪኻ ብምኽንያት ኣበሳ ይትሕደም ቅድስናኻ ከምቲ ሃብቲ መንፈስ ቅዱስ ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ مسؤول مسخام عالم زخونا محوي من فسكوت لمن كل ساعة نزل عالم عامين هالليلة أنس ببزح ملت كابيت كخاتي أنا عام فرح أدرج مقدس كديه ويتاي مهل الأخيس للسبعة خلنا مول اللي بيجي جزء أبكر ما الأخسها زمر الكأب أدرج مقدس كاد ما خسق أنا تكاتل كيلو بسو كانت أخ بحجوس دسي بلون سمع ذات ناس جن ناس تحت بني خبرت كات عدو خب أبى سيان صحني خب حتى يون سبنا نان صحني خب تسورنا نان صحني نبارها خب بعد أملك إحنا نسمع وحساب كين بكسب ما أخذ هذا ويبني صح الله وقيت ما سوى خادم ما عود على له عدم كان كازركم مسؤول تسوى أخو للبل كله بكلمة ما كراز وين ما عاد سرع خلي نرسيد ما بزيت قضاء هاتم يروها وهو تقبل سمك زابير كاتوع بس بيت زابير نوع زمن من تخنبر وكل زمن هو تيم حرس كيس عبني وقيت عادهن وقيت أنا وقيت عادهن وقيت أنا وقيت عادهن وقيت أنا بن ولدنا منفس قدسن لو من كل ساعة نزل عالم آمين. أورك ولد هرجينا هنا بسم ابن ولد منفس قدس حد املاك منفس قدس باخر سمايات وليد نزم مسوات زصل الله قدس الله على زي خندي تفريا ذا ساعه زي خندي اسلسم يا سلام እግዚአብሔር መሳይን መስክልኩም ምን ምትخلو بصمنا بفرحات قوموا نصليون
أمين أبيه ቅዱስ ስርጉት ረፋቲያ ስርጉት በንቀባዝዮን እምነበሃ ቅድስ ቤተ ክርስቲያን ሃሌሉያ እምቦ ምእመናን ዘባ ቤተ ክርስቲያን በጊዜ ቅዳሴ ቅዳሴ ስለተ ቅዳሴ ወይባን ይሰደድን በዚያን አስተከረቁም ንጉሥ ማያ ስጋ ወመንፈስ አሜን ወጎይታ ነዚ ቁርባን እዚ ናባኻ ዘምፅኡን ምንቶም ዘምፅኡን ዘክር ንኩሎም ኣብ ሰማያት ዘላ ዓስሙ ኣቦም ዝበለፀ ድማ በዛዕለ እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣብየት ጻድቅ መስዋዕት ኣቦና ኣብርሃምን ካብታ መልካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዘቕርቡ ናይ ባሮትካ እሞሆም ተቐበል ኣባይቶምን ካብ ኩሉ ሰናያትካ መላእ ምድሪ ስምካ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም ወጎይታ ገጽካ ደለኹ ናትካ ገጽ ደለኹ መገጽካ ባይ ዝምለስ ተቆጢዕካ ድማ ካብ ባርያኻ ይትፈለየ ረዳኹን ናይ ትግደፈኒ ሸለዳ ይትፈለኒ ኣምላኸይን መድሓኒን ኢኻ እሞ ኣብ ልጅዮ ችርዮስ ኢየሱስ ክርስቶስ ወዲ ሕያው እግዚአብሔር ኢየሱስ ክርስቶስ ወዲ ሕያው እግዚአብሔር አጊዮስ ማንቶስ ጳርላመጦን አላቲና አሜን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ዝኻ ምን ትኸውን ብሓቂ ብየማንካ ዕተብ ብኢድካ ወንባረኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስቲ እዚ ንስርየት ሓጢኣት ዝብኻ ይኹን ነሲፈኒ ቀዲም ቆፍሳን ብሽቱን ከም ዝገነዝኻ ወከም ሰመርካሎም ከምኡ ስመረልና አሜን ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና በረኻ ቅርባን ኣብየት ዝተቐበልካ ንነውን ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ንኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለዚ ዝተቐበልካ ከምኡ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዛ ዓለም ሰናይ ዋጋ ፈደየሎምን ኩሉ ሰዕን ዘለዓለም ዓለም ኣሜን አሜን። እግዚአብሔር ዋሳይ እዩ ኣብ ዝዓርፈሉ ኢሉ መንገዲ ጽድቂ መርሓኒ በትርኻ ምርኮስካን የጸናንዓኒ ብርባርባድ ነሞትካን ተኸድኩ ንስኻ ምሳኢኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ መኣደይ ትሰርዐለይ ርእሰይ ብዘይቲ ተለኽዮ ጽውዐይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኩሉ ሰዓን ዘለኣለም ዓለም አሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቀናና ገሊላ ምፅውዕኻና መርዓ ዝኸድካ እሞ ዝባረኽካሉ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ሂወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ንሂወትን ንመድሃኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ብሓቂ ሰብ ዝኾንካ ኣምላኽ ኣብ ክብር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ
ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መፀናንዕን መፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓትን ዘለዓለም ዓለም አሜን። ቦታተይን ኣሕዋተይን ምንታይን ምትዝ መስዋዕቲ ዝንጸልዩ እግዚአብሔር ኩሉ ዘመንካ ይስማዕ ካህናት ዝኾኑ ናይ መልከ ጼዴቅን አሮን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል። አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ዝበደሉና ወዘለን ከም ዝሓረግና ከም በደልና ምሳና ሓደጋ ፈተና ይተትወና መንግሥትን ዓለምና ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ብኻበነ ሰብረኽ ኢኺ ብረማህፀንከም ብረኺ ወመልእተ ጸጋ እግዚአብሔር ምሳኺ ወበዚ ደስ ይበልካ ገድና ኣድገና ፍትወ ኢየሱስ ክርስቶስ ምንታና ምሕረት ለመንልና አሜን። ኣበይ ቀሲስ ጸሎትካ ቅዱስ ዘክረኒ فتدهنن سمر وغويتا فتدهنن سمر تدهنن سمر وغويتا تدهنن سمر وغويتا أنساب عبد الزلنا برات እግዚአብሔር ደው ንበል። ومنفس Yeah.
ለገባር የሰናያ አትላልየነ እግዚአብሔር መሐሪ ሰናይ ነገር ዝገበረልና ይቅር በል እግዚአብሔር አቦን ጎይታና አምላኽና መድኃኒና ኢየሱስ ክርስቶስ ተመስግኖለና ዘዊርና ረድኤና ይሐልዩና ናቅሪቡና ተቀቢልና ተማዕቂብና አጽኒዕና ክሳብ ሳዓዚያውና ብጥሕና ይሕጅወን በዛ ቅዱስ ዕለት እዚያን ወኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ ኩሉ እግዚአብሔር አምላክነ ጎይታ እግዚአብሔር ኩሉ ትሕዝ አቦን ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝፀወርካናን ዝረዳእካናን ዝሓለኻናን ናባኻውን ስለ ዝቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካናን ክሳብ ሳሳዕ እዚያውን ስለ ዘብፅሕካና ነመስግነካ ኣለና ዋሰብኩ ኣይማረነ እግዚአብሔር ወይሳ እግዚአብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸውለት ሃኑን ካብ ቅዱሳኑ ክቕበል ካብ ዝብሩ ር ስጋውን ደሞ ሓድነት ንምቕባል በዓት ይገብረና ሓጢአትና ክሓድገልና ድለዩን ለምኑ መፍቀር ሰብ ስለዚ ንልመነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ሂወትና ንኣኻ ብምፍራሕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፋት ሰባትን ምልዓል ጸላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ዘመንን ዕንቅር ቤትን ኩሉ ሓይሊ ጸላኽን ረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፋት ድሕነና ባልሃና እምበራ ፈተና ኣይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሳዕ ንዘለዓለም ዓለም ኣሜን እግዚኦ ለጸሎት እግዚኦ ተሳሃለኒ ለኩልክሙ ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ይልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንትን ተመባዕን መስዋዕትን ቀዳምያትን ኣስረትን ናይ መዘከርታ ምስጋናን ብዙሕን ውሕድን ሕቡን ግብርን ዘቕርቡ ክህቡ እናደለዩ ክህብዎን ዘይብሎም ድሌቶም ምግሰ ሰማይ ይቀበለሎም ንኩሉ ግብረ ወረኸት ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሞባእ ዘቕረቡ ጸልዩ ከመ ባሙላዊ ወተወከፍ መባኦን
ለነኪ ተወከፍ መባነ ወቁርባነ ተንስኡ ለጸሎት እግዚኦ ተሳለን ሰላም ለኩልክሙ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንጪ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንን ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ እዚ ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን አንጻሃዮም እዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋ እዚ ዝተቐድሐ ወይን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ለምን ኩሉ ሰዓት ንዘለኣለመ ዓለም ኣሜን። ትእዛዝ ናይ ኣቦታትና ዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእና ይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሰብሐከ ጎይታ ኣባና ናይ ሓጢኣት ባርያታ ቅዱስ ሓደኩም ስልጣን ከነት ሕጂኻ መፍቀር ሰብካ ምሕረትካ ልምን እንደልና ኣለና ምእንቲ ዘንባረትካ ሰቡትና ንስና ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ ናብ ቅድመ ሰሚዑኻ ርእሶም ኣድኖም ዘለው ኩሎም ምእመናንን መዓምንትን ልምነካ ኣለና መገዲ ምሕረትካ ፅረገልና ጎይታ ፈሊጥና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ፋት ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልና ካ ናይ ሰብ ድኻን ትፈልጥ ኢኻ መኦልዋህ ምቁር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብካ ንፍትሐዮም ኦ ጎይታ ንዓና ድማ ፍርሃት ስምካ ምልኣና ቅዱስ ጻድቅ ከም ፍጻመ ጽንዓና ወለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንዓኻ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን አሜን። እግዚአብሔር ምሕረቱ ወሓደ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና መፈጸምተና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ኣብ ኩሉ መከራና ፍጹም ጽንዓትን ትዕግስትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና ምስኦም ክቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጽሕ ልቦና ንሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልቲ ንሳቶም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ አንጦኒዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና ናይ ክህነት ስልጣን ካብኣቶም ከይርሓቐ ትጋቶም ፍርሃቶም መፈጸምቲ ኸቦም ጻምኦም ክቕበል ምእንቲ ቀሳውስትን ንልምን ኣሎና ፍጹም ቅልጥፍና ኸቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና
ድሌት እምነቶም ክፍጽሙ ትጋት ክቦም ምትረራት ዲያቆናት አንብት መጽሐፍትን መዘምራን እንልምናሉና ልማኖን ክሰምዕ ዛዕ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል መስክን ብለሳት ረዳእ ዘይብለን እንልምናሉና ተኽሊል ድንግልና ክቦም ንእግዚአብሔር ወልድና ዋልድን ክኾኑ ጻሞም ክቕበል ምትደናግል እንልምናሉና ክርስቶም ክቦም ምንቲ ዕጉሳት ሰባት እንልምናሉና ና ኮይኖም ከሎ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያን ምእመናን እንልምናሉና ሰናይ ዕድልን ሓጢያን ምስራይ ናይ ካልኣይ ልደት ጥምቀት ክቦም ማሕዘን ቅዱስ ሥላሴ ክሓትሞም ምእንቲ ሓደስቲ ኣመንቲ እንልምናሉና ኣብ መዋዕሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መርሓ ሃገርና እንልምናሉና ስራሕቱን ጥበቡን ክቦም ምእንቲ መኳንንትን ሰበስልጣንን እንልምናሉና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም እንልምናሉና ብመንገዲ የማን ክመርሖም እናመሓደርዮም ብሰላም ክመልሶም ምእንቲ ባሕርን ብየብስን ዝነግዱ ሰባት እንልምናሉና ምእንቲ ነናይ ዕለቱ ስሳዮም ክቦም ምእንቲ ጥሙያትን ጽሙያትን እንልምናሉና ፈጺሙ ከረጋግኦም ምእንቲ ሕዙናትን ጉህያትን እንልምናሉና ካብ ማእሰርቶም ክፈትሖም ምእንቲ እስራት እንልምናሉና ነና ብሃገሮም ክመልሶም ምእንቲ ምሩኻት እንልምናሉና እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት እንልምናሉና ቅልጡፍ ክውሶም ምሕረቱን ጸጋኡን ክልእኸሎም ምእንቲ ሕማትን ድውያትን እንልምናሉና ዕረፍቲ ቦታ ምእንቲ ክቦም ኣብ ቅድስት ቤተ ክርስቲያን ዝሙቱ ሰባት እንልምናሉና በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ንኣሕዋትና ንሓትና እንልምናሉና ዝናም ኣብ ዘድልዮ ስፍራ ኸዝንነ ምእንቲ ዝናም እንልምናሉና ኣፍላግ ክሳብ ወሰን ዓቕሞም ክመልእ ምእንቲ ማያት ኣፍላግ እንልምናሉና ንምድሪ ዝርአን ዝዕጸድን ፍረ ኸባ ምእንቲ ፍረ ምድሪ ንኹልና ንልምን መንፈስ ቅዱስ ጽቡቕን ዓብያ መሰረት ነቢያትን ክንን ጸረትና ሰሚዕ ክቕበልን እግዚአብሔር ኣምላኽና ቀሪብና ንለምኖ ሰላም ለኩልክሙ መንፈስከ
ሰለስቱ አሐዱ ክርስቲያን ማይደረ መለኮት ማርያም ወላዲተ አምላክ መቅደስ ዘይሰርሃ ወይ በመስጌጋ ውእቱ እግዚአብሔር ቃል ዘተሰብአ ላይረገ ላቡ ሰግለከ ክርስቶስ ብሔር ሰማያዊ ወመንፈስከ ቅዱስ ማየዊ ተመጻእከ ከነ መልአክ ናባት ኣብ ቅድሚያ ደው ኢሉ ኦም ተጸጋ ተሓጎሲ ደስ ይበልኪ ባህ ይበልክ በላ እግዚአብሔር ምሳኺ ንስኺ ካብ ኣንስቲ ብርክቲ ኢኺ ብሩኽ ሓጢኣትና ክሰርየልና ምሕረት ለምንልና ተንስኡ ለጸሎት ዮ ተሳሃለነ ሰላም አምለኮልከ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ኦ አባይ ቀሲስ ጸሎትከ ቅዱስ ዘክረኒ አሜን። እግዚአብሔር መስዋዕትካ የምዕዝ መዓዛ ዕጣን ክህነትካ ድማ ብጽድቂ ይሓሉ ነቶም ናይ በኩል ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮን ዘካርያስን ከም ተቀበለ ይቀበለልካ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን።
ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ሁሉን ጎይታናን አምላኽናን መድኃኒናን ኢየሱስ ወገን ድንግል ነው ባዶ ዝኣምን ዘበለ ከምቲ ዝበሎ ምጻስ ይኹን መልእኽቲ ሐዋርያ ጳውሎስ ናብ ሰብ ቆሮንቶስ ምዕራፍ 11 ኸፍቀል 23 ክሳብ 29 أنا خاب قويتا تقبلكو إيه أمون عخاتكم زنقركو قويتانا إيسوس كريستوس بتا تتحزل ليتي انجيراء العلا أمسجينو أورس أمو وسيدو بلعو إذي ما انتاخم اتوهب سقائيو إذي نمذكر تايقبر وبلا كم أوخا دحر درار نتاج العلمو إذا سوا زيا بدمي حدش كدان إياه بتساتيو متأن نمذكرتاي جبرو بلا قالت إذا أنجرا زيا بتبلعوا إذا سوا زياون بتساتيو متأن سع قويتا زمتس موتو نقرئهم ስለዚህ ከይተገብኦ እዛ እንጌራ እዚኣ ዝበልዕ ወይስ እዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ግናኸ ሰብ ርእሱ ይመርምር ከምኡ ከዓ ካብዛ እንጌራ እዚኣ ይብላዕ ካብዛ ጽዋእ እዚኣ እውን ይስተ ዝበልዕን ዝሰትን ብስጋ ጎይታ እንተዘየለለየ ንርእሱ በልዕን ዝሰት ረኸትና ኣብ ጸጋ ናይ ወልድ ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳቲነ በብሳሳይሎ ወምሕረቱ በእንተ ስሙ ሪት ወስምር ክብርት ወልዕልት መልክተ መንፈስ ቅዱስ ዘተፈነወት ማዕፈት ጴጥሮስ ሐዋርያ በረከት አኽቲ ቀዳመይት እቱም ፍቁራተይ ከማጋይሽን ደተኛታትን እኹ ካብቲ ምስ ነፍሲ ዝዋጋእ ስጋውትን ከም ገበርቲ እከይ ገይሮም ዝሓሚኹም ለው ብሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣኻይዳኹም ኣጸብቑ ከምዚ ሰናይ እናገበርኩም ዕሽነቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እሞ
نتخم أبلع لخلو نقص ويس نتوم نجبرت كيك قصعو نجبرت سناي كنقدو كابوز تلاخو موقاننتي لأجزابير لكم نسرعت سب زبلة تجزو كموصعات حرا كما قلقلت أملاخ مبر كمتم نتحرنت سي مقلب بخفات قبرو أي تخنو نقول سب أخبرو حون تفكرو نأملاخ فرهو ننقص أخبرو أتم جزءات نتوم عمزتخ أمبر نتوم حياوتن لؤماتن تراي زي كونس بفرهات زبلة نقويتتكم تعززوهم عدو قاسلح لنا أفكر ما أملاخ تعميس وقوهين تتعقس إزز أقايو حتياتنا قبركم موقعتن تتعقستم انتايتم كحتلوه تناينا قبركم مكران تتعقستم كنا إزي أفكر ما أملاخ قبوليو نزيكم تسوعكم مو كريستوس كام انت أسرخ تسعبو أرايا حديقلكم انتهم مكرات أقبه نسو حاتيات زي قبره تنقل ونعبأخو زي ترخبه نسعرفو مليسو زي صرفه مكرا مساس قبوخا نتبقنا عنا زفرد دا نقر وحليفها بنبر زي فراره نحاتيات مويتناس نسرك من تخنبر نسو بعلو نحاتياتنا أبسقو أبعنش أي تسعره بمسقولي يخم زحوهم كم التبارر أباقي نركم يخمومو حجيقنا نابتقواساكمن حلاو نفساتكمن تمليسكم اللهم أحواتي علمن فتواتان حلفتي أمو نتبع علمن نتعب علمن زلو أي تفكروا تهلوس زبور لاويك كما هبرنا بنت قدسان ريانا رايك زايك بتقدس مكان سؤال سلام زيوت سالنا سلام لكلكم أكبر حوارياتي ختم كانوا كتاب عصر كتاب قطر 34 كتاب 43 وبيترس أفو غفته أب كل هزبين أملاخ زفرحون فنعنا زقبرن انتولو أبو قبول إيمبر أب أملاخ أدلو خمزيل بو بحقي أستبهالكو اتينا بدك إسرائيل إيسوس كريستوس نسخة أقويتا وقول سلام إنا أبسرم تتلأخي قال اتدحري اتا يوحنس سبقات امكات كاب قليلا جميرو نبي هودا زبصح قال مالت زعبا إيسوس بعل نازريت أملاخ بمنفس قدسن بحيلن كم زقبعو أملاخ مسؤوس لزغنه النازره صبوك كم زقبره نتم سيطان زعسرم كلهم كم زحوه نسخاتهم تفلتيهم تابا قر أيهودن أبي يروساليمن زقبره كله نحناون مسكر إنا نعو أب عند أي تسقيلهم قتلوه نعو أملاخ أبساب لسيت معلتي أتنسوه الجهاد كأهبو نعنا مسكر من تغنكون أملاخ قدم زحرينا نعنا زحري كموتان تنساو مسؤو زبلعنان الستنان نمبر نقول هزبس أي تجهدن أملاخ ون هي وان متانن فرادك خون زمدبو نسم خانو هزبك سبخن مسكرن عززنا ووز أمن زبل بسمو حرقت حتيات كم زركب كلهم نبيات يمسكروا له اللو أيزيا بيهر قال ملأ عبية على دماء أب قدس بيت كريستيان بزحو توسخه بقويتانا إيس كريستوس كأزا أمن بزحو قدوس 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 عند قدوس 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 أنت ودي
እግዚአብሔር አምላክና መስዋዕት አበና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝማእዛዕታን ዘንተቀበል ኣብ ክንዲ ድማ ብዝሰሓልካ ምሕረትካን ካብ ላዕሊ ላእኸልና ካብ ኩሉ ፅዩጫን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና እዚኦ ተሳሃለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ምንቲ ድሕነ ምንቲ ቅድስት ቤተ ክርስቲያን ናይ ሃዋርያት ጉባኤ ዝኾነት ጸልዩ ድሕነትን ልንምለኪ ክብሪ ተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣዶ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቁር ወድኺ ያዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅዱስ ንጽሕቲ ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንክ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪናቶም ክሕዲ ዝኾንክ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምለክለና ዘውእቱ ግዜ ባርኮት ወዝውእቱ ግዜ ጣኑ ግዜ ሰንበቶ ለመድኃኒነ መፍቀሬ ሰብ ክርስቶስ መድኃኒቲ ማርያም መዘውስተ ከርሳብ ዘይትዓዝብ ኩሎታን ዘወለደቶ መጻዳነ ፍረስሙስ ኢየሱስ ክርስቶስ ንወንስግድ ለቱ ወንቀብ ትእዛዛትሁ ከመ ይስረይ ለነ ኃጣውኢነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ቅብለ ሳሙኤል እስመ ውእቱ ዘይቀብ ነገር መራውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ዘይት ማርያም እስመ ዘውስተ ከርሳ ዘይትለዓልም ኩሎታን መጻ ተሰጎምኒሃ ለማርያም ድንግል ንጽሕት ሰምራ ወሰርከዋ ደብተራ ለማይ ደረብቶ ገለሙሴ ወክህነት ለአሮን ተውሂቦ ዕጣነ ኡሪኤል ለዘካርያስ ካህን ደምደራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ወኪሩቤል ሲያብዎ ይጸሩን ዘይብሎ ቅዱስ እግዚአብሔር ባባኤል አብ ወክቡር
ሊነ መጻይ ጋላ ተሳለ ቅዱስ ኣብ ቅድስት ድንግል ማርያም ተወልደ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዕንፀይቲ መስቀል ኣብ ዮርዳኖስ ተጠምቀ ብልዕሊ ዕንፀይቲ መስቀል ተሰቅለ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳይ መዓልቲ ቦታት ተበሊተንሴ ምስጋና ናብ ሰማያት ዝዓረገ የማነ አቦ ዝተቐመጠ ንሕያዋን ሙታን ክፈርቀ መዓልቲ ክመጽእ ኦጎይታ ይቅረበለልና ምስጋናና ምስጋና ንወድ ምስጋና ንመንፈስ ቅዱስ ይኹን ሎሙን ኩሉ ሰዓት ንዘላለመ ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሁ ለእግዚአብሔር ያሉ ምስለ ኩልክሙ ሰብሖ ለአምላክ መድሕን ነብስና ንዝኾንካ ንኣኻ ንዘይትልወና ኣብ መሰረት ጥበብና ዓቀባ ልማምና ዓይሊ ብላና ዘብርሃኻልና ፀልማት ሕልና ነዋሪሕካ ብናትካ ይምሮ ዝኸለልካ ንስኻ ነቲ ንጥፋት ዝተወፈየ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፈኻ ሓደስካዮ ብትእዛዝካ ስሕተታት ጠፍአ ንዝጠፍአ ደለኻዮ ብሞት ወድኻ ምተበጀኻዮ ኦጎይታ መንቲ ዝሕና ባሮትካ ነመስግነካ ኣለና ስብሓት ጋሲብ አጎደ አዘመዝገ ከናዩ ተኸነበ ናትካ ምኽርን ጥበብን ከምፅሖን ካሉ ዝኹን ወእቲ ባህሪ ሰብ ንምድሓ ተገልፅ ተሓራፅና ከም ፍቅርካን ጎይታ ናበረት ወሃቢወት ጌታ ንዓኻ ከም ማዕሙቕ ልብና ንሳይ ግዜ ውዳሴ ነቕርበልካ ኣለና ነብቲ ትሕታት ዝርእ ንጭኑቕ መንፈስ ሰለይ ዘይበለ ነቶም ዝተሰዱ ዝቕበሎምን ዝረደኑ ነቶም ኣብ ረግረጋሕታት ተዋሒጦም ዝሳቀዩ ዝሓሊ ንጥምያት ዝሓሊ ንክብዓት ዝብቀለሎም ዓርኪ ምእመናን ንጻድቃን ዝመስክረሎም ንንፅሓን ምሕደር እዮም ብፅድቂ ንዝፅውዕዎ ሰማዒ ንመበለት ከዳኒ ንዘኸተማ ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ፀጋን ሓይልን ክትከውን ዘተኻላ ቤተ ክርስቲያን ቁኑዕ መራሒ ዝህቦ ጎይታኻ ዕረፍና ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቅሮ ድኻ ጎይታና ኢየሱስ ክርስቶስ ብኡ ዘለካ ምስጋና ፅንዓት ንዘለኣለም ኣለም ዘበቱ ለከም ስብሃት ዘላለም አሜን በሉ። ወመላእክተ ሰማይ በችዳን ቃሉ በስሉስ አካሉ በአማን የልስሙ ማርያም ወላዲቱ መሐራ አምላኽ ይመሐረና ይቅር በሃላ አምላኽ ይቅር ይበለልና። ጎይታ ብሕማምካን ሕማምና ፈውስ ብቁስልኻ ንቁስልና አጥዒ ልቢ ነብሲ ወከፍና ክትሓፅብ እሞ ጎይታ መዋርስትኻ ክንከውን ኣብ የማንካ ክንከውን ኣብዚ ብህድኣት ብፍቅሪ ብስኒት ክንመላለስ ኣብታ ትመፅእ መንግስትኻ ለመዋርስትኻ ክንከውን ኣይትግደፈና ኣፅርየና ሕፀበና ነቶም ኩሎም ዝጭነቁ ኣርህወሎም ዝሓመሙ ፈውሶም ፋሒሎም ዘለዉ ኣክቦም ብኩሎም ኩናት ዝህወኹ ዘለዉ ድማ ህድኣት ክሃቦም ልቢ ኩሎም መራሕቲ ድማ ክትንክፍ ንልምነካ ኣለና ንህዝብኻ ናብ ህድኣትና ፍቅሪ ናብ ስኒትን ክመልሱ ንዓኻ ይከኣለካ እሞ ኦ ጎይታ ሕጂ እውን ኣብ መስቀልካ ኮንካ ቆሊሕካ ክትብለና ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን
نعدة جيرانا لهم هابنا نحن نزبدلنا بدلهم كم زحدقنا لهم بدلنا وسنا حدقلنا أو كبار حنا نبرا فتنا يتونا من قصتين حيل كبر نزل عالمنا تكايم مامين وعدينا قدس مريم نقول جبريل ملا سلام لك الله بحلنا غير دنقل سقاهون دنقل أخي هذا እግዚአብሔር ጌታ ሰራዊት ሰላም ለክልኹ ንስኺ ኸ በንስ ብርኽቲ እኺ ለክርስቶስ ብርኺ ወም ለተጸጋ እግዚአብሔር መሳኺ ወበዘት ደስ ይበል ኃጢአትና ሀልገልና ነፍቶ ወደ ኢየሱስ ክርስቶስ ምንታና ምሕረት ዘመንልና አሜን ስሉስ ቅዱስ መሐረኖ ስሉስ ቅዱስ መሐከኖ ስሉስ ቅዱስ ተሳለን ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንገባለምን ኩሉ ሰዓት ንዘለዓለመ ዓለም አሜን ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ካይርአዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓይንትኩም ዝሰምዓ ዘለዋ እዛንኩም ብጻትየን ዝበልካ የምናናውን ከማታቶም ቃል ቅዱስ ወንጌል ብጥባል ክንሰምዕን ክሰርዕን ብጸሎት ቅዱሳን ብቑዓት ዝግበረና ቅዱስ ጎይታ ካባኸ ንደየኹን ረክባብ ንጽልየሉን እንምለሉን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓመሙ ብቕልጥፋ ሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን رأيك هم للبني بسيسك وسرائك ما إدبك فانصاريهم ليس كيوني زي سيسيك ليانسا سكناو
ዘይሴሰይክል አንስአ ዘጎናሁ ላዕሌ ወሰራይከ አንጻሬዮ ዘይሴሰይክል አንስአ ሰኮናሁ ላዕሌ ወሰራይከ አንጻሬዮ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብምፍርሃን ብምቅጥቃጥን ዘመስግንዎ በብግዚኡን በብሰዓትን ዘገልግልዎ መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘላለም ዓለም አሜን። እግዚአብሔር አምላኽናን መድሓኒና መፍቀር ሰብን ቅዱሳን ደቀ መዛሙርትኻን ኣገልገልትኻ ንፅሓና ባረካ ክሳዕ ወሰነ ዓለም ሰደድካ ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ካዕብዮን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1:30 ሰናይ ፍረ ኣብ ሂወትና ክበር ባረኸና ናይ ህዝብኻ መሳኺ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአስምዑ ወንጌለ ቅዱስ ዜና ለእግዚእነ ወመድኃኒነ ኢየሱስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ወበነቢያት ናዘዝከነ ዘለሊከ አቅረብከነ ስብሐት
يدما كامرحان دقف تعرقنا قومنا أنا فاتنا ثم تقبل لنا قدما أتانا تسبق عموت قبرنا وياو قبري أخذت تنسق قبر لنا واريا زمان آياتنا بربنا يقدس نقصها تمسع بعد خمسة بسماء كمدما مدري يخون على تنجيرانا لهم هابن نحن زودلنا بدلنا خمسة حرنا لهم بدلنا بساعة حدقلنا بعد حننا برفدنا يدتونا من قصتين حايلين كبر نزل عالمنا تقايم آمين وودينا غرف سنقل مريم أنا قدس قبل ما لا سلام لك الله بحنا خير دنقل سجهون دنقل خيار دزابير قيدا سراوي سلام لك الله نسخي خوانا سوري اختيخي برما حسنكم بروخي وهم اللي تتقى زابير مساخي وهو بس تدسي بالكي حتى هارقنا أنا فتوى ريس كرسوس من تانا محل من الناميين هو بنقل من قصة سماعات منقصة السماوات قريبا لامو منون تنسحو أقول إذا مدحنا يذكر سوارينا قال نزخنا كاب وانجيل ماتيوس زنقر قال بارغ نخبر منقصته قبل مسكانا نقبع لهم كل ساعة نزل على عالم آمين وانجيل ماتيوس معرف 26 كفقد 10 شوعات تخسع 3 فتقدميت معلتي بعال قጫ እቶም ደቀ መዛሙርቱ ናብ ኢየሱስ መጽዮም ገንሸል ፋሲካ ክትበልዕሲ ኣበይ ከነዳልወልካ ትደሊ በልዎ ኢየሱስ ንሱ ድማ በለናብ ከተማ ናብ ከለ ኺዱ እሞ ግዜ ቀረበት ምስ ደቀ መዛሙርተይ ካብ ፋሲካ ካብኣኻ ክፍስግ ይብል ኣሎ መምህር በልዎ እቶም ደቀ መዛሙርቱ ድማ ኢየሱስ ከም ዝኣዘዞም ገበሩ ገንሸል ፋሲካውን ኣዳለው ምስ መሰየ ምስቶም 12 ደቀ መዛሙርቱ أما أدي تغمت كبلعو خلوها أبخاتكم حدا خمسة تحزني بحق بلوكم الله بلوم نساتهم كا بزح جهايو ببحدا ونقيتاي أنا دو خون قبلوا جمرو ملسو بلوم تثيلو مساي أبتح لزت اللق نسو يو ذات حزني ودي سبسي كم تتسحفلو يخيد جناخي نتودي سب بؤوز تحاز سبعي ويلو تسبعي تس انت زي ولد محشو نيرو تزي تحازو يهودا دما ممهر انا دو يلو ملس نسخا بالكابلو يبلعو خلو يسوس انجرا على عليه باريخو قريسون اتم دك مزامرتو يبوم تزي سقاي يو وسدو بلعو بلوم طوا العلو امسجن دما كمزي إنابلي هابهم إذن أنت بزحات نحدقات حاتيات زفستس زلو نحديش كيدان دم يمو كابزي كلكم ستيو دحر حجي كساعتا معالتي تيا فتا منقصت أبوي مساقاتكم محديش كساع زستيو أبزي فروين زي كتو كمزي ستبلوكم اللخو مزمور مسقانا مزمرو نابد برزيتي ديبو سماين مدرن كحلفيو قالي جنا أي كحلفني بلا قويتانا ندك مزامرتون آمن قال قدس وانجيل من እግዚአብሔር አምላኽና ዘይትምርመር ሰብከ ምፍቃርካ ሓደ ወድኻ ዝጠፈ በጊዕና ባኻ ክመለስና ብዓለም ዝለኣካዮ መምህርና ናብ ዝመፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምና ኣለና ብምሕረትካ እምበር በፅድቅና እንምካሕ ኣይኮንናን ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ንኣናን ኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን بمنزل سرحنا مسسرين تلالو يكون أول من فوق قدس نقدس سمك كبر مسكانا يخلو من كل ساعة نزل عالم عالم آمين تزال
ለኩልክሙ እጅኻ ኩሉ ንዝሓዘ እግዚአብሔር አቦ ጌታና መድሓኒና ኢየሱስ ክርስቶስ ንልምኖ ኣለና ኦ ጌታ ወሰንሳ ወሰን ዓለም ዘላና ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ሊኦ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ቤትይት በሃበ እግዚአብሔር ክርያ ላይሶን ንሱ ለጸሎት ዮ ተሳለነ ሰላም ስለ መንፈስከ ለኪምና ኣለና ዓዝ ፍፅም ብዙሕ ዓመታትን ንናይ ሰላም መዓል ሓልዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ምእንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ አቡነ አንጦንዮስን ምእንቲ ኣብ ርእሲ ከተማና ዝተሾመ ብፁዕ ጳጳስና አቡነ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ እጅኻ ኩሉ ንዝሓዘ እግዚአብሔር አቦ ጌታና መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራሄኻ ልምን ደለና ኣለና ኦ ጌታና ማሕበርና ዘክር ሙባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ ማህበርነ ባርክ በሰላም ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቃድካ ክገብሩናትካ ክኾኑ ፀጋኻ ቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ሃበና እንዳሓር ዝመፅን ሰናይ መዋዕልን ዘለዓለም ሃብ ኦ ጌታ ኣምላኸይ ተንስእ እሞ ፀላእትኻ ይበተኑ ብሩኹን ቅዱስን ስምካ ዝፀልኡ ካብ ቅድሚ ገጽካ ይረሓቑ ህዝብኻ ገና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ሓደ ወድኻ ምስኡ ምስ መንፈስ ቅዱስ እምብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ኩልነ በጥበበ እግዚአብሔር ጸሎተ ሃይማኖት አምን ባሕዱ አምላክ እግዚአብሔር አብ አሐዝየ ኩሉ ገባሬ ሰማያት ወምድር ዘአስተርኢ ወዘኢያስተርኢ ናይ ሃይማኖት ፈጠረ ብሓደ ኣምላኽ ብእግዚአብሔር ኣብና ኣብ ኢየሱስ ዓለም ከድውና ብርሃን ተኮቱ ምስ ኣረ ዝኾነ ኣብ ሰማይ ታናመንና ኣብ ሰማያት ዝወረደ ለበሰ ዝኾነ ሰብ ኮይኑ ኣብ ዘበ ተስመንታና ተሰሓመ አልተቀበለ ሞተ ተቀብረ ቅዱሳት መጽሐፍት ከም ተጻሕፈ ብሳልሳይ መዓልቲ ካብ ሞታት ተፈሊጡ ክብርና ኣብ ሰማያት ዓረጋ ብየማን ኣቦታ ሓድሽ ኣወነ ምታንን ክፈርህ መጽኡ መንግስቱ እውን መወዳእታ የብሉን ጎይታን መሕበቡ ዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት ንዓውን ትንሳኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ንሴፎ ትንሳኤ ሙታን ሕይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣንን ሰራዊት ምተላለው መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካል ሓሳብን ዘለዋ ይቕረብ
إيدي كاب سقا ورسحات كم تتخوكم ودما كم لا كلكم حاتيات نطيه دفيركم أمنا كريستوس سقان لمن تقربكم قبلهم قبالكم حاتيا على فنات يبلين حاتياتكم أبقى رزق ميزم الله سنبر حاتيا بنتنا خمكم انت زي قربكم أنا خب حاتياتكم نطيه نزيناي كان قال استحق أرز استحق استزاربه بخفاء وش بيت كريستيان زقمن تلو كانان أملاك يردا عند بركات مرقم بكن حرقة حاتيات كاب እግዚአብሔር ጋር ነምሳት ተቀበልዩ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ቂምን ቅናትን ክፉ ሕሊናን ቂምን ቅናትን ስጋው ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ሰናይ ናብሮም ዘስመሩኻ ቅዱሳን አገልገልትኻ ክጽንበሩን ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ እንስኡ ለጸሎት ተሳሃለነ ምስለ ሰላም ለኩልክሙ ለመንፈስከ እግዚአብሔር አብየ ዘላለም ዘላኮለ ሰብእንበለ ሙስና ዘላለም ዓብዪ እግዚአብሔር ንሰብ ዘይጥፋት ዝፈጠርካ የቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናና መድሓኒትናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልእኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን እናኸሉባ ዘመስጉንኻ ትህብሃ ለእግዚአብሔር በሰማያት ወሰላም በምድር ስምረቶ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካለከ እውን አንጽሃና ንኩልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅዱሳን አምላክነ ረስያነ ድልዋነ ከመነታማ በበይናቲነ በአምሃ ቅዱሳት ይቅረበሉልና ይቅረቀረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብሪ ስልጣን ብኡ ዘለካ ለምን ኩሉ ሰዓት ንዘለዓለመ ዓለም አሜን። ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱ በረኸት አምላኹን ምስ ርእሰ ሊቃነ ጳጳሳትና አባ አንጦኒዮስ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራውን በረድኤት ይሓልወልና እግዚአብሔር ምስለ ኩልክሙ ምስለ መንፈስከ አይፈተዎ ለአምላክነ ሃሌሉ አልባብክሙ በእግዚአብሔር
እግዚአብሔር አምላክና በአሲያም አትቀደ مساي قدس من قصات القطاع فقد قامت بسمايكم دما مدريخون على سنقرانا ودنا እግዚአብሔር በበዩ ቅዱስ በቅዳሴሁ እኮት ባኮቴቱ ወስቡህ በስብሐቲሁ እግዚአብሔር በአምላክነቱ ዓብዩ ብቅዳሴኡ ኻ ቅዱስ እዩ ብምስጋንኡ ምስጉን ብግርምኡ ኻ ክቡር እዩ ካብ ዝንነጀው ዘይብልዎ ጥንታዊ እዩ ክሳዕ ዘሎሙ ዘይብልዎ ማእከላዊ እዩ ክሳዕ ኣብዚ እዩ ዘይብልዎ ዳሕረዋ እዩ ንህልውንኡ ጥንቲ የብሉን ንኹነቱ ከዓ ፍጻሜ የብሉን ንዘመኑ ቁፅሪ የብሉን ንዓመታቱ ፍቅዲ የብሉን ንውርዙን እርጋን የብሉን ንጽንዓት ሓይሉ ድኻም የብሉን ንመልክዑ ድማ መድምሳስ የብሉን ንብርሃን ገጹን ጽልመት የብሉን ንባሕሪ ጥበቡ ደረት የብሉን ንትእዛዝ ይቕረቱ መስፈሪ የብሉን ንስፍሓት መንግስቱ መዐቀኒ የብሉን ንስፍሓት ግዛእቱን ወሰን የብሉን ብሕልና ዘይረኽብዎ ምስጢር እዩ ብልቦና ዘይምርምርዎ ረቂቕ እዩ ንስርታት ዘይበጽሕዎ ልዑል እዩ ዓሳታት ዘይሕምብስዎ ቀላይ እዩ ካብ ርእሲ እምባታት ልዑል እዩ ካብ ዕንቆት ባሕሪ ንዝዓምቕ እዩ ነገሳት ዘይለዓልዎ ጽኑዕ እዩ መኳንንቲ ዘይቃምዎ ዕውት እዩ ምኽሪ ለባማት ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓጣን ዘድቅቕ ቅልጽም ዕቡያ ዝቕጥቅጥ ተባዕ እዩ ገጽ ግዛት ዘዋ ገጽ ግቡዛት ዘዋርድ ክቡር እዩ ብርሃን ሓጣን ዘርሕቕ ከኣሊ እዩ ብጻይ ዘይብሉ ሓደ እዩ ዘመድ ዘይብሉ በይኑ እዩ ሰማያት ክጠፍኣየን ምድሪ እውን ክትጠፍያ ኩሉ ድማ ከም ክዳን ክበልዩ ንሱ ግና ክሳዕ ዘለኣለም ንሱ እዩ ምምላስ ባሕሪ መንክር እዩ መንክር ስያብ ልዕሊ እንኡ ዘሎ እግዚኣብሔር እዩ ኣብ ኩሉ ፍጥረትን ካብ ደቂ ኣማልኽቲ ዝመዓራርዮን ዝመስሎን የልቦን ኣምላኽ በይኑ እዩ ጎይታውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደልን ነቲ ክገብሮ ዝፈተወ ከዓ ምማኸር ኣይደልን ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኩሉ ይፈልጥ ከይሓተተ ሕሊና ይምርምር ከይመርመረ እውን ልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጥእ ከዓ ሓጢኣት ከይገበረ ይብይኖ ንለባማት ካብ ሕቖም ኣቦም ከይወፁ ይፈልጦም ንሓጣን ድማ ካብ ማህፀን ኣድዮም ከይወፁ ይርድኦም ዝሕብኦ የልቦን ዝስወሮ እውን የልቦን ካብኡ ዝኽወል ድማ የልቦን ብኡ ኩሉ ግሁድ እዩ ኣብ ቅድሚኡ ከዓ ኩሉ ስጡሕ እዩ ኩሉ ኣብ መጽሓፍ ጽሑፍ እዩ ኩሉ እውን ብሕልንኡ ጽውዕ እዩ ቁፅሪ ዘይብሎም ዓበይቲ ነገራት ዘይምርመሩ ክቡራትን መንክራትን ይገብር ካብ ዝረኣናዮ ግብሩ እፁብ እዩ ካብ ዝሰማዕናዮ ሓይሉኻ መንክር እዩ ምስጋን እውን ካብቲ ዝተነገረና ንላዕሊ መስደምም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ ይኸፍሎ ንሕርያቱ ብደመና ይስውር ንምድሪ ፈጠራ መጠና ከዓ ሰርዐ ፍጻሜኣ እውን ከም ኢምንቲ ተኸለ ማእዝና እውን ኣጽንዐ ንባሕሪ ካብ ባዕዲ ኣዲኣ ካብ ከብዲ ኣዲኣ ምስ ወፀት ብመዓፁ ሓፀራ ከደና ከዓ ደመና ገበረላ ክዳና ከዓ ደመና ገበረላ ብግመ እውን ጠቕለላ ወሰን ገበረላ ኣብ ውሽጣ ከዓ ማዓፁን መሸጎርን ሸመላ
ክሳዕ ዝበፅሒ ክሳዕ ወሰንኪ ካብ ወሰንካ ይትሕለፊ ማዕበልኪ ኣብ ውሽጢ ደኣ ይካወስ በላ ኣብ ልዕሊኣ ድማ ብርሃን ወጋሕታ ተሰርዐ ኮኸብ ጽባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ኣልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ጽፍሒ ቀላይ እውን ተመላለሰ ንዕኡ ካብ ግርምኡ ዝተላዕለ ማዕጾሞት ይኸፍትሉ ዓፀውቲ ሲኦል ከዓ ምስ ረኣይዎ ይድንግፁ ንሱ ኣብ ትሕቲ ሰማይ ዘሎ ረሓብን ኣብ ልዕሊ ሰማይ ዘለውን ይፈልጥ ብትእዛዙ ካብ መዝገቡ ጣቃ ይወፅእ ካብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ ዝናም ሰብ ኣብ ዘይብሉ ንደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ መውሓዝ ማይ መደበ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምጾ ንሱ ንደመና ብቃሉ ይጽውዖ ማይ ከዓ እናረዓደ ይምልሰሉ ንሱ ንመስመስታ ይልእኮ መስመስታ እውን ይኸይድ እሞ እንታይ ከዓ ይብሎ ንሱ ብጥበቡ ንደመና ይቆጥሮ ንሰማይ ከዓ ኣብ ልዕሊ ምድሪ የቕንዖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤል ብርሃን ዝልብሶም ስራፊኤልን ብዘይ ዓርፍ ቃል ስቕ ብዘይብልን ኣፍን ብዘይደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ምሉእ ይብሉ ሰጥዎ ተቀበሉ ቅዱስ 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 እግዚአብሔር ሰራዊት ፍጹም ምሉእ ሰማያት ወምድር ስብሐቲከ እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይን ምድርን ምሉእ እዩ ኩሉ ብኡ እዩ ኩሉ ድማ ብኡ እዩ ኩሉ እውን ናቱ እዩ ሰማይ ብኡ እዩ ሰማያ ሰማያት እውን ናቱ እዩ ረሕቢ ኣርያም መንበር ክብሩ እዩ ስፍሓት ምድሪ እውን መርገፂ እግሩ እዩ ፀሓይ ናቱ እያ ወርሒ እውን ካብኡ እያ ከዋኽብቲ እውን ግብሪ ኣእዳው እዮም ደመናት ሃዋርያቱ ሰረገላቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዙርኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪኡ መጋረጃውን ብርሃን መብረቕ እዩ መመላለሲኡ ከዓ ኣየራት እዩ ድምፂ ንባቡ ብመስመስታ እዩ ቃል ነጎድጓድካ ኣብ ሰረገላታት ኣሎ ባሕሪ ገረዱ ወሓዝቲ ኣፍላጋት ግዝኣቱ ቁርና ሳሒታን ገበርቲ ፍቃዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኹዑ ንግመ ከም ጣቃ ይዘርዎ ንበረድ ከዓ ከም ርፍርፋት የውርዶ ንእንስሳ እውን ሰዓር የለምልም ከምቲ ዝሓሰቦ ይገብር ከምቲ ዝጀመሮ ከዓ ይፍጽም ከምቲ ዝፈቀደውን የከናውን የኽፍእ የጸብቕ ከዓ የድቅ የህብትም የሕስር የኽብር ይቀትል የድሕን የድዊ ይሕዊ ይኹንን የጽድቕ እዩ ንዝፈቀዶ ይምሕሮ ንዝደለዮ ከዓ የጨንቆ ንዝመሓሮ ይምሕሮ ይቕረ ንዝበለለውን ይቕረ ይብለሉ ኦ ኣምላኽና በከመ ምሕረትከ አምላክነ ሀቆበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ምሕረትከ አምላክነ ክፍኣት ዘይብሉ ሄርዩ በቀል ዘይብሉ ለዋህዩ ቁጣዓ ዘይብሉ ዕጉስ እዩ ሓጢኣት ዘይብሉ ጻድቕ እዩ ርስሓት ዘይብሉ ንጹህ ጠዋይ ዘይኮነ ቁኑዕ እዩ ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቂምን ቅንኣትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርህዎ እውን ገባር ሰናይ እዩ ንዝኽሕዎ ርሑ ማዕጾ እዩ ዕንቅፋት ዘይብሉ
ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይቶትን ኣምላኽ ኣማልኽትን እግዚኣብሔር ንሱ በይኒ እዩ ብድሕሪ ካብ ደም ኣቤል ጀሚሩ ክሳዕ ደም ዘካርያስ ወዲ ባራክ እዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስራየ ከባልህን ክብጆን መዘከርታ ህያዋንን ምዉታንን ድማ ናብ ቅድሚኡ ክእቱ ተበጃውን መድሕን ወዱ ሰደደልና እንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘአኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ዮሐንስ አወን ማረክ ጸጋ መንፈስ አኽናቅ ታሲኸውን አመወዳ አሳስፋ ተሐማም አብ ፀሐየም ዋትናን ሐትናን ፀሐየም ሰምጥም ባሳስ ሰማይ ማንተን ባረክ ጸጋና ይዛዕመ ዚያፍረም ድሩን ባረክ ኣብ ገጽ ምድርኻ ተወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስብ ልቢ ጽኑዕ ሓያላት ዝኾነ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሶ ከብብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ኮነ ሃይማኖት ኮይኖም ዝመቱን ዝዓረፉ ነፍሳት ኣቦታትና ኣዴታትና ኣሕዋትና ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ መጋረጃ ብመጽሓፍትን ባባት ብኣቑሑ ቤተ መቅደስ ንዝሓል እዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድሚ መፍረን መደንገፅን መንበርካ ምጽዋትን ዘቕርብልካ ኩሎም ተቐበለሎም ተጨነቐ ሰብድነት ኩሉ ዓጉስ ጥን ማዕሰርቲ ተኣስሩን ኣብ ስደትን ኣብ ምርኮን ዘለውን መሪ መግዛእትን ተተሓዝውን ኦ መምህርና ኢየሱስ ክርስቶስ ናባኻ ንጸልየሉ ግዜ እንዝክሮም ንዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም ዓይነ ኃጢአተኛ ባሪያኻ ዘክረኒ ወጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ወጎይታ ብኻ ድሕን ርስኻውን ባርኽ ክሳዕን ዘለዓለም ሓልዎ መሃሮም እግዚኦ ወዘሳሃሎም ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላእከ ዝተቐመጥኩም ተንሱ ካብ መንበሩ ከይተነቓነቐ ካብ ቦትኡ ከይተናወፀን ወረደ መብራቅ ተመልከቱ ኣብ ኩሉ ሙሉእ ከሎ ድማ ማህፀን ተፀንሰ ማሕተም ድንግልና ከየርሓወ ድማ ተወልደ ከም ህፃን ጠበወ ሙሉእ ሰብኣይ ክሳዕ ዝኸውን ካብ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፀሃና መበል 30 ዓመት ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመን ፀመን ወንጌል መንግስተ ሰማያት እናሰበኸ ተረኣየን ተመላለሰ ዘክር ተዘከረ
بدحر زي بمنصاق دمو قسلي حمومات من تخحوي قبل على مسكال اداو نسقاي زرقح مشات حموس بتانا عربي توقح ليتي ابيت على ازار عركو اما عد مستغمته تداويك موكساوس كابتن درار زمطلو زي بوخع حبس تسرنا يبداوال علينا مسجنة بارخة قرسنتهم لك مزامرتو إذا حبس زي من تخاتكم تقرس مس سقاي حدا يومو انكم العيل هابا آمين آمين وتتأمن نسيبها كم بحدش كأبطوع وين مزمع حوسي أمسجنة بارخة قدسون نهوارياتو دما إزي وين إزي من تقاتكم زفسس دمي عاد يمو انكوسو تيونا بالهابو آمين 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 بهاك وبينا وأملاكنا بز سرعات الزين تذكار موتين متنسى يخونكو نزينو متكيو نسيبك وندعمنك سلك ونعستبك ومفكر سب قويتانا نعملخنا نحناوين عبد العلز حبس الزين عبد الطوازن قدوس منفس حيل كسدلنا كاب حياونت كان دلن لمننا لنا نمحسننا لنا نزحب استزي إذا قدوس قاخا نزل طوازخا ززارب دم قونخا يقبرو በኩሉ ልብን አስቦ እግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ከማሎ نتم كابو زقبلو حدا غيركا بنبرختن نسريت حاتيات نحقوس ندستان نمدحان نفسن سقان
ክሳዕ መወዳእታ እስትንፋስ ንጽንዓት ሃይማኖትን ይኹነሎም አብን ይበር በዘዚአከ መንፈስ ቅዱስ ይበር በዘዚአከ መንፈስ ቅዱስ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘየመጽእ መንፈስ ቅዱስ ላዕሌነ መንፈስ ቅዱስ አይቴ ብሔራ ለጥበብ ዋይዜ ማሂደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገር አበዩ ምሕደሪያ ኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ወመዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዮ ምስ እግዚኣብሔር ይተዓላለኹም ንዓ ዝጸልኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸለትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልድ እውን ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ንኩሉ ክብሪ ኣይመዛዘናን እዩ ምኽሪ እውን ትእዛዙ እናታ እዩ
ጽንዓትን አእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልውዋ ትሕሉ ንዓ ዝደልዩኻ ሞገስ ይረኽቡን መገዲ ሓቂ ትኸይድ ኣፈቀኛ ኣምላኽ ተሓድር ንዘፍቅርዋ ጥሪት ምንቲ ክትቦም ንመዛግብቶም ተድላ ክትመልን ኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርም ንሱ መገዳ ቅንዕ ንሱ ንያይቆ ፈታዊኡን እስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛ ርእሳ ቤታ ነፀት ሸውዓተ ዓኑዳኻ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማኣዳውና ሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉኡ ዝተበጀወና ናብ ብምፍሳስ ደሙኻ ዝተሻየጠና ንዘለዓለም ንመንግስቱ ዝሓርየና መድሓኒና ንጥበብስ መድሓኒና ወቶ ወሃረየ ለመንግስቱ ዓለም ዓለም ويكون فقدك فكم بالسماء كما هو ينزل أبنا يوم إدقنا أبسان وقاينا إدق لزابس يتاب عنا يجزي ووستنا ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት ተኣሲራ ዝነበረት ነፍሲ ዝፈታሕኻ ኣብ ጸልማት ተቆሪና ዝነበረት ካብ መከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸበደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፋት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦ ንጎይታናን መድሓኒናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹን ዓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን ንእምባታት ዝምዘምክኾም ድሙ ክንገር ከሎ ማዓሙቃት ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ቀደንካ ምድርን ቀላያትን ሓቢሮም ይርዕዱልካ ብኡ ኩሎም ሰራዊት ጸላኢ ዝጭነቁ ዲያብሎስ ወደቀ ኣራዊት ተረግፀ ከይስውን ጠፍአ በኣኻ ዝኣመኑ ኣህዛብ ብኡ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተረኣየ ተስፋኻ ጸንዐ
ወንጌል እውን ተሰብከ ብኡ ጥፋት ማሰነ ዘይጠፍእ ጸንዐ ወጎይታ ኩሉ ትእዛዝ ኣምላኽና ካብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሰዓኒ ዘላለም ዓለም ኣሜን። ሰራዊት መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይቸልልዎ ለመድኃኔ ዓለም ስጋው ወደሙ ለመድኃኔ ዓለም ወንጻይ ቅድመ ገጹ ለመድኃኔ ዓለም ባሚነዚያሁ ለክርስቶስ ትገኒ አርህዎ አተ መኳንንት ለትቀውሙ አትቶ በጊዕም ጻበኹን ሕጎስ በዒንትና ንርአዮ ቤዳውናውን ነጥባሓዮ ስጉእ መዚ ሕብስቲ ሓደ ይኹን ደምኡ ናብዚ ጽዋእ እዚ ምልኣ ይፍሰስ ነዚ ሕብስቲ እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላዩ ምሰሎ ነዚ ጽዋእ እዚ ክሰቲ ከለውን ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰታዩ ምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ስግዱ ለእግዚአብሔር በፍርሃት ብልሜከ እግዚኦ ማሰግድ ወንስየባከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ካናን ኣምላኽ ኣልጥዋና ይኹል ታኻ ድማ ባረትካ ኩሎም በብስምካን መንፈስ ቅዱስ ተፈትሑን ናጻ ዝወፁን ይኹን حتى برلنيام زخون كواي بقال بريقام بفتت تبدل أوجيتا نزوم أقل تخاب بوتاتين ديتاتين حواتين حاتين حلوا من عين تحط بريقام كنو هو محارب على زمار أرسل زخون كاجابي رملخنا على محتي أتر نايس بتونا نسمبارت كان صوم تقبل يجل على ما يتبران كون أبرهالهم أوجيتا كل حتى يتمن حدا قلهم يسغاله وهم كرسب يقام أقويت تفتحنا الناس أدوات أنا أكبرنا نقول زخام فتحية محت يتنيان زخون كنا أين أقل قال يقام فتحنا أقويتا تفتحون الناس أدوات نقول زخام فتحية محت يتنيان زخون كنا أين أقل قال يقام فتحنا أقويتا رسلك أنا باساتنا بانتني ذكرهم نتوى باسنا بمكاري ذكرهم وعملغنا نوزع عمتاتنا وزمانات بسرك بسلام حلوا لنا أقويتا نقول لما راح تنسوا سلطان بسرك بسلام حلوهم قويتان لك أنا بابازاتن يبسكبازات نقصاوستن دياكوناتن أنا كنتسن أنببتن نزمران عندنا قل المنكوساتن رد أنت أوارن إذا بالله زغتاماتن سبوتن أنسن أنا كوتن ساناتن أبزا قدس وتكريسيان كاكو إمام نزل وزفان كلهم ذكر بيونات كرساساتنا عيم وقويتا بقنا عيمانات سني عم نزمات بوتاتنا نديتاتنا حواتنا نحاتنا نذكرهم نفسهم من أبراهام نساك نيايكو بنانبر نعنا ونكاب كل بدل المرقم كاب كحدتن كاب حاسقا من محلن وغازنا دحنا بخادات برخصات مسكعات لو طهمنا تمن سارماويان كم مسن برا دحنا اقويتات طبابن عيلن لبن مسو علن ايمرنا هبنا كل ساعه كاب زفاتاتنا كل قبر سيطان كاب جقص عن العالم فصمنا كم نرح ورنا اقويتا قد كان ديليت كان كل ساعه كم بسما بنا سمناو مش كلهم قدسان سماعتاتنا مقس سمات اما صحفه وصحفلنا اقويتانا يذكر صوت مسن منفس قدسن كان سلطان بوزل لك من كل ساعه نزل عالم
አሜን። እዝሊ ግዝና ብዝሊ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቀ ደም ብዝነጠበ ዓይኒ መለትካ ነፅረኒ ተቀደሰ ስጋውን ደሙን ዝተቀደስ እዩ ወልድ ቅዱስ አሐዱ እግዚአብሔር ምስለ ኩልክሙ ምስለ መንፈስከ እግዚኦ መሐረነ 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 ክርስቶስ እግዚኦ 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 መሐረነ
ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ አሎክሙ አትቶ ርእሰክሙ ጎይታ እግዚአብሔር አምላኽና ብንስሓነ ዘለዉ ህዝብካ ተመልከት ከም መጠን ዕብየት ለውሃትካ የቕረበለሎም ከም በዝሒ ምሕረትካ እውን በደሎም ደምስሰሎም ካብ ኩሉ ጌጋ ኣሰውሮምን ሓልዎም ዝቐደም ኣበሳም ሰላም የቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱ ምሕረት ምስ መንፈስ ቅዱስን ምስጋናን ፅንዓትን ዘለካ ሎምን ኩሉ ሰዕን ዘላለም ዓለም አሜን። ንስኡ ለጸሎት እግዚኦ ተሳለን ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስሬት ሓጢኣትን ዝውሃብ እዩ። አሜን። እዚ ናይ ብሓቂ ስጋ ደም ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም ኣሚኖም ካብ ንዝቕበሉ ህይወትን መድሓኒትን ስሬት ሓጢኣትን ዝውሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይ ተስፋ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስቲ ማርያም ዝወሰደ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን ኣመን መለኮቱ ካብቲ ስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። አሜን ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጉንደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ኣቦ ምስ ማሕወይ መንፈስ ቅዱስን ለምን ኩሉ ዛዕን ንዘላለም ዓለም ኣሜን። እግዚአብሔር አምላክ ይባዘከ ምትዋስጋ ወድኻ ነው ሓደ ወድኻ ታይመይት ይለይ ኣብ ቀራኒ ፈዝ ኣብ ቀራኒ ወድኻ ታይጠራዕሎ ዝዛረብ ደም የሓትያ ዘሰርስር ይኹን ደሞ ተቐበል ከመይ ወድኻ ሓንኩን ሰይጣናዊ ያት መንት ኮጉይኒ ጎይታ እሱ ጽነኸሳ ስለ ዝኾነ ምሕረት ካበኒ ምክንያት ኃጢአት ቀቲልኒ ካብ ህይወተይ ካኸፈልኒ ዓይን ምስሓት ካብ ዘይጸግብ ዘይቋር ደፋር ሰይጣና ድሕነኒ ወጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ
عين واريخ أصنف سين سجاين أنكس الله أو قويتا يذكر سبحات يتاب تتأسف إنك تحدث بأني كون أنا قطعك أي أفكري معك فوق سريحة أمه بعد أخام بأمثال كان سفتر كاس جاين نفسين إذا أسكاب مفرار سحية إذا سناي قبريه بالله تقولنا نعيب متأر كان أنت مدحاني سبسلو تخون كان أنت محوي سلا زخنا مت كان أبسال سيت متنسأغان أبسال سيت معلت متنسأغان وقويتا كاب كل بدل المرجمن كاب كل حاتيات رخصات كتنسأني اللي من كان محسن على كان له إذا يسقاغان دم كانوا يستقبلكم موقس مفردنا يخونني محرن دعاء يقرب لله وهي وتعلم بأسرية حاتياتين إحنا نفسين هبني بخلت توجن نقلب زخنة ولادك هاي قدس مريم لمانا هاي يوحنس مات لمانا قالت كلهم قدسان ملائكتن سنا بكلهم نسنا يتقرلتن لما أتاتن صار كان سعز العالم عالم بسم الله والولد ومنفس قدس أحد أملاك ሃይማኖተ አበው ናይ 300 ምዕራፍ 10 ካብ ቁጥሪ 10 ኣይትጻረፍ ዘረባ ባጫ ኣይትዛረብ ኣይትራገም ፈትኻ ኣይትምሓል ቃልካ እወ እንተኾይንወ ኣይኮነን እንተኾይኑ ከዓ ኣይኮነን ይኹን ብግዲ ተዛረብ ክብሉኻ ከለዉ ሓቂ ከም ዝዛረብ ሓሶት ከም ዘይዛረብ ፍለጥ በል ስም እቲ ተምልኾ ግና ብመሓላ ኣይትስመ ከምቲ ቅዱስ ወንጌል ዝበሎ ካልእ መሓላ እውን ኣይትስመ እዚ ኩሉ ስሕተት እዩ ምግባሩ ኣይግባእን እዩ ኣይሕጉስን እዩ እንታይ ደኣ ቅድስቲ ቤተ ክርስቲያን ተውፅኦም እያ ካብኣቶም እውን ተውግዞም ኣለዉ ዳግም ዕራቕካ ክትከውን ዘገድደካ ምክንያት እንተዘይረኺብካ ኣብ ቅድሚ ዝኾነ ይኹን ሰብ ዕራቕካ ኣይትኹን ንሓውካ ተኸዳን ጨርቂ ወይ ዓሻ ኣይትበሎ ምስ ኣህዛብ ከዓ ኣብ በዓላቶም ኣይትተሓወስ ንመዓልቲ ሰንበት ከም ልማድ ኣይሁድ ኣይትጠናቐቕ ጠንቋሊ ወይ መሰሪ ኣይትኹን ኣብ ግዜ ሕማምካ ጽኑዕ ሕማም ክትሓምም ከለኻ መንከስቲ ወይ መሃረም ተኽረካባካ ከሎ ነዚ ኣብ ላዕሊ ዝተሰምየ ዝኾነ ሰብ ክገብረልካ ከቶ ይተፍቅደሉ ትማጋንንቲ እናፀውዑ ማይ ናብ ዝነፅጉልካ ኣይትኺድ ካብ እውን ኣይግበሩልካ ወይ በቲ ቆፅሊ ኣሊኾም ዝሓፅብሉ ኣይትተሓፀብ ንስኻ እውን ኣይትግበሮም ንስኻስ ካብ ኩሉ ክፉእ ነገር ካብ ኩሉ ርክሰት ሓሉ ከምቶም ኣብ ልቢ ቂም ሰብ ዝሕዝ ጸሎቱ ኣብ ቅድሚ እግዚኣብሔር ኣይተዓርግን እያ እሞ ብሰብ ኣይትቀየም ምስ መናፍቓን ኣይትጸሊ ንሳቶም ከዓ ካሓድቲ እዮም ወይ ምስ ኣህዛብ ኣይትጸሊ ጎይታ ዝኣዘዞ ጾም ኣይትሰዓር ንሱ ከዓ ረቡዕ ዓርብን እዩ እዚኣቶም ጽኑዕ ሕማም እንደዘይጠጋጢሙካ ኣብ ወርሓት ጴንጤቆስቴ ወይ ብበዓል ልደትን ጥምቀትን እንደዘይኮይኑ ኣይትሰዓሮም እቲ ናይ ቤተ ክርስቲያን ቅድስቲ ጾም 40 እታ ቅድስቲ ፋሲካ ዘላ ሰሙን ሰሙም ሕማማት ብብርቱዕ ጥንቃቐ ስጋኻ ንምቕፃዕ ብውልቅኻ ክትፀውም ከለኻ ኣብ እዋን ጾምካ ሓደ ወይ እንተበፅሓካ ንእግዚኣብሔር እተሐጉሶ ንሳያ እሞ ብፍቕርን ብሰናይ ሕሊናን ምስኡ ብላዕ እዚ ንብለካ ዘለና ግና ኣብ ጾም ጎይታ ንሱውን ረቡዕን ዓርብን ኣብ መዓልታት ጾም 40 ኣይኮነን በቲ ንስኻ ንነብስኻ ብፍቓድካ ትጾመሉ ሶኒ ወይ ሰሉስ እዩ በታ መዓልቲ ቅድስቲ ሰንበት ክትፀውም ዝኾነ ሰብ ከቶ ኣየስሕትካ በኣ እውን ኣይትስገድ ወይ ብድሩኣ ኣይትስገድ ኣብ መዓልቲ ሓምሳ እውን ኣይትስገድ ኩሉ ሳዕ ቅዳሴ ኣብ ዝተቐደሰሉ ግዜ ቅዱስ ቁርባን ምስ ተቐበልካ እውን ኣይትስገድ ከመይ እዚ ግብሪ እዚ ካብ ስርዓት ቤተ ክርስቲያን ኣይኮነን بمعلتي قدامون بزي حانت معلتي نسا دما درو فاسيكا مدحان زلا قويتا مدحينا يس كريستوس أما قبر زو على اللان دزي كوينو كم كلن معلتات أي تصوم كم تبع الواتو قدامن سنبتن زصوب مركيان لبخا أي سحتكا أبقزي قداسي خاء أي تتهك قزاء رسخا قدس قربان مقبال دلو قبر دلو خيكون كاقنا عبي فردخي يسعبلكا خابو أي تقبل መንፈሳውያን ኣሕውያት እንተመፁኻ ኣእጋሮም ምሕፃብ ኣይትተሃከ
ከመይ ነዚ ነገር እዚ ከለል ንዝብልዋ በዛ ትእዛዝ እዚኣ ኣምላኽ ክሓቶም እዩ ኤጲስቆጶሳት እውን እንተኾኑ ጎይታ ኣቐዲሙ ኣእጋር ደቀ መዛሙርቱ ዓፂቡ ከምኡ ከዓ ክገብሩ ኣዚዝዎም እሞ ከምኡ ይግበሩ። በረኸትን ረድኤትን ናይ 300 ኣቦታት ቤተ ክርስቲያን ምስ ኩላህና ይኹን ኣሜን። ወበእንተ ኩሎሙ ክርስቲያን እለ ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ለፀዋዕከ ወለ ቅድስት ክርስቶስ ዘንተ ስጋ ወደም ዘእንህል ኩነኔ ሀበኒ ዘያስተምረከ ከማስተሪ ለስብሐቲከ በዚአከ ፈቃደ ኮቴ ወስቡህ እስመ ኃያል አንተ ወለከ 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 ኃያል አንተ ወለከ ቅዱስ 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 ስሉስ
በእንተ ሥጋ ወደም ዘእንኮነኒ እንግበር ፍሬ ዘያሰምረከ ከማስተሪ ለስብሐቲከ ወየውህለከ ዘእከብ ዘዚአከ ፈቃደ ታምኖ የዋካበ ወእፄውህ ይትቀደስ ስምከ መሃያለ አንተ ወለከ መሃያለ አንተ ወስቡህ ስጋን ደምን ቆይታና መልዓይና ኢየሱስ ክርስቶስ ስብሐት ለዓለመ እኩት ወስቡህ ስብሐት ለዓለመ እኩት ወስቡህ ስብሐት ለዓለመ እኩት ወስቡህ ስብሐት ለዓለመ እኩት ወስቡህ ስብሐት ለዓለመ አንተ እኩት ወስቡህ ወለከ ስብሐት ለዓለመ መሃያለ አንተ እኩት ወስቡህ ወለከ መሃያለ አንተ እኩት ወስቡህ ወለከ ስብሐት ለዓለመ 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 መሃያለ አንተ እኩት ወስቡህ
ትንሣኤ ለሕይወት ዘንተ ሥጋ ወደም እንግበር ፍሬ ዘያስተምረከ ከማሰሪ ለስብሐቲከ ወየወለከ ዘይገብር ፈቃደ በታምኖ የዋቃል ወስየውስ ይትቀደስ እግዚኦ ስምከ እስመ ኃያል አንተ እኮት ወስብሖት ወለከ ስብሐት ለዓለመ ዓለም ኃያል አንተ እኮት ወስብሖት ወለከ ስብሐት ለዓለመ ዓለም እኩት ወስብሖት ስብሐት ለዓለመ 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 እኩት ወስብሖት ስብሐት
ስብሐት ለዓለም ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዛዕበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስይ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይፋት ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ እግዚአብሔር አምላክነ አበይ ምስጋና እግዚአብሔር ዛሬ በሥጋ ዘለበሰ ኩሉ ቅዱስ ስም የመስገን ለምን ኩሉ ሰዓነ ዘላለም ዓለም አቡነ በሰማያት ስጋሁ ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር ዛሬ በሥጋ ዘለበሰ ኩሉ ቅዱስ ስም የመስገን ለምን ኩሉ ሰዓነ ዘላለም ሆነ በሰማያት አቡነ ዘበሰማያት አበይ ምስጋና እግዚአብሔር ዛሬ በሥጋ ዘለበሰ ኩሉ ቅዱስ ስም የመስገን ለምን ኩሉ ሰዓነ ዘላለም ዓለም አቡነ ዘበሰማያት ይትባረክ كم بحدث كل نزحاز እግዚአብሔር አቦን ጎይታናን መድኃኒናን ኢየሱስ ክርስቶስ ንልምኖ ለና ልማናና ይናዓቀና ይተቆጣዓና ምሕረቱን ካባና ይርሐቀን እሞ እግዚአብሔር አምላኽና መሐሪ እዩ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ክፋ ድሕነና እምበራ ፈተና ይደትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኣዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለኩለኹም ሕልና ከድንግል ብስጋሁ ድንግል ኢኻ እግዚአብሔር ጎይታ ሰራዊት ሰላም ለክ ንስኺ ኻበ ነፍሲ ብርኽቲ ኺፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስስ ደስ ይበልካ ሓጢአትና ሓድገልና ፍትወ ድኽየት ክርስቶስ ምንታና ምሕረት ለምንልና ኣሜን። ኦ ጎይታ ናይ ኩሉ ኣምላኽ ኢኻ ኦ ጎይታ ናይ ኩሉ ንጉስ ኢኻ ኦ ጎይታ
ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡቕኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾት ካው ናብ ሕልና ናሕድር ንሕናስ ስጋውያን ኢና እሞ ሕጊ ስጋ ንሓስብ ብግብ ስራሕ ስጋውን ኢና ንሰርዕ ብመገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ መንዓና መንገዲ መንፈስ ምርሓና ንዓና ንሓጣን እንተዳ ምሒርካና ሽዑኻ መሓረት ትበሃል ንጻድቃን ሰብ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቀደመ በደልና ይትዘክሮ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘለኣለም ሃቤከ ንጸርህ ሃቤከ ናወዮ ሃቤከ እትመሃለል ለዓለመ ዓለም ኣሜን ወጎይታ በዚ መዓልቲ እዚ እቲ ኣሰራርሓኻ ግሩም ዝኾነ ዘደንቕ እግዚኣብሔር ኣምላኽና ስጋይን ደመይን ኢልካ ዝሰራዕኻልና ብሓድሽ ኪዳን ደምካ ስጋኻን ደምካን ኩልና ካብኡ ተሳተፍቲ ክንከውን ኣይትግደፈና መንግስቱ ናይ ህይወት ንዘለኣለም ዘውርስ ምሳይ ዘንብር ኢልካልና ኢኻ እሞ ነዚ ከነስተውዕሎ እምሮና ክፈተልና እግዚኣብሔር ኣምላኽና ወጎይታ ሕማምካ ንሕማምና ኣልዕለልና ብሞትካ ድማ ህይወት ሃበና ከምቲ ዝበልካልና ኮይንና ክንርከብ ኣይትግደፈና ፀጋኻ ኣብዛሓልና ነቶም ፋሒሎም ዘለዉ ኣክቦም ተጨኒቖም ዘለዉ ርወሎም ፀሚኦም ዘለዉ ኢልካ ይድበርኸ ዘርጋሓሎም ነቶም ብህውከትን ምኽንያትን ዝህወኹ ዘለዉ ድማ ጎይታ ህድኣት ክሃቦም ዕቁባ ኩኖም ካብ ቤቶም ወፂኦም ንዘለዉ ፅላልካ ውድቐሎም እግዚኣብሔር ኣምላኽና ንዓለም ብምልታይ ኢድካ ዒምን ዘርጋሓላ ነቶም ዝሓመሙ ኩሎም ፈውሶም ኣና ድማ እግዚኣብሔር ኣምላኽና ከም ቃልካ ክንነብር مستوعلك عدلنا كم تنهاريا زمهرك يوم صلوات أب سمايات نبر ربنا نبلنا توعك لنا أب سمايات نبر ربنا سمكاي قدس منقص خاتم تافقات كم تاب سمايكم دمام دريغون نعلة نجيرانا لو ما هبلنا نحنا نزودلنا بدلهم كم تحرقنا لهم بدلنا بسنا حدقلنا كابتو علينا نمبر فتنا يتونا منقصنا حيل كبر نزل عالمنا تكاي مامين او عدينا قدس نقل مريم بناي قدس جبريل ملاك سلام لك له حلنا خي دنقل بسقاهم دنقل يا دقزي أبير كويتا سراوي سلام لك له نسخة ونسبرغ تيخي برمحتنكم برخيو او ملت تصقا እግዚአብሔር مساخيو او فست دس يبلكي ኃጢአትና ረሓት ገልናና ፍትወ ድኽየት ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሜን። ሩሕ ፈጣሪና ኣብዚ ሰዓት እዚ ብድሓነ ሰላም ዓቂቡ ብጥዕና ብፀጋ ብበረኸት ዓቂቡ ኣብ ዙርያ መቕደሱ መፂና በዚ ክቡር በዓል ጎይታና ኢየሱስ ክርስቶስ እዚ ቅዱስ ምስጢር ክንካፈል ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ከምኡውን በዚ ሰዓት እዚ ኣብዚ ቅዱስ ቦታ ቅዱስ ኣምልኾ ኣብዚ ቅዱስ ቦታ ቅዱስ ቁርባን ክትወስዱ እናደለኹም በቲ ዘሎ ፀገም ዘይከኣልኩም እንተኾነ ነቲ ቅዱስ ቤተ ክርስቲያን እትህቦ ቅዱስ ኣገልግሎት ኣብዚ ዘለኹም ምኾንኩም ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ህታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀገም ኣብ ሽግር ኣብ ፀበባ ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርስቶም
ንኹልኹም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንዓና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ወንጌል ዮሃንስ ምዕራፍ 13 ቁጽሪ 8 ኣነ እንደዘይሓጸብኩኻስ ምሳይ ግደ የብልካን። ኣነ እንደዘይሓጸብኩኻስ ምሳይ ግደ የብልካን። እዚ ቃል ጎይታናን መድሓኒናን ኢየሱስ ክርስቶስ እዩ። ሕፅበተ እግሪ ምስ ወዳእና ኣቦና ኣበይ ቀሺ ወልደ ትንሳኤ ንሕና የእጋር ሓድሕድና ሓፂብና ኣለና ልብና ግን ንስኻ ሕፅብ ኢሎም ጸልዮምልና ነይሮም። ልብና ግን ንስኻ ሕፀቦ። እዚ ጎይታናን መድሓኒትናን ኢየሱስ ክርስቶስ ዝተዛረቦ ቃል ቀቅድሚኡ እንታይ ኢልዎ ኣሎ ጴጥሮስ? ንዘለዓለም ኣእጋረይ ኣይተሓፅበንን ኢኻ ኢሉ። ንዘለዓለም የእጋረይ ኣይተሓፅበንን ኢኻ። እዚ ምስ በሎ ጴጥሮስ እዩ ጎይታና ኢየሱስ ክርስቶስ ኣነ እንደዘይሓፀብኩኻ ምሳይ ግደ የብልካን። ኣነ እንደዘይሓፀብኩኹም ምሳይ ግደ የብልኩም። እዚ ሕፅበት እዚ እቲ ናይ ግልያነት ዕጣቕ ዓጢቑ ኣብ ትሕቲ ደቀ መዛሙርቱ ተደፊኡ ዝሓፀበሉ ምኽንያት ስርዓተ ትሕትና ብግብሪ ክምህር ትዕቢት ናይ ሰይጣን ስለ ዝኾነ ትሕትና ከዓ ናይ እግዚኣብሔር ስለ ዝኾነ ትዕቢት ስለ ዘዋርድ ትሕትና ግን ልዕል ስለ ዘብል ብትሕትና በረኸት ክምህረና እዩ። ኺኑኡ እዚ ምሕፃብ እዚ ኺኑኡ ግን ኣነ እንደዘይሓፂበካ ምሳይ ግደ ኣብታ ናይ መዝሙርና ናይ ንስሓ መዝሙርና ምዕራፍ 51 ቁፅሪ 7 እንታይ ኢና ንብል? ምእንቲ ክፀርስ ብዝምዕዛ ጽርየኒ ካብ በረድ ክጽዕዱ ከዓ ዕፀበኒ ወኣምላኽ ጽሩይ ልቢ ፍጠረለይ ቅኑዕ መንፈስ ከዓ ኣብ ውሽጠይ ሓድር። ምእንቲ ክፀርስ ብስምዕዛ ኣጽርየኒ ካብ በረድ ክጽዕዱስ ዕፀበኒ ወኣምላኽ ጽሩይ ልቢ ፍጠረለይ ቅኑዕ መንፈስ ከዓ ኣብ ውሽጠይ ሓድስ። ሊቀ ሃዋርያት ስለ ዝኾነ ጴጥሮስ ኣቐዲሙ ክሕፀብ ስለ ዝነበሮ ጎይታ ናይ ግልያነት ዕጣቕ ተዓጢቑ ክሓፅቦ ምስ መፀ እንታይ ኢልዎ? ንዘለኣለም ኣእጋረይ ኣይተሓፅበንን ኢኻ ኢሉ። ኣነ እንደዘይሓፀብኩኻ ምሳይ ግደ እግዚኣብሔር ዘስተውዕል ኣእምሮ ሃበና። ጴጥሮስ ቀልጢፉ እዩ ዝተውዒልሉ ኢሉ ንዝኾነ ናይ ቅልጣፈ ባህሪ ነይርዎ። ብፍላይ ነዛ ጥቕስ ግን ቀልጢፉ እዩ ኣስተውዒልላ። እንታይ ኢሉ እዩ ዝምልስ ብድሕሪኡ? ኣይሕፀብኒ ክብል ፀኒሑ ኩሉ ነፍሲ ኢኻ ተሓፅበኒ ኢሉ። ጎይታይ ኩሉ ነፍሲ እየ ዝሕፀብ እዩ። ምክንያቱ እቲ ምሕፃብ ናይ እጋር ምሕፃብ ጥራይ ከም ዘይኮነ፣ እቲ ምሕፃብ ሕድገት ሓጢኣት ምኾነ፣ እቲ ምሕፃብ መሰል ውሉድነት ምዃኑ፣ እቲ ምሕፃብ ሰማያዊ ህይወት ምዃኑ ምስ ተረድአ ኩሉ ነፍሲ እየ ዝሕፀብ እዩ። ጎይታ ግን እንታይ ኢልዎ? ኣነ እንደዘይሓፀብኩኻ ምሳይ ግደ እዩ። ኣነ እንደዘይሓፀብኩኹም፣ ኣነ እንደዘየፅረኽኩም፣ ኣነ እንደዘይሓደግክልኩም ምሳይ ግደ የብልኩም። ስለዚ ኢና ከዓኒ ኣብ መዝሙርና ናይ ንስሓ መዝሙር ኩሉ ግዜ ብቲ ናይ መዛሙር መእተዊ ናይ ንስሓ ኣብ ኩለንተን መዝሙራት ከም መእተዊ ኮይነ እያ ትንድገም። ምእንቲ ክፀሪ ብስምዕዛ ኣጽርየኒ ካብ በረድ ክጽዕድስ ዕፀበኒ ወኣምላኽ ጽሩይ ልቢ ፍጠረለይ ቅኑዕ መንፈስ ከዓ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ኣይተግድፈኒ ሓጎስ ምድሓንካ ለሰለይ ወኣምላኽ ጽሩይ ልቢ ፍጠረለይ። ኣርእስትና እንታይ ዮሃንስ 13 ቁፅሪ 8 ኣነ እንደዘይሓፀብኩኹም ምሳይ ግደ። እምነትና ብደሙ ሓፂቡ ሓጢኣት ዝሓድግ ኣበሳ ዝድምስስ ንኩሉ ንገብሮ ይድምስሰልና ይሓድገልና ኢልና ስለ እንኣምን እምበር ንደቂቕ እውን ይኹን ብሓሳብ ብቃል ብተግባር ዘይሓጣእናሉ ግዜ
ኣይክህሉኒ ስለዚ ጎይታ ኢየሱስ ክርስቶስ ብግብሪ ምህር ነይሩ ቅድሚ ትሕትና ብቃል ምምሃሩ ብግብሪ እቲ ንሕና ነምልኾ ኣምላኽ እግዚአብሔር ምስተውዓል ሃበና በዚ ሎም መዓንቲ ንይሁዳውን ከይተረፈ መሸጥ ጎይትኡ 30 ቅርሺ ኣብ ጅቡኡ የእትዩ ከምኡ ምዃኑ እናፈለጠ ንይሁዳ ነቲ የሕሊፉ ዝሃቦ ነቲ ዝሸጦ ወዲ መዝሙሩ ተደፊኡ የእጋሩ ዝሓፀበ ጎይታ ንኸምዚ ኢና እነምልኽ እግዚአብሔር ዘስተውዕሉ እምሮ ሃበና ንሕና ነምልኾ ኣምላኽ ኢየሱስ ክርስቶስ ስጉ ወልደ እግዚአብሔር ንደቀ መዛሙርቱ ጥራይ ዘይኮነስ ንይሁዳ ነቲ የሕሊፉ ዝሃቦ እውን ከይተረፈ እስኻ ከምዚ እንዲኻ ከይበለ ተደፊኡ የእጋር ይሁዳ ዝሓፀበ ኣምላኽ እዩ እቲ ካልኣይ ሎሚ ምስጢረ ቅዱስ ቁርባን ዝሰርዓሉ እዩ ነቲ ናይ ብሉይ ኪዳን ዝነበረ ናይ መስዋዕቲ እንስሳታትን መስዋዕቲ እኽልን መስዋዕቲ ሓጢአት መስዋዕቲ በደል ኩሉ ዝበሃል ንኩሉ ኣብዒሉ ንኩሉ ስዒሩ ናይ ሓድሽ ኪዳን ስርዓት ዝሰርዓሉ እዩ ኣብ ዘበነ ኩነንየ ነቦና ኣዳምን ነዴና ሔዋንን ክወሃቦም ከሎት መምርሒ ካብዛ ኣብ ማእኸል ገነት ዘላ ኦም እንተበሊዕኹም ክትሞቱ ኢኹም ኣብ ናይ ሓድሽ ኪዳን ግን ስጋይን ደመይን እንተበሊዕኹም ናይ ዘለኣለም ህይወት ክትረኽቡ ኢኹም ክብሪ ንዝክርስሙ ይኹን ስለዚ ዘበነ ምሕረት ዘበነ ፍቅሪ ዘበነ ሕድገት ዝበሃል ቶም ቀዳሞት ወለድና ካብታ ገረብ ተበሊዕኹም ክትሞቱ ኢኹም ንዓና ግን እንታይ ኢልና ስጋይን ተበሊዕኹም ደመይን ተሰቲኹም ብህይወት ክትነብሩ ኢኹም ዋላ ሓደ ሰብ ብናቱ ቅድስና ብናቱ ጽድቂ ብናቱ ግብሪ ንቅዱስ ቁርባን ክወስዶ ዝኽእል ፍጡር የብልናን ኃጢአትና እናተኣመና ወአምላኽ ኣይ ከም በደልናን ከም ምሕረትካ እምበር ወአምላኽ ከም ምሕረትካ እምበር ኣይ ከም ኣበሳናን እናበልና ኢና ንወስዶ በዚ ሎም መዓልቲ ቅድስት ቤተ ክርስቲያን ምናልባት ብኣፍኣዊ ፃውዓ ሓሙስ ፀጉቦ በሃል ካልእ መዓልቲ እንበልዖ መግቢ ምድራዊ ዘጥሚ ክኸውን ከሎ ሓሙስ ዝተሰርዓልና ግን ዘለኣለማዊ መግቢ ዘለኣለማዊ መስተ ዘየጥሚ ዘየፅምእ ንዘለኣለም ንህይወት ንዘለኣለማዊ ህይወት ዝኸውን መግቢ ስለ ዝኾነ ያ ቤተ ክርስቲያን ሓሙስ ፀጉቦ ትብሎ ማለት ኣብ ወንጌል ማቴዎስ ምዕራፍ 26 ቁፅሪ 26 ክበልዑ ከለዉ ኢየሱስ እንጌራ ኣልዓለ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም እዚ ስጋ እዩ ውሰዱ ብልዑ በሎም እዚ ስጋይ እዩ ክብል ከሎ መለኮታዊ ቃል ይልወጦ ምክንያቱ ብርሃን ይኹን ምስ በለ ብርሃን ይኸውን ፈቂደ ኣለኹ ሕወ ኢሉ ክእዝዝ ከሎ ሕሙማት ይሓዊ ስለዚ ስጋይ እዩ ፅባሕ ዝቁረስ ስጋይ ጽዋ ኣልዒሉ ኣመስጊኑ ድማ ከም ዝናበለሃቦም እዚ ምእንቲ ብዙሓት ንሕድገት ሓጢአት ዝፈስስ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ ኩልኹም ስተዩ እንታይ እዚ ምእንቲ ብዙሓት ንሕድገት ሓጢአት ዝፈስስ ናይ ሓድሽ ኪዳን ደመይ እዩ ጎይታ ኢየሱስ ክርስቶስ በዚ ሎም መዓልቲ እዚ ይቦም ንሕድገት ሓጢአት ስለዚ እቲ ንወስዶ ነቲ ዝሓለፈ ኣበሳና ይድምስሰልና ኣበሳ ንኸይንገብር ከዓ ኣብ ልሕሊ ሓጢአት ሓይሊ ይህበና ብርትዐ ይውስኸልና ስለዚ እቲ ንሕና እንወስዶ ጎይታ ኢየሱስ ክርስቶስ ብሂወቱ ከሎ እዩ ሃዋርያት በሊዖም ኣብ ከርሲ ሃዋርያት ሓዲሩ ምክንያቱ ብሂወቱ ከሎ መብልዑ ዓርቢ ሞይቱ ከሎ ብስጋ ብመለኮት ህያው ምዃኑ ንክመህረና እዩ ስለዚ እቲ ጎይታ ኢየሱስ ክርስቶስ ሰርዓልና ስጋን ደምን እትበልዖ ስጋ ናይ መን ስጋ ትበልዕ ኩናህሉ ናይ ወልደ እግዚአብሔር እቲ ንበልዖ ስጋ መለኮት ዝተዋህዶ ነፍሲ ዝተፈልየቶ ኣብን ወልድን መንፈስ ቅዱስን ህልዋን ዝኾንዎ ንፈውሲ ስጋ ንህይወት ዘለዓለም ስጋ ወልደ እግዚአብሔር ንበልዕ መለኮት ዝተዋህዶ ነፍሲ ዝተፈልየቶ ኣብን ወልድን መንፈስ ቅዱስን ህልዋን ዝኾንዎ ንፈውሲ ስጋ ንድሕነት ነፍሲ ዘለዓለማዊ ህይወት ስጋ ወልደ እግዚአብሔር ይወስድ ስለዚ ስርዓተ ትሕትና
الراي سرعته تحتنا زمهارلو غيتا اس كريستوس بقال جبرو إلو زمهر زي كوننا كلنا تزقبر زنبرة مجمرة بجبري مهر نت بجبر زمهارها بقال يقال سلم عصبت اجري مسودة عبتز مهرلو بوتا تقميتو نعي ممهرن غيتان يخم تبلوني لكع كأخوميو كمتا أنا ممهرن غيتان كلهم يأجاركم زحسبكو نسخاتكم كأ يأجار حدكم حسابو نحد حدكم نمجلجال تحتنا تعاتقو أملاخ نتحتات لعل يبلوم نعبيات جنا يمعتهم يمو تحت صنعت إيدك زابير تحت بلو زابير كأ لعل كبلكم لازلومي سرعته تحتنا ويتانا يس كريستوس سرعته تحتنا زمهارلو نايبولي كيدان بزح حالكي بزح دخام بزح شجر زلوه ومو حاتيات زي تهسري زي كئل زل علما هيوت كورس زي كئل مسوعة تحليفو ناي سجون دومون ناي تبجاونت سماياو مقبي زسرع لنا إيو لذي كابزي سجايز بلع دمي ستي ناي زل علم هيوت علاتو سجايز بلع دمي ستي مسهاي ينبر أنا ون مسؤول سجايز بلع دمي ستي بتخال أي موت أيكو قد أنيلو نزي سرعات زي سرع لنا ويتنان مدحينان إسكريستوس مو كم تنسو بقبري تحت الناس مهارنا أسا أسورو سعبنا تحتنا خنمهار بتحتنا خنملالس لأن حدنا نمقلقال تحتنا كنعتق كمون إثناء بولي كيدان زنبرت إزاز أبزا قرب زي أنت بليعكم كتموتي أخم زبل نبرة نحدش كدان تإزازقن هب زنت بليعكم نزل على ما هوت دمي انت ساتيكم سقاي انت بليعكم هيزل على ما هوت كتروخ بيئكم إلو نزل نحدش كدان بخمو سرع لنا ناي بحر مسقانا يبصحيو روحس أودا أمنتي قبرلنا كمزي أبز حجي حامس صقبو بسحنا زلو برهانة تنسائه بحبرت بسلام فقدسنا خمس غنوب علخاء نيكزاهير قدس فقاد هنا لنا تقاقوي تانان مدحينان يسكريستوسن فقراء أملخن حبرت منفس قدسن أبصرها سيون أبلع القدسان أبوتات نهاريات كمز ورده جون أبلع لين أبلع لخلخم من عزفن دربن كوينيرد لقالاتو كزاهير استمسقنا يخن أبزي صباح جن دعين ذا مش ما قل لك حتى من برمل إختام على أبدأ جهون كم سجادي كالي مثلا صباح كم زنا يلو من توعيلو تويزر ويمثل أبدأ جاي ولا ميكروفون بذي أنا أسألكم سجدت مثلا أخذ حبر تقول يوم أبدأ دحر ماكينة ويبقى الماكينة هونكم أنتم كم زي تمزقوا بيد بالله رايت وهم يدبلكم أدنى رسل المجيابير أملاكنا بأدا قبروكا كما يبارك وقيتا هزب خادعن استخاو مبارك سام نزل العالم واسيو من العلاب اللو من وقيتا هزب خادعن استخاو مبارك سام نزل العالم واسيو من العلاب اللو من وقيتا هزب خادعن استخاو مبارك سام نزل العالم واسيو من العلاب اللو من مخبر دم حدود دخا قيتانا نملخنا مدحينا يسكت تتخيم بجازخون كاين بتغرسيان كحلوه نقدس زبن نتوه زبن نقسات مقانة خانات إيمانان نقدس زبن نتوه بمعقوم تكون طبعا خيابة غرسيان كحلوه بتقدس بيت غرسيان زي أزمتكم من تتاكمكم من زقمكم من تصلحكم من قدسوا قزبلعكم من كبر مخاستهم فلتات زي فلتات حاتيات تقبركم من تسقوا سقى ملكوت
من تدمو دم حق سرعتني يسوع كريستوس ود እግዚአብሔር ጻወት ወድ ማርያም ድንግል ብድንግልና ህልና ንጽሕት ብዳ ድንግልና ህልና ካን ጻሕት ብዳ ሓለፈ ማርኩ ብመጽሐ ያለኹም ባፉን መንፈስ ቅዱስ ከማ ሰራሐት አትፍታኩም ጊዜ መሐረና ክርስቶስ በል 12 በእንተ እግዝእትነ ማርያም መሐረና ክርስቶስ በል 12 እግዚአብሔር ያሃሉ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዘተቀበልና ያስጎንዶ መንሕርገት ኃጢአት ሆነና ኩሉ ኃይል ሰላም ፍቅር ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ጽበለና ካብ ኩሉ ምግባር አርሐቀና ናብ ኩሉ ምግባር ሰናይ ቃል ጠምረና ቅዱስ ስግኡን ክቡር ደሙን ዝሃበና ብርኺኡ ጸጋ ነሳይነ ወተረከብነ ባይነ መስቀሉ ለኢየሱስ ክርስቶስ ዘያገዮ ናኩት ለሰያነ ቃል መንፈስ ቅዱስ ምምፃና ናብዚ ቅዱስ ቦታ ብሰላም ዝገበርካ ጎይታንና ቤትና ብታውና ድማ ብሰላም ግበረልና ወጎይታ ከም ቃልካ ክንነብር ባዕልካ ደግፈና በዚ ሎሚ መዓልቲ ዝሰርዓኸልና ስርዓት ኩሉ ጎይታ ንዓናን ሂወት ዝኾነ ጋር ሕድሕድና ክንተሓዛዘብ ብትሕትና ክንነብር እሞ ልዕልና ክንረክብ ኣዚዝካና ኢኻ እሞ ጎይታ እዚ ሰናይ ዝኾነ ነገር ክንገብር ድማ ሓይልኻ ብና ፀጋኻ ብዝሓልና ልቢ ነብሲ ወከፍና ንስኻ ተሓፅብ ድማ ናባኻ ንልምና ኣለና ጎይታ ነቶም ኩሎም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዉ ክቦም ተጨኒቖም ዘለዉ ድማ ርወሎም ብነብሲ ምስጋን ዝኣስሩ መቃውሕቶን ሰለቶም በተ ካሓራውፃዮም ልቢ ዝጨከኑ መራሕቲ ከተላኽሪ ድማ ንልምነካ ኣለና ንሃገርና ንህዝብና ሰላምካ ንርድኤትካ ናውርድ ንጎራብትና ሰላምካ ዓድለና ውከትን ኩናትን ኣርሓቀልና እግዚኣብሔር ኣምላኽና ነዛ ዘለና ሃገር ሰላምካ ኣባ ንዓለም ብታይድካ ኢድ ምሕረት ዘርግሕ ዘለ ሕማማ ታርሕቕካ ድማ ኣፍ ደገ ቤተክርስትያንካ ብእምነትን ብምሕረትን ክፈተልና ንሕና ድማ ብሰላም ብመንፈስ ክንሰግድ እግዚኣብሔር ኣምላኽና ምስ ተባዕልካ ዓድለና ስለ ኩሉ ተመስገን ብርሃነ ትንሳኤኻ ብሰላም ብሓጎስ ኣብፅሓና ምሳኻ ትትስእ ነብሲ ህያው ዝኾነት ነብሲ ሒዝና ክንመላለስ ድማ ደግፈና ተናዋርያ ዝመሃርከዮም ጸሎት ኣብ ሰማያት ዝነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክባድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ብስጋኸን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣነስ ብረኽቲ ኸይፈረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንሓድገልና ነፍትወልደ ኢየሱስ ክርስቶስ ምንታና ምሕረት ለምንልና ኣሜን።